ኣለኹ። ኦኬ፣ ቴንክ ዩ፣ የቐንየልና። ክቡራት ገዛና ናይ ጋሻና እኮ ብዝያዳ መእተዊ ሓይሊ መንእሰይ ክገብረሉ እዩ፣ ግን ሓይሊ መንእሰይ መእተዊ ከይገበረላ ከሎ ኣመስጊነ እየ ክወርድ። የቐንየልና። ብቐዳምነት ንላዘብ ኢሎም ኣትዮም ዘለዉ ክልተ ሰብ ሓዳር እዮም። ናይ ብሓቂ ነዚ ጋሻ እዚ ንክዋሳእ ዝተሓባበሩና ሰባት እዮም። ዳርጋ ቦታ ጥጡሕ ደልዮም ረኺቦም፣ ከምዚኣ ጸገም ኣላትና ኢልና፣ ሕራይ ኢሎም፣ ሓንጎፋይ ኢሎም ተቐቢሎም፣ ኣጆኹም ኣብዚ ጎኒ እዚ ሩም ዘለና ኢሎም ዝተዋስኡ ሰባት እዮም። ነዚኣቶም ምስጋናን ፊዮርን ቀዳምነት እሞኒ፣ ካብኡ ስኒትና.com ከኣኒ ሰላም ብቐዳምነት ምስ በዓልቲ ቤትካ የቐንየልና፣ ከኣ እቲ ኣስተዋስኦ ትገብሮ ዘለኻ እንዳበልና ኢና እሞኒ ምስጋናና እንዳቕረብና ኢና። የቐንየልና። ኣይ ሆፕ ኩልኹም ቶም ኣብ ዘለኹም ኤርትራውያን ኣብዚ ከምዚ ክንዋሳእ፣ ንሕና ከም ኤርትራውያን መጠን ከምዚ ጸገማት ክህሉ ከሎ ወይ ከዓ ከምዚ ዓይነት ጋሻ ክመጽእ ከሎ ኣጆኹም ንሕና እዘ ኣብዚኣ ጎኒ እዚ ሩም እዚ ኮይንና ክንተሓባበር ንኽእል ኢና ኢልኩም ተሓባቢርኩም፣ ነቲ ዘሎ ቃልሲ ወይ ከዓ ነቲ ኢደ ኢደ ኢልካ ኩልና ብሓንሳብ ነቲ ምውዳቕ ክንገብሮ ዘለና ማለት እዩ። የቐንየልና እንዳመስገንኩኹም እየ እንዳንላዘብ። ቴንክ ዩ። ናይ ብሓቂ ዘሐጉስ ስራሕ ኢኹም፣ ዘኹርዕ ከም ኤርትራውያን መጠን። እዚ ከዓ እቲ ኤርትራውነት ዝበሃል እንዳበልና ኢና እሞኒ ፌሪ ንዓኣቶም። ሓይሊ መንእሰይ ናባኻ ማይክ። ታንክ ዩ፣ ታንክ ዩ ሓድነትና። ታንክ ዩ። ይስማዕ ኣለኹ ዶ ክቡራት ኣሕዋት ኣሓት? ይስማዕ ኣለኹ? ሰላም እንዳበልኩ ናብ መደብና ንኽንኣቱ እሞ ኣቐዲመ ብኒክኔም ንላዘብ ኣቲኹም ዘለኹም ኢድኩም ከተልዕሉ ክዕድመኩም እሞ መታን ኣብቲ ሪጋ ወዘተ ምስ ዕዱማት እዩ። ኣይ ቲንክ ኣብ ሪጋ ይርኢ ኣለኹ። ንዕዱምና ናብ ሪጋ ኢድካ ተተልዕል ወይ ዕዱማትና፣ እስከ ኣልዒለልኩም ነይረ ሬድ ሓንተ ወይ ኣብ ሩም ምሳና የለውን ድዮም? ኣሎ ኣብ ሩም ዮሴፍ። ኣትዮም ዘለዉ እሱ እዩ ዮሴፍ። እታ ንላዘብ ኒክኔም ይሪኣ ኣለኹን። ሬድ ኦፍ ገይረላ ነይረ ሓንቲ ወይ ተዋሂባ ድያ? ኦኬ፣ ካልኣይ ግዜ ሬድ ኦፍ ገብረላ። ኦኬ፣ ኦኬ። እሞ መን እዩ ማይክ ክሕዛ? ንላዘብ። ኦኬ፣ እሞ ናይ ሎሚ ጋሻና ክቡራት ኣሕዋት ሰዓት 8 ክጅምር ኢልና ኣብ ሰዓትና ኣለና። ከማን ናይ ሌላ መድረኽ ኢና ጸኒሕና። ክቡር ተጋዳላይ ሓውና ዮሴፍ ወይ ጎርዞ ብዝብል ሳጓ ዝፍለጥ ሎሚ ምሳና ኣብ ገዛ ሕድሪ ጀጋኑና ሒዝዎ መጺኡ ዘሎ ዛዕባ ብፍላይ ኣብ ጉዳይ ባድመ ንዝምልከት ጠንቂ ናይቲ ኲናት ንመንእሰይ ኤርትራ እውን ብፍላይ ንምሕቃቕ ኢሉ ዝተማሃዘ፣ ንልኡላውነት መሬት ኤርትራ ንምድኻም ዝተወደየ ውዲታት ከም ዝነበረ ካብቲ ናቱ ተመክሮታት ስፍሕ ዝበለ ሓበሬታ ከስንቐና ኢሎም። ነዚ ረኺብናዮ ዘለና ዕድል ብሓባር ብጽሞና ብምክብባር ከኣ ክንከታተል የምሕጽነኩም ብሽም ገዛን ምሕደራን። ናብ መደብና ክንጅምር ኢና። ሕጂ እውን ከምቲ ልሙድ ኩሉ ሻዕ በዛ ብናይ ፓልቶክ ዘላትና ዕምበባ ጌርና ኣጋይሽና ክንቅበል ኢና። ብድሕሪኡ ንጋሻና ዝያዳ ነብሱ ኣላልዩ ናብቲ ሒዝዎ መጺኡ ዘሎ ናይ ሎሚ ምሸት መደብ ወይ ኣርእስቲ ንኽኣቱ እቲ መደብ ንክቡር ጋሻና ተጋዳላይ ዮሴፍ ወይ ጎርዞ ማይክ እቲ መድረኽ ንዕኡ ክህቦ። መደብና ንጅምር ኣለና። ጋሻና፣ ማይክ ንዓኻ። እንኳዕ ደሓን መጻኻ። ጽቡቕ። ቀዳምነት እቲ ዝሃብኩምና ዕድል እንዳመስገንኩ እየ። ትገብርዎ ዘለኹም ኩሉ ከዓ ብዝያዳ ንዓኹም ከዓ ምትብባዕን ካልእን ዝግባእ። ነቲ ዝሃብኩምና ዕድመ ከዓ ሎሚ ምሸት ምሳኹም ኣምስየ እቲ ዘሎ ሓደ ሓደ ክንዘራረብ ጽቡቕ እዩ። ብዝኾነ ግን እቲ ናይ ከላልየኩም ምስ ነብሰይ ማለት እዩ። ነቲ ኩነታት ኣነ ከም ሰብ ኣብቲ ዝነበርኩሉ ናይ ገድሊ፣ ገድሊ እኳ ይብለኒ ግን ከም ህፃን ኮይነ ዝኣተኹሉ፣ ደሓር ናጽነት መጺኡ ከዓ ስጋብ ናይ መጨረሻ ዝወጻኹሉ እቲ ሓደ ሓደ ምስ ነብሰይ ዝኸይድ ወይ ከም ኣብቲ ኣሃዱ ዝነበርኩሉ ሓደ ሓደ እናጠቐስኩ ምስ ነብሰይ ከላለየኩም ክፍትን። ኣነ ዮሴፍ ፍስሃየ ይበሃል። መጀመርያ ብናይ 89 ተሰሊፈ፣ ኩነታት ኣሰላልፋይ ካብ መንደፈራ ንጾሮና እየ ወፂኤ። ካብ ጾሮና ክዱበልባ ሓደ ክልተ ሰለስተ ዓመት ምስ ገበርኩ ብኡ ንድቹ ኣትየ ብሽረ ገይረ ብሽራሮ ብድሕሪኡ ንረኾታ ንሳሕል ኣትየ ማለት እዩ። ኣብ ሳሕል ምናልባት ከም ንእሽተይ ኣብኡ ኣብ ቤት ትምህርቲ ንምምዳብ ወይ ከዓ ካልእ ካልእ ግዜታት ናይ ሓደ ክልተ ሰሙን ኮፍ ኢለ ከለኹ ኣብ ክፍልታት ኣብ ናይ ኮሚሽን ቁጠባ ዝበሃል ኣብ ሂምቦል እየ ተመዲበ። ኣብ ሂምቦል ክምደብ ከለኹ ኣይጸናሕኩን። ድሕሪ ቁሩብ መዓልቲ እንደገና ናብቲ ክፍሊ ታዕሊም ንዒላ ባቤ ተመሊሰ። ዝኾነ ኣብቲ ታዕሊም ወላ ቅድሚኡ ከዓ ይኣብዮም ስለ ዝነበርኩ ብዝኾነ ኣግፋሕ ኣቢለ ክዛረበሉ ይደልን እየ፣ ግን ነቲ ታሪክ ቁሩብ ክትንክፎ ስለ ዝግባእ ናይ ብሓቂ ንእሽተይ ነይረ። ካልኣይ ተመሊሰ ምስ መጻኹዎም እቲ ኩነታት በቲ በቲ ኮይኑ ተዓሊመ። ተዓሊመ ከዓ ከም ብሓድሽ ኣብ ተዋጋኢ ሰራዊት ተኺለ ኣተኹ። ኣብ ክፍልታት ዓንበርበብ እየ ተመዲበ። ዓንበርበብ ኣብቲ ዝነበርኩሉ ሰለስተ ዓበይቲ ቤት ጽሕፈት ነይሩ፣ ግን እቲ ቤት ጽሕፈት ሰክረታርያ እዩ ዝበሃል። ኣብቲ ሰለስተ ቤት ጽሕፈት ከዓ ኣነ ከም ንእሽተይ ኣብኡ ምስ ኣተኽዎም ሰንቢዶም እዮም። እንታይ ክገብር ህፃን መፂና ገለገለ ኢሎም። ሕጂ ንምንታይ እታ ተጋዳላይ ገለሲ ዳርጋ ክስታይ ንምባል እየ። ሕጂ ደሓን ናብቲ ቀንዲ ዘረባ ንዳሕራይ ከዓ መተኣሳሰሪ ክኾነና ኣብቲ ዝነበርኩሉ ዓንበርበብ ኣብቲ ቤት ጽሕፈት ማለት እዩ፣ ሰክረታርያ ኩሉ ሰብ ዝፈልጦ ተጋዳላይ ማለት እዩ። ቤት ጽሕፈት ናይ ኢሳያስ ኣፈወርቂ እዩ። ኣብኡ ግን ሓደ እሱ ዝመርሖ ቤት ጽሕፈት ኣሎ፣ ካልኣይ ኣካል ምምዳብ ተጋደልቲ ኣሎ፣ ሳልሳይ ምቁጽጻር ሓይሊ ሰብን መዝገብ ስዋኣትን ኣሎ። ሕጂ ኣነ ኣብቲ መዝገብ ስዋኣት ምቁጽጻር ሓይሊ ሰብ እየ ነይረ። እቶም ሓለፍተይ ናይቲ ጫንፈር ዝነበረ ዓብደላ ዳውድ እዩ ነይሩ፣ ካልኣዩ ወዲ ሓወልቲ። ኣብቲ ኣካል ምምዳብ ተጋደልቲ ከዓ እዚ ሚኒስትሪ ሃብቲ ማይን መሬትን ብሓቂ ተሰውኡ ማለት እዩ፣ ምስ ሃብቲ ሚካኤል ወልደ ጊዮርጊስ ክልቲኦም ኣብኡ ነይሮም። እቲ ብዓብይኡ ናይ ኢሳያስ ዝነበሮ ከዓ እሱ ኣሎ ብዓብይኡ፣ እድሪስ ሳልሕ ኸኪያ እዚ ሚኒስትሪ መጓዓዝያ ዝነበረ፣ ኣብርሃ ካሳ እዚ ናይ ሕጂ ሃገራዊ ድሕነት ዘሎ፣ የማነ ገብረ መስቀል እዚ ሕጂ ኣማኻሪ ቤት ጽሕፈት ዘሎ ፕረዚደንት ማለት እዩ። ካልኦት በዓል ኣምባሳደር ዝብልዎም በዓል ወዲ ሕሩይ ዝበሃሉ፣ ሕሩይ እዩ ወዲ ሕሩይ ደሓር ናይ ዓዲ ዓረብ ከማን ኤምባሲታት እዩ ዝሰርሕ። ኮታ እቲ ክፍልታት ብምሉኡ የማነ ጸጋም ብዓብይኡ ስብሓት ሒዙ ኣብቲ ጎነይ ዝነበሩ ከዓ ከም ንእሽተይ ከላለየኩም ኢለ እየ። ስብሓት ኤፍሬም ኣለዉ፣ ጴጥሮስ ሰሎሞን ኣለዉ፣ በዓል ሰይድ ዓብደላ ኣለዉ። ምስ ሓለፍቲ ብዙሓት ኣብኡ እቲ ቁሩብ ንእሽተይ ዕድመ ከለኹ ኣብኡ ሓሊፈዮ። ብዝኾነ ኣብኡ ከለኹ ከም ወዲ መን ኢኻ እየ ዝፍለጥ። ተጋዳላይ እንድሕር ተባሂሉ በሉ ጋዜጠኛታት ከይርእይዎ ከማን ገለ ከይተምስሉና እንዳተባሃለ እቲ ናጽነት መጺኡ። ዝኾነ ናጽነት ኣነ ክመጽእ ከሎ ቅድሚኡ ግን እንታይ ክብለኩም ደልየ፣ ኣብቲ ናይ 90 ዓመተ ምህረት እቲ ዓንበርበብ ክልተ ጫፈር ናብኡ ከይዱ። ሓደ ኢሳያስ ንባዕሉ ዓንበርበብ ገዲፍዎ እዩ። ኣብ ኣፍዓበት እዩ ነይሩ። ኣብ ሻባይ መንደር ካብ ኣፍዓበት ውፅእ ኢልካ ኣብቲ ከባቢ ብዶዘር ዝተኳዕተ ጎዳጉዲ ምስ ኣባላቱ፣ ቤት ጽሕፈቱ፣ ምልክቱ፣ ካልእን ካልእን ኣብኡ ነይሩ። ንሕና ከዓ ኣብቲ ናይ ምልክት እቲ ገለ ክፋል እቲ ሓላፊ ዓብደላ ዳውድ ዘለዎ ማለት እዩ። ምስ በዓል ስዩም፣ ምስ በዓል ብርሃነ፣ ስዩም ብርሃነ ጃፓን ማለት እዩ። ካልኦት ከዓ በዓል ዮናስ፣ በዓል ኣልኣዛር ዝበሃሉ ካልኦት ምልክት ዘለና ዳንኤል፣ ኣነን ባዕለይ ኣብኡ እቲ ናይ ባፅዕ ኩሉ ኩነታት ምስ ሓረረ ኣብኡ ኮፍ ኢልና ኣብቲ ናይ 85 ክፍለ ሰራዊት ዝነበረሉ ናይ ውጩ ኣብ ቀላዕ ጎልጎል ኢና ነርና። ኢሳያስ ከዓ በቲ በረኻ እዩ። ሕጂ ንምንታይ ኣምፅኤልኩም? ወላ እቲ መላለይ እዚ ቁሩብ ከላለየኩም ከለኹ፣ ወላ ኣብዚ ናይ ኣርእስቲ ዘተሓዝኩኩም ናይ ባድመ፣ ባድመ ምስ ተወደአ ምስ ሰብ ተላሊኻ ብዙሕ ነገር ኣሎ። ሰብ ተላልዩ ገይሩ ከይተራኸበ ስቕ እዩ ዝብል። ኣነ ከም ንእሽተይ ግን ምስ ገለ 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 ኣብ ኣስመራ ክረኽቦም ከለኹ ይስሕቁኒ፣ ወላ ሰላም ዝበሃል ነይረ ብዝያዳ። እቲ ሓላፊየይ ወላ ዓብደላ ዳውድ፣ በዓል ሰየመ ገለ ገለ እኳ፣ ብዙሕ ዓብደላ ዳውድ ተሰዊኡ እንድዩ። ሽዑ 92 ስለኒ፣ 92 ድዩ፣ 93፣ 92 ይኸውን። በዓል ነብሱ ቀቲሉ፣ ወላ ቀቲሎሞ ዝበሃለሉ ዝነበረ እዩ። እቲ ናይ ጨንፈር ምቁፅፃር ሓይሊ ሰብ ናይ መዝገብ ስዋእ ዝነበረ፣ ድሓር ናይ ሰራሕተኛታት ኣባል ናይ ሰራሕተኛታት ገለ ገለ ዝነበረ እዩ። ሕጂ እንታይ ኢኹም ኢለኩም፣ እቲ ጉዳይ ኣብቲ ናይ ኩነታት ኣርእስቲ ትሒዘኩም ዘለኹ፣ ምስዞም ሰባት እዚኦም ካብ ሓደ ካብኦም ኣቕሪቡ ዝፈትወኒ ዝነበረ እድሪስ ሳልሕ ኸኪያ ነይሩ። እድሪስ ሳልሕ ኸኪያ ቅድሚ ናይ ወያነ ብሓፂሩ ናፅነት ምስ መፀ ዝረኽቦ ነይረ፣ ንዕልል ነርና። ብዝያዳ ግን ኣብዚ ናይ ባድመ ምስ ተወድአ፣ እዚ ክልቲኡ ሰለስቲኡ ገፃት ከም ሰብ ኣነ ብኻልእ እኳ ኢለ ዘይኮንኩ፣ ሓደ ሓደ ምስ ዕለልክዎ ተገዲሱ ቆፂሩ ዘዕልለኒ ጉዳያት ስለ ዝነበረ፣ ሕጂ ነቲ ሌላ ናይ ነብሰይ ገዲፈዮ ደሓር እንድሕር ኣምፅኤልኩም ክስታይ ከይኮነኩም ኣብ ከምዚታት ነይረ። ኣብቲ ናይ ናፅነት ምስ መፀ ግን ልክዕ እቲ ክፍልታት ናብ ካልእ መልክዑ ስለ ዝሓዘ፣ እቲ ኣብኡ ዝነበርና ኦፕሬተራት ናብ ገሊኡ ንሓይሊ ባሕሪ፣ ገሊኡ መካናይዝ፣ ገሊኡ ከዓ ኣብቲ ሚኒስትሪ ምክልኻል ዝተርፍ፣ ገሊኡ ከዓ እቲ በዓል ዝነበርኩ ጨንፈር ከዓ ኣብቲ ቤት ፅሕፈት ምክልኻል ከዓ ዝኣቱ ነይሩ። ገሊኡ ከዓ ቤት ፅሕፈት ፕሬዚደንት ከዓ ዝኸዱ ነይሮም። ኣብኡታት ኮታ ሕጂ ብዝኾነ ኣነ መካናይዝ እየ ተመዲበ። ኣብ መካናይዝ ከለኹ ኣብ መጨረሻ፣ 92 እየ ተመዲበ ንመካናይዝ። ኣብ 35ኛ፣ መብራህቱ ዝበሃል ናይ ድሓር ናይ መጓዓዝያ ኣብኡ ከም ኣመሓዳሪ ፐርሰናል ዝነበረ ድሓር ተቐየረ ማለት እዩ። እሱ እዩ ተቐቢሉኒ ናብ ሓደ 61 ኮር ዘለዎ ወይ ከዓ ከረን ከባቢ መካናይዝ ዘለዎ እዩ ሰዲዱኒ። ኣነ ከም ኦፕሬተር ከማን ሽዑ ነይረ። ብድሕሪኡ እቲ ኩነታት እንዳቐፀለ፣ ኣብቲ ቀንዲ ርእስና ክንኣቱ እቲ ናይ ኣብ መንጎ መንጎ፣ ገዲፈ ማለት እዩ። እቲ ቀንዲ ዘለዓልኩልኩም ንደሓር ክምለሶ ስለ ዝኾንኩ እዩ። ኣብ ናይ 98 ኩነታት፣ እቲ ቀንዲ ርእስትና ወይ ከዓ ጠንቂ ኲናት ባድመ መንእሰያት ኤርትራ ንምህላቕ፣ ንናጽነት ልኡላውነትን ንምሕኻኽን ዝተገበረ ውዲት እዩ እየ ዝብሎ ኣነ ባዕለይ ማለት እዩ። ወላ ብዙሓት ሰባት ዝዛረብሉ፣ ወላ ሕጂ ክትግምግሞ ከለኻ እቲ ሰብ ወይ ደኣ ነናቱ ኣርእስቲ ልዒሉ ዕንኪሊል እንዳበለ እምበር፣ ወላ ኤርትራውያን ከዓ ቁሩብ ዘይምርድዳእ መንፈስ ስለ ዘለና፣ እቶም ንረዳዳእ ከዓ ተረዳዲእና ኣብ ሓደ ከይንመጽእ ኣብ መንጎና ተኣሽሙ እዩ እምበር፣ ብዙሕ እቲ ኩነታት ምስ ኩሉ ናይ ካብ 98 ስጋብ ሕጂ፣ ስጋብ እዚ 2018 ናይ 20 ዓመት ከባቢ ክትግምግሞ ከለኻ ሰባት ኢና ብዝተፈላለየ መንገዲ ነስተውዕል ኢና። እንዳስተውዓልና ከዓ ሓደ ገምጋም ክንገብር ንኽእል፣ ሓደ ርእይቶ ክንገብር ንኽእል፣ ክንዘራረብ ንኽእል። ነዚ ኩሉ ዝሓለፈ ከማን 20 ዓመት ኣብ መጨረሻ ተኣሽሙ ክንገብር። ከመይ ይስማዕ ኣለኹ? ሰምዑ ኣለኹም? ሄሎ። ኦኬ፣ ኦኬ፣ ጽቡቕ፣ ጽቡቕ። ሕጂ ኣብቲ ርእስቲ ቅድሚ ምእታወይ እቲ ጠንቂ ኲናት ባድመን ወይ ከዓ ባድመ ውፅኢት እንታይ ኣምፂኡ ወይ ከዓ ባድመ ድዩ መጀመርያ ናይ ኲናት እዋን ድዩ ካልእ ካልእ በብናቱ ሰብ ክዛረብ ይኽእል እዩ። ኣነ ከም ሰብ ግን ወይ ከዓ ምስ ብፆተይ ሓደ ሓደ ዘጋጠመናን እንዳሓሰብናዮን ቅድሚ እቲ ቀንዲ ናይ ኲናት ወይ ከዓ እቲ ኩነታት ምእታወይ ኩሉ ክበርህ ስለ ዝግብኦ ከብርሃልኩም እየ። 98 ቅድሚ ምእታውና ኣብ 97 ኣብ ወርሒ 11 ከባቢ ኣገልግሎት ዕረፍቲ ከይዶም በፂሖም ዝተመለሱ ነይሮም። ከም ኣጋጣሚ ኣባላትና ስለ ዝነበሩ ኣብቲ መካናይዝ ማለት እዩ፣ ብወገን ናይ ባርካ ዝነበርና ናይ ሓደ ሳብ ሓደ ኮር። እዚ 97 ኣብ መወዳእታ ቅድሚ እቲ ኲናት ምጅማሩ ኣብቲ ኣኼባ ዘውረድዎ ነይሮም። ስድራና ግፍዑ ኣለዉ። ኣብቲ ከባቢ ወያነ ከምዚ ይገብር ኣሎ። ወላ ተሪፍና ኣብቲ ከባቢ ክንቀሳቐሳ ከለዉ ይሰጉዎ። ናይ ምስጓግ ዘይኮነ ከማን ካብቲ ከባቢ የርሕቁና ኣለዉ። ኣብቲ ከባቢ ናይ ሓኪም እንተዘይተጋግየ ካብኡ ነይሩ እቲ ከባቢ ማለት እዩ፣ ካብቲ ናይ ባድመ። ብዝኾነ እዚ ጉዳይ እዚ እንዳተዛረበ ከሎ ንሕና ከም ሰብ ንስምዓና ነይሩ። ዝስምዓና ጥራይ ዘይኮነ ከዓ ስለምንታይ እዩ ኩነታት ከምዚ ዝኸውን ዘሎ ኢና ንብል። ከምቲ ኲናት ወያነ ከምዚ ገይሮምና ኢልካ ጉያ ጉያ እዩ ነይሩ። ወይ ከዓ ከምዚታት ኣጋጢሙ ኣሎ ኢልካ ኩሉ ህዝቢ ኤርትራ ብምሉእ መንእሰይ ናብ ግንባራት ይኸይዱ መስለኒ። ኣብቲ ናይ 98 ዝወረድና ኣሎ። ግን ቅድሚኡ ከም ሰባት ከነስተውዕል እንድሕር ዝግባኣና ኮይኑ እቲ ከባቢ ናይ ምንዋፅ ነይርዎ እዩ። እቲ ከባቢ ናይ ምትንኳል ነይርዎ እዩ። መን እዩ ዝገብሮ ዘሎ? ብኸመይ እዩ ናብ ከምኡ ዝበፅሕ ዘሎ? መን እዩ ደልይዎ ዘሎ? መን እዩ ልኢኽዎም? እንታይ ስለ ዝኾኑ ክገብሩ ኣለዉ? ኣብ መንጎ ምምሕዳራት ከርክብ ምስ ተገበረ ስለምንታይ ካልኣይ ድገም? ስለምንታይ ካልእ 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 ብዙሕ ነገር ኣለዎ። ወላ በዚ ናይ ደንከል ድዩ ናይ በዓል ባዳ እንዳበልካ ለዓል፣ ወላ ብድሕሪኡ ኲናት ምስ ተለዓለ ባ ምስ ተጀመረ ኢሳያስ ከምዚ ፅሒፉ ናብ መለስ እንዳበልካ መዓት ኣብ ቲቪ ኤረ ይወፁ ነይሩ። እሱ ዘይኮነ ግን እቲ ጉዳይ ኣብ 98 እቲ ኲናት ይጀምር እምበር ኣብ 1984 ከባቢ 83 እዚ ህዝቢ እዚ ብጣዕሚ ተገፊዑ እዩ። ምክንያቱ እቲ ኲናት ምስ ኣተና ፎ እዮም ኢሎምና ንሕና። ፎ ዘይኮነ እንታይ ክትገብሩ መፂእኹም ዳ ቀደም ንሕና ስቃይና ዝገደፍናዮ፣ እዚ ኩሉ ዝወረደና ዝረሳዕናስ ሕጂ መፂእኹም ደውና ዶ ወላ በዚ ደሊኹም እዚ ናትና ክትብሉ ሕጂ ትመፁ ቀደም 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 ሓሊፍኩም ዓበይቲ ሰብኡት እዮም ኢሎምና ማለት እዩ። ሕጂ ወላ ኣብቲ ሽዑ እንታይ ይብሉ ኣለዉ ትብል፣ ወላ ትካትዖም ወላ ትዛረቦም። ኣነ ከም ጭብጢ ክነግረኩም ኣብ ሃብትንኬል ዝብልዎ ኣብቲ ኩነታት ምስ ኣተና ናብቲ ምእታው ዳ መፅየ እምበር፣ ምክንያቱ ምስቲ ዘልዕሎም ዘለኹ ስለ ዝመፅእ፣ እንደሓን፣ ከምኡታት ዘረባ ተቐልቂሉ። እቲ ኩነታት ግን ብቕሉ ዝነበሮ ከምዚ ዓውዲ ፀቒጥካ ተቐምጦ እዚኣ ከይተኺደላ ንመኸየዳ ዝተቐመጠ ብጭቡጥ ከዓ። ምክንያቱ ባድመ መዓስ እያ ተዋሂባ? ምሳና እንደነበረ መን ይህዋ ዝብሉ ሓለፍቲ ድሕሪ እዚ ኩሉ መንእሰይ ምስ ሃለቐ ኣብ ኣስመራ ተኣኪቦም ከምኡ ኢሎም። ብጭቡጥ በዓል ብርሃነ ገረዝግሄር እዮም። ካልኦት ካልኦት ሓለፍቲ ናይ ብዛዕባ ባድመ ኣይፈልጡን እዮም። እቲ ባድመ ከማን እቲ ዘመሓድር ዝነበረ ሞላ ድዩ? ንሓንሳእ እዛ ሸማይነሽ ፍሪንዳ ዝብልዋ ንሓንሳእ ገለ ኣብቲ ውሽጢ ሓቂ ገለ ነቶም ደቂ እቲ ዓዲ ወይ ከዓ ነቶም ጀምሃር ይምልከት። ብዝኾነ ግን እቲ ጉዳይ እዚ ኩሉ መንእሰይ ዝተኸፈሎ ተጨድዩ ማለት ከምዚ ናይ በቕሉን ጌሾን ተቐምጦ ድሓር ዝፅሞቕ ድሓር ክንፀምቆ ኢሎም ዘቐመጥዎ እዩ። ምክንያቱ ኩናት ተጀሚሩ ተወዲኡ ዶባት ተሓንፂፁ ገለመለ ኣብ መጨረሻ መልሲ ዘይብሉ ከም መፃንሒ ንስልጣኖም ብሎ ሰብ ድልየቱ ሃተፍተፍ ዝብል ንሓንሳእ ባድመ ናትና ስለ ዝተዋሃብናዮ ክወፁልና ኣለዉ ሰላም ክንገብር ይብል ብዙሕ እዩ ዝስማዕ። ሕጂ ኣነ እቲ ናተይ ዝህበኩም ሓደ ሓደ ከምዚ ሓደ ሓደ ዝዛረብዎ ለባማት ወይ ዓያሹ ኢለ ዘይኮንኩ ብናተይ ርእይቶ ገምጋም ናባኹም ይኸውን። ዝኾነ ይኹን ነገር ከዓ ከምቲ ዕድመ ዘቕረብኩምለይ እቲ ኩነታት ዝተዓዘብክዎን ዋላ ከምቲ ርእስቲ ዝሃብክዎን እየ ክዛረበኩም ደልየ። ብዝኾነ እቲ ናይ ባድመ ብዙሕ ነገር እዩ ዘለዎ፣ ብዙሕ እንጃር ምንጃር እዩ ዘለዎ። እዛ ሰሙን እዚኣ እስኪ ሕሰብዋ። እዛ ሰሙን እዚኣ ሓሊፍናያ ዘለና ሲ ፌደሬሽን ናይ ሓምሳሳት ዝነበረ ክንደይ 30 ዓመት ሰብ ተቃሊሱሉ እሞ ከዓ ክንደይ ነገር ክትኣምኖ ዘሸግር ሰብ ተፀሚሙ ዝኾነ ይኹን ተፃዊሩ ሃገር ዘምፀአ ነቲ ናይ ፌደሬሽን በቲ ህዝቢ ወይ ከዓ በቲ ብሓፈሽኡ ነቲ ሃገር ክውፈ ዝበለ ተሰዊኦም ዘምፅዎ ሕጂ ከዓ ኮም ተወሲኻታ ኮም ፌደሬሽን ኣብዛ ሰሙን እዚኣ ኣብታ ኣጋጣሚ ቅድሚ ሰሙን ተዝኸውን ካልእ እንተዘረብኩ ሕጂ ብዛዕባኡ ከማን ብዙሕ ሰብ ዝዛረብ እዩ። ብዛዕባኡ ከዓ ብዙሕ እዩ ካልእን ካልእን ዝብል ዘሎ። ንሕና ምስኦም እንድሕር ንጉተት ኮይና እንድሕር ካልእ ኮይና ንሕና ንገብሮ ጥራይ እዩ ዝግባአና። ብዝኾነ ኣነ እዚ ክተናፈልኩም ከለኹ ኣብ ግምት ክተእትውዎ ኢለ እየ። ሕጂ ናብቲ ኩነታት ክኣትወኩም። ኩነታት ባድመ መጀመርያ 98 ክጅመር ከሎ ንሕና ብሎኮ ተሰነይ ኢና ነርና። እቶም መካናይዝ ብሎኮ ተሰነይ ገለ ክፋል ከዓ ባረንቱ ነይሩ። መካናይዝ ኣነ ከም መካናይዝ ዝነበርኩሉ እንድሕር ክገልፆ ኮይነ ዝኾነ ይኹን ነገር ክትዛረብ ትኽእል ኢኻ። ክትዛረብ ከለኻ ግን መጀመርያ እንድሕር ነርካዮ ሓቂ እንድሕር ነርካዮ መርትዖታት ዘለዎ መሰነይታ ክትቐርብ ኣለካ። እቲ እንዳፀሓፍካ ስኢልካ በብዝጠዓመካ ርእስኻ ተጎልቢብካ ካልእን ካልእን ትፃረፎ ካልእ ስኢልካ ዓጀብጀብ ትብሎ እዚ ቆሎ እዩ። ሕጂ ኣነ ክነግረኩም እታ ሸዓ ቅድሚ ሰሙን ኣነ ንገዛ መፅየ ነይረ። ልክዕ ምስ ጀመረ ግን ዝኾነ ኣብ መበል ሳልሳይ መዓልቲ ኣትየ። ንዓይ ኣብ ከባቢ ጎምሃሎ እዮም ፀኒሖም ፀኒሕና ማለት እዩ። ሕጂ ናይቲ ጀማምራ ኩሉ ሰብ ዝፈልጦ ምናልባት ኣነ ካብ ብፆተይ ወላ ድሓር ኣብቲ ኩናት ስለ ዝነበርኩ ካብ ተሰነይ ልክዕ ቅድሚ ሰሙን ዝኸውን ኣብ ተሰነይ ከለዉ ኣነ ቅድሚ ንገዛ ምኻደይ እቲ ቢንቶ ናይ ተሰነይ ታንክታት ስለ ዘይሓልፈኦ ወላ ክንቀሳቐሳ ቻርጅ ክገብራ ከለዋ ከማን ኣብኡ ከለና ታንክታት ኣይሓልፎን እዩ። እንታይ ደኣ ኣብቲ ከባቢ እየን ዝገብራ። ዝኾነ ግን እንታይ ገይሮም መሲልኩም? ነቲ ናይ ጋሽ ዘሎ ዓቢ እቶም ናይ እንዳ ህንፃ መፂኦም፣ እቶም ናይ እንዳ ህንፃ መፂኦም ማለት እዩ። ክምድምድዎ እዮም ቀንዮም። መድሚዶሞ ቀንዮም። ብድሕሪኡ ከዓ ድሕሪ እቲ ኩነታት ብኸመይ ጅመር፣ እንታይ ክገብሩ፣ ስለምንታይ ንዕኦም ምልከት እቲ ቦታ ማለት እዩ፣ እቲ ናይ ቢንቶ መሕለፊ ገዲፎም፣ እቲ ናይ ቢንቶ መሕለፊ ብሓመድ ምሩፅ ሓመድ ገይሮም ለቐንዮም። ብድሕሪ እተን ታንክታት ሓሊፍ ፋንኮ ገይረን ተጠውየን ብባዕላ ኣጓሮ ንሓንሳእ ስበራ ንሓንሳእ ይዕርይወን ኣብኡ ኣለዉ። ጋራጅ ከዓ ክኢላታት ኣለዉ፣ ካልእ ዕርዮም ዝኸዱ ከምኡ ገይሮም ኣብቲ ናይ ሽላሎ ከባቢ እዮም ዝፅግዑ ማለት እዩ። ኣብቲ ታሕቲ ሕጂ ብዝኾነ ካብ ናይ ሽላሎ ምስ ተፀግዑ እቲ ናይ ሓይልታት ወላ መካናይዝ ባሮንቱ ዝነበረ ከዓ ይኣትዉ። ብድሕሪኡ ናይ ንግሆ ኣብቲ ናይ ሰዓት 7 ዝኸውን ትኺሎም ልክዕ ካብ ሽላሎ ገሊኦም ንሸሸቢት ንጎምሃሎ ኣብሉ፣ ገሊኦም ከዓ ንሸሸቢት ኣቢሎም ከዓ እቲ ቦታ ምናልባት ከም ቅርፂ ትፈልጥዎ ተኾንኩም ንበዓል ድሽናማ፣ ምክንያቱ ድሽናማ እዚ ዓብዪ ማርሞ ዝነበሩ ናይ በዓል መን እሞ ስየ ኣብርሃም ድዩ ወላ ገብሩ ኣስራት ናይ መዓት ጀነራላት መዓት ዶዘራት፣ ዶዘር እኳ እግሪ ስለ ዝነበረን ሃዲመን ከይደን እዮም ዝብልዎን ሽዑ ብኡ ኣትዉ ንጎምሃሎ ዝኣቱ ንባድመ ዝኣቱ ኣነ እታ ድሕሪ ሰለስተ መዓልቲ ዝመፃ ኩላ እቲ ኩነታት ብፆተይ ከም ዝነገሩኒ ማለት እዩ። ድሕሪ ሰለስተ ኣርባዕተ መዓልቲ ድሕሪ ሰሙን እቲ ኩነታት ብኸመይ እንታይን ቦታ ክተሓዝ ኣለዎ ተባሂሉ ሓይልታት ባዴላን ኣፍራዛን ጀሚሮም። እቲ መካናይዝ ግን ኣብ ቅላት ቁልጎል እዩ ነይሩ። መካይን ይኹና ረሻሻት ይኹና ንወያነ ክንዲዚኣ ዝተረኣየ ነገር ኣይነበረን ሽዑ። ሽዑ ዘይርስዖ ኣብቲ ናይ ደንበ ተጋሩ ኣብቲ ከባቢ ናይ ጎምሃሎ ከለና፣ ጓል ጎምሃሎ ከለና ተኽላይ ሃብተስላሴ መፂኡ ነይሩ። ተኽላይ ሃብተስላሴ ምስ ሳልሳይ ርእሱ ራብዓይ ርእሱ ፅግዕ ኢሉ መፂኡ፣ እንታይ ትገብሩ ኣለኹም ኣብዚ? ያላ እስኪ እተው ገለ መለ ፍንጣሕጣሕ ገለ መለ። ኣነ እዚኣ ዘይርስዓ። ሓለፍቲ ከማን ኣለዉ። ሓለፍቲ ኣብኡ ነይሮም። ሓለፍቲ ኣለዉ። በዓል ወዲ መርኣዮ፣ ካልኦት ከዓ ኣለዉ። ሽዑ ዝነበሩ ናይ ታንከኛ ወዲ መርኣዮ ነይሩ። ካልኦት ዝነበሩ። እዘን ንዓ ክስቶ፣ በዚ ኣብላ፣ በዚ ኣብላ። ወዲ ተኽላይ ሽዑ መፂኡ፣ ሕራይ ፅቡቕ። ፊሊጶስ በዓል ሰራዊት ሒዙ ንባድመ ኣትዩ፣ እቲ መጀመርያ ማለት እዩ። ውጩ ብማይ ድማ ገይሩ፣ ብኣስመራ ገይሩ፣ ማይ ድማ ገይሩ፣ ባድመ ኣትዩ ኣብኡ ተራኺቦም። እዚ ጉዳይ እዚ ብድሕሪኡ፣ እዚ ኩሉ ኩነታት ቦታ እንዳሓዝና ከለና ወያነ ከምዚ እዩ ገይሩ ቦታና ክንሕዝ ኢና። ኣብዚ ከባቢ ብዙሕ ነገር ዝተፈፀመ ኣሎ። ንሕና ከዓ ተረዳዲእናዮም ምስማዕ ኣብዮምና ከም ዝበፂሕናዮ ኣይበሉን። ምክንያቱ እቲ ኩነታት፣ ሽዱሽተ ኣባላት መኮንናት ቀቲሎምልና ዝበሃል ነይሩ ሽዑ። ዋላ ኣብቲ ኣኼባታት ሓደ ሓደ ግዜ ከምዚ ገይሮም ቀቲሎም፣ ከምዚ ገይሮም፣ ከምዚ ገይሮም ይበሃል ነይሩ። ብዝኾነ እዚታት እቲ ናይ መጀመርያ ክዛረበኩም ዝኽእል። ቀንዲ ግን፣ ክዛረበሉ ዘገደደኒ እቲ ናይ ህልቂት ወላ እቲ ኩነታት፣ መኽሰብ ክሳራ ወይ ከዓ ጅግንነት ወይ ከምዚ እዩ፣ ከምዚ እንዳበልኩ 10 ክዛረበሉ፣ 10 ግዜ ክዛረበሉ ይደልን እየ። እቲ ኩነታት ፅሙቕ ኣቢለ፣ ሓደ ሓደ ከልዕሎ ዝደሊ ዘይኮንኩ፣ እተን ዝረኣኽዎን እተን ዘጋጠማን፣ ብፍላይ ኣነ ከዓ ከም ሰብ ስለ ዝተሓተትኩ ብዙሕ ነገር እሞ ከዓ፣ ኣብቲ መእተዊ ረሲዐልኩም፣ እቲ ቀንዲ ንዓይ ኣብዚ ጉዳይ፣ ካብ ሰብ ቁሩብ ወላ ካብ ካልኦት፣ ከም ሓገዝ ዝኾነኒ ብዙሕ ኢንፎርሜሽናት ኢኻ ትረክብ። ምልክት እየ ነይረ፣ ኦፕሬተር እየ ነይረ። ኣብኡ ዝኾነ ይኹን ምስ ኣባላተይ ምስ ዝኾነ ይኹን መልእኽቲ ይመፀካ እዩ፣ ትኣስር ኢኻ፣ ትፈትሕ ኢኻ። እቲ ናይ መልእኽቲ ምእሳርን ምፍታሕን እኳ ዘይኮነ፣ ሓዊ እቲ ኩነታት ትዕዘቦ ኢኻ፣ ወላ ሓለፍቲ እንታይ ዓይነት መልእኽቲ የመሓላልፉ ትሰምዖም ኢኻ። ወላ እስኻ ኸ ምስ ሃቡኻ እንታይ ከዓ ትብል፣ እዚ ብዙሕ ኣብ ግምት የእትየ። እታ ሓንቲ ነገር ግን፣ ብፍላይ ኣብቲ ዝነበርኩሉ ኣነ ኣብቲ ናይ፣ ካብ መጀመርያ ኣብቲ ናይ ካልኣይ ወራር፣ እቲ ኩነታት ስጋብ ዝውዳእ፣ ስጋብ ዝዓርፍ ማለት እዩ። ሳልሳይ ወራር ብምሉኡ ኣብ ብርጌድ ስለ ዝነበርኩ፣ ኣብቲ ቤት ፅሕፈት ብርጌድ ምስቶም ኣዛዚ፣ ምስ መሓሙድ ኣሕመድ ወዲ ሓሊማ እየ ነይረ። እቲ ኩነታት ኩሉ ዘጋጥም ዝነበረ፣ እሱ ምስ ሓለፍቱ እንታይ ይረዳዳእ ወይ ከዓ እንታይ ኣብ ኣኼባ ይውድእ ናቱ ጉዳይ እዩ። ኣነ ግን ከም ሰብ፣ ብፍላይ ኣብ ሓደ ሓደ ግዜ ኣነ ሓቲተሉ ዘይተመለሰለይ ዘይኮንኩ ወይ ከዓ ሓትት ኢለ ዝተዛረብክዎ ኢለ ዘይኮንኩ፣ ንዓይ ከም ሰብ ዝሕሰበንን ወላ ብዓብዩ ከዓ እቲ ዘጋጠመ ክዛረብ እንድሕር ኮይነ ብድሕሪኡ ከዓ ሓታታይ ዘይኮንኩስ፣ ብሓታታይ ከለኹስ ተገምጢለ ተሓታታይ ዝመፃኒ ኩነታት ነይሩ። ኣብኡታት ከዓ ቁሩብ ክሕለኩም እየ። ብዝኾነ ካልኣይ ወራር ኣብ ወርሒ 2 ኣብቲ ዕለት 21 21 እዩ ጀሚሩ መስለኒ። 21፣ 20 ወላ 22 ይኹን ደሓን ልክዕ ካብታ ዝጀመረላ ብምሉእ ግንባራት እዩ ጀሚሩ። ቅድሚ ኣጀማምርኡ ግን ቅድሚ ሰለስተ መዓልቲ፣ ሰለስተ መዓልቲ ኣይኮነን፣ ሓሙሽተ መዓልቲ ክኸውን እዩ። ብጣዕሚ ደብዳብ ነይሩ። ደብዳብ ናይ ነፈርቲ ወላ ናይ ቡምባታት ማለት እዩ። ብምሉኡ ከዓ እቲ ቦታ ልሙዕ ኮይኑ ስለ ዝኸረመ ኣብ መጨረሻ ከዓ ወርሒ 2 ከዓ ነቒፁ ስለ ዝነበረ ኩሉ ቀልቃል እዩ። ሕጂ ኣብቲ ኩነታት መጉዳእቲ ክህሉ ይኽእል እዩ፣ መስዋእቲ ክህሉ ይኽእል እዩ ኣብቲ ደብዳብ ማለት እዩ። ብዓብዩ ግን ኣብታ ኩነታት ክትጅምር ከላ መጀመርያ በቲ ንሕና ዝነበርናዮ፣ ኣነ ዝነበርክዎ ወገን ካብ በዓል ሕመር ንበዓል ሰላሞ እዩ። ሕጂ ነቲ ክስታይ ከተሓሕዘኩም ነቲ ኣቀማምጣ ናይ መካናይ ዝነበረ ከማን ኣብ ክንዲ ናተይ ናይ ውልቀይ ዝዛረብ ወይ ዘጋጠመኒ ሓፈሻዊ ናይ ብምሉኡ ከነዕልል ወይ ከዓ እቲ ሓደ ሓደ ከም ክስታይ ክትፈልጥዎ መካናይዝ ክስታይ ነይሩ። እቲ መካናይዝ ብሰለስተ ብራጊድ ነይሩ። ብላዕሊ ብርሃነ ወልደገባ ነይሩ። ብርሃነ ወልደገባ ኣብ ከባቢ ባድመ በዓል ዚያራ ካብኡ ትሕት ኢልካ ንሓድሽ ዓዲ እንዳዕፋፉን ማለት እዩ። ምስኡ ከዓ ወድልያ እዩ ነይሩ፣ ሙሉጌታ ወድልያ። ምናልባት ኣብዚ ቀልቂሉ ነበር እዩ ቅድም ኣነ ሰሚዐ ኩሉ ግን ኣይሰማዕኮን። ኣጋጣሚ ገለገሊኡ ተኣሽሙ ኮይኑ ካብኡ ትሕት ኢሉ ከዓ የማነ ኣስፍሃ ነይሩ። ኣብኡ ካብ በዓል ደንበ መንጊል ጎምሃሎ ገለመለ ኣብቲ ከባቢ ነይሩ። ካብኡ ትሕት ኢልና ካብ ሕመር ነይሩ ሰላሞ ስገም ከፈሎ ንበዓል ስቃይ ገብረ ከዓ እዚ ወዲ ሓሊማ ኣነ ዝነበርኩሉ ማለት እዩ። እዚ ኩሉ እዚ ግን ብምሉኡ ከምቲ ዓንተወይ ዝገለፅኩልኩም እቲ ርክባት መስመር ሓደ ስለ ዝኾነ እቲ መስመር ከዓ ንጥቀመሉ ዝነበርና ካብ ብርጌድ ንላዕሊ እዩ። ካብ ብርጌድ ንላዕሊ ስለ ዝኾነ እቲ መራኸቢ እቲ ኖርማል ንራኸበሉ ዘይኮነ ካልእ ረድዮታት ስለ ዝነበረ ወላ ብላዕሊ ብክፍለ ሰራዊት ይኹን ስጋብ ፊሊጶስ ይኹን ዝመፅእ ዝነበረ ምናልባት ምስ ናይ ስራሕ ምትእስሳር ኣብቲ መስመርና ስለ ዝመፁ ኩሉ ንሰምዖን ትእዛዛትን ስለ ዝመሓላለፍ ካብኡ ገለገለ ክተናኽፍ እየ። ብዝኾነ እንታይ ክብለኩም ደልየ ኣብቲ ንዓና ዘጋጠመና ኣብቲ ከባቢ ማለት እዩ። መጀመርያ ንግሆ ሰዓት 7 እቲ ኩነታት ጀሚሩ። እቲ ኩነታት ኣነ ከም ሰብ ብዙሕ ሰብ ከዕልል ሰሚዐ ብዛዕባ ኲናት ካልእን ካልእን ኣብቲ ከባቢ ዘጋጠመ ወላ ብልዕሌና ወላ ደሓን ጎምሃሎ ጓል ጎምሃሎ ወላ ባድመ በሎ ክትኣምኖ ዘሸግር እዩ። እቲ ከባቢ ብብዝሒ ፈንጂታት ነይርዎ እዩ እቲ ዝነበርናሉ። እቲ ፈንጂታት ከዓ ወላ እቲ ኣፅዋር ናትና ከዓ ሰሪሑ ኣይሰርሐን እንዳበልካ ዘረባ ንምምፃእ ኣይኮነን። ግን ምስቲ ኩነታት ሽዑ ዘጋጥመና ዝነበረ ብዙሕ ነገር ጉድለታት ነይርዎ። ሓደ ብመንፅሩ እቲ ሒዝናዮ ዝነበርና ብረት ናይ ፀላኢ ናይ ደርጊ ዝነበረ እዩ። ዝተሸመተ ዝተቐረበ ይነበረ። ብዓብኡ ግን ብናይ ወያነ እንድሕር ርኢኻዮ ሰለስተ ዓይነት ብረት ሓደሽቲ እዮም የእትዮም። ምክንያቱ ብዓይንና ወላ ብዝኾነ ይኹን ነገር ሽዑ ኣብ መጨረሻ መደምደምታ ዝበፅሐ ማለት እዩ። እዚ ኩሉ ግን ነቶም ሽዑ ዝመርሑ ዝነበሩ ኣዘዝቲ ኩኑ ዋላ ብዓብኡ ስጋብ ነቲ ህዝቢ ዝውክል መንግስቲ ኩን ዘይፈልጦ ኣይኮነን። ፈሊጥዎስ ፅቡቅ ገይሩስ እቲ ኩነታት ከዓ ኣብ መጨረሻ እዚ ጉዳይ እዚ ክሳራታት ኣምፅኡ። ሓደ እቲ መካናይዝ ዝትንክፍ ነገር ዓብዪ ነገር ተራእዩ። ምክንያቱ እዚ ፀረ ታንኪ ናይ ቀዳማይ ዓለም እዮም ወያነ መፂኦም ሽዑ። ካልኣይ እዚ መድፍዕ 155 እዩ ዝበሃል ተዘይተጋግየ ብነዊሕ ብረት ዝትኩስ ነቲ ካልእ ብረት መድፍዕ ምትኳስ ዝኸልኦ ዝቃወሞ ነዊሕ ናይ ምድብዳብ ክእለት ስለ ዘለዎ በንፃሩ ናብታ መድፍዕ ክትኩስ እንድሕር ኮይኑ ከዓ ስለ ዝረአ ከስርሖ ስለ ዘይክእል እዚታት ተቃውሞ ነይርዎ። ሳልሳይ ንባዕለን ታንኪ T-72 ዝበሃላ ሕጂ ኣሜሪካ ይኹን ዋላ ሶቪየት ይኹን እዘን ብምሉአን ዓጥቀን እዮም ሒዞም መፂኦም። ሕጂ ኣብቲ ኩነታት ንምንታይ ኣምፅአልኩም እዚታት ፀብለልትነት ስለ ዝነበሮ እቲ ብዓብይኡ እቲ ነቲ ኩናት ዝተዳለወ ናትና ማለት እዩ ብቑዕነት ኣይነበሮን። እዚ ኩሉ ኣእላፍ ሰባት ክንከፍል ጀሚርና ማለት እዩ። ሕጂ ንምንታይ እየ ዘምፃልኩም ዘለኹ? እቲ ኩነታት ብድሕሪኡ ዘጋጥመና ዝነበረ ወላ ሓደ ሓደ ከዓ እቲ ነንሕድሕዱ ሰብ ዳርጋ ዝበኣሰሉ ዝነበረ ማለት እዩ። ባእሲ ዘይኮነስ ስለምንታይ ድዩ ወላ ብሕጊ ተሓዘ ዘይተሰማዕነት ዝመፅእ ነበረ ማለት እዩ። ቡምባ ይኹን ኣፅዋር ይኹን ካብ ደርጊ ዝፀንሐ እቲ ኩነታት ብምሉኡ ምስ ወያነ ተፀሚዱ ወያነ እዚ ኩሉ ኣፅዋር እናኣተወ እሞ ከዓ ብቢልዮናት ዝኣክል ገንዘብ እንዳሓፈሰ ወያነ ንባዕሉ ካበይ ኣምፂእዎ ሰልዲ ወይ ከዓ በይን ገይሩ ኣትዩ መን ሂብዎ እሱ ይኮነ ዝዛረብ። እቲ ኩነታት ብምሉእ ክትሪኦ ከለካ ነቲ መንእሰይ ምህላቅ ኢሉ ዝተገበረ እምበር ፈልጡ እዮም፣ ሓለፍቲ ፈልጡ እዮም። ምክንያቱ ሓንቲ ታንኪ ኣብ ሓደ ቦታ እንድሕር ሃልያ ወይ ሓንቲ ጋንታ ሰለስተ ታንኪ እንድሕር ሃልየን 10 ታንኪ ንዕአን ዝመስላ ስርሑ ተባሂሉ ነቲ ፀረ ታንኪ ናይ ወያነስ ተገዝአስ ነተን ካልኦት ክሃርሙ እሞ ብኡ ገይሮም እቲ ኩነታት ክፈሽል ኢሎም እዮም ገይሮም። ነቲ መንእሰይ ግን ኣይሓለየሉን። በንፃሩ ዝኾነ ይኹን ነገር ምቅርራባት ኣይተገበረን። እሱ ወላ ደሓን ይትረፍ። እቲ ዘጋጠመ ብምሉኡ እቲ ተመክሮ ወይ ከዓ እቲ ብምሉኡ እቲ ኣገልግሎት ይኹን ኒሕ ሒዝዎ ምሽ ዓቕሙ ልዑል ዓቕሙ ስለ ዝሰርሐ እዩ ወያነ ኣብዚ ኩሉ ተኸላኺልዎ እምበር በቲ ሽዑ እቲ ኩነታት ዘጋጠመ ኣብ ልዕሊ እቲ ሰራዊት ኤርትራ ወላ ዝኾነ ሰብ ከማን ኣይምተረፈን እዩ። ሕጂ እንታይ ንምባል እየ እዚ ኩሉ ዘምፃልኩም ዘለኹ? እቲ ናይ ባድመ ጠቕላላ ንኩናት ክንዋጋእ ኢሎም የእትየሞ ዘይኮነ ንክሃልቕ ኢሎም። ምክንያቱ ኣብ ትእዛዛቶም ይኹን ኣብ ቀረብ ኣፅዋር ይኹን ኣብ ምርድዳኦም ይኹን ስለምንታይ ተባሂሉ ኣብ ካልእ ተኸራስ እንድሕር ዝኣትዉ ኮይኖም እተን ሕጂ 20 ዓመት ፀኒሕና ዘለና ማለት እዩ። ብዝኾነ ኣብቲ ኩነታት ናይ ዘጋጠመ ሓደ መጀመርያ እዚ ናይ ሰለስተ መዓልቲ ኩናት ዝነበረሉ መጀመርያ ካባና ንፀጋም ማለት እዩ ከባቢ ባድመ ናይ ነፈርቲ ምውዳቕ ነይሩ። እዛ ነፈርቲ እዚአን ብዙሕ ነገር ኣብቲ ናይ ሬድዮ ክትሰምዓ ከለኻ ወላ ብድሕሪኡ ከዓ ዝኾነ ናይ መካናይዝድ ምልክት ይኹን ወላ ኣብቲ ከባቢ ዝኾነ ይኹን ትዘራረብ ከለኻ ብጭቡጥ ብዙሕ ነገር ኣጋጢሙ። ሓንቲ ነፋሪት ምስ ወደቐት ድሕሪኡ እንታይ ክትገብሩ ትሰድዋ ኣለኹም ተባሂሉ። እንታይ ክትገብራ መፅአ ተባሂሉ። ምክንያቱ ወዲቐት ጥራይ ስለ ዘይኮነ ወላ ቅድሚኡ ትእዛዛት ዘይተዋህቦ እምበር ኣብቲ መድፍዕ ማለት እዩ። ምክንያቱ እቲ ናይ ሚሳይል ናይ ወያነ ኣብ ሓደ ቦታ ከም ዘሎ ሚሳይል ከም ዘሎ ክድብዕ ከም ዝከኣል ዝተወደአ ነገር እዩ። ኣይገበርዎ። ነፋሪት ምስ ወደቐት ካልኣይ ነፋሪት ክልተ ነፋሪት ወዲቐት። ወላ ሽዑ ከማን ብድሕሪኡ ይደግሙ እዮም። እቲ ኩነታት ግን ነቲ ቅድሚት ናይ ዓፋፍን ናይ ደንበ ወንጌል ወገን ቅድሚ እቲ ኩነታት ብምስጢር ፈንጂ ዝወፀ ነይሩ። እዚ ፈንጂ ዝወፀ ንምንታይ ናብ ካልእ ድፋዕ ከይዱ ፈንጂ ክኽበር ስለምንታይ እዮም ኣውፂኦሞ? ወላ ሓደ። ዝኾነ ግን ኣብቲ ቦታ፣ እቲ ከባቢ እቲ ፈንጂ መውፅኢ ምኽንያት ብዙሕ ሰብ ኣዛሪቡ። ልክዕ በቲ ፈንጂ ዝወፅኦ ክልተ ክልተ ሰባት ትኽ ኢሉ ንዓዲ ተኽላይ ብምሉእ ዛባ ድማ ከዓ ስልቲ ከማይ ፈሺላ እምበር ብምሉኡ እቲ ኩነታት ፅቡቅ እዩ። እዛ ፈንጂ ዘውፅኣ ግን ብኸመይ ወፂኡ እንድሕር ሓቲትካ ዝምልሰልካ የለን። እንታይ ኢኹም ዝበሃል ዘሎ ፈንጂ ከምዚ ከምዚ ኢሎም ኣብ ኣኼባ ተዛሪቦም ስለምንታይ ዘይተመለሱ ኢሎም ኢልካ ሓቲትካ ካልእ ዘረባ ይመፀካ። እዚ ጉዳይ እዚ በዛ ፈንጂ ዝወፅዋ 32 ታንኪ ኢና። እዘን ታንኪ ዋላ ክኣትዋ ከለዋ ኣብቲ ከባቢ ሓንቲ ጋንታ ፀረ ታንኪ ነይራ፣ ዋላ ሰለስተ ታንኪ ከዓ ናትና ነይራ። ነዘን 32 ታንኪ ሰለስተ ታንኪ ኣለዋ። ፀረ ታንኪ ኣለዋ። ክሃርምዎን ደልዮም፣ ኖ፣ ኖ፣ ክማረኻ እዮም ግደፍዎም ተባሂሉ። ክተሓዛ እዮም ግደፍዎም ተባሂሉ። ንሳተን ጥሒሰን ኣትየን፣ ሰራዊት ኣትዩ ንውሽጢ ትኽ ኢሉ ግልፅ ከማን ኣይበለን፣ ንውሽጢ ኣትዩ ድሕሪኡ ንበዓል ባል ጎምሃሎ፣ ጎምሃሎ ተጠቒሙ መፂኡ ስጋዕ በዓል የማነ ኣስፍሃ፣ ወዲ ኣስፍሃ ማለት እዩ፣ ኣዛዚ ብርጌድ ዝነበረ ናይ መካናይዝድ ስጋብ ሽዑ ሕዞ ሕዞ ኮይኑ ሽዑ ከዓ ክንደይ ኣባላት ታንከኛ ተሰዊኡ፣ ክንደይ ሓይልታት ከዓ ተሰዊኡ፣ ወላ ውፁ ከማን ኣይተባህለን። ሕጂ ንምንታይ እየ እዚ ኩሉ ዝነግረኩም ዘለኹ? ንስኻ ከምዚ ኢልካ ወይ ከዓ ከምዚ ነይሩ ገለመለ ገለመለ ኣይኮነን። እዚ ቁሩብ ጋሻና፣ ቁሩብ እስከ ማይክ ይስማዕ ኣለኹ ዶ? ጋሻና ቁሩብ ማይክ ስታይ ትኸውን ኣላ። እስከ ኣመዓራሪ ኣብልዋ፣ ቁሩብ ኣመዓራሪ። ኣይዋ፣ ከመይ ይስምዓኒ ሕጂ? ኣይዋ፣ ጽቡቕ ሰምዓ ኣለኻ? ኣይዋ። ኦኬ፣ ኦኬ፣ ኦኬ። እወ፣ ቁሩብ እንድዩ፣ ከምኡ እንድዩ፣ ኮኔክሽን ከዓ እታ ወፃእ እንዳኾነ። እወ፣ ሕጂ ደሓን። ኣብቲ ናይ ሽሙ ከዓ ኣብቲ ናይ ጓል ጎምሃሎ ኣብቲ ከባቢ ብኸመይ ወፂኡ እቲ ሰራዊት ወይ ከዓ ንሕና ከዓ ብኸመይ ወፂና፣ ኣብኡ ሓደ ሓደ ክነግረኩም። እቲ ኩነታት ልክዕ እቲ ክፍለ ሰራዊት በቲ ፈንጂ ዝወፀ ምስ ኣተወ፣ እዛ ናይ ፈንጂ ምውፃእ ቀፃሊ እያ ትመፅእ ነይራ፣ ቀፃሊ ዘረባ። ወይ ከዓ ስለምንታይ ግደፍዎን ኢልኩም፣ ስለምንታይ ክንማረኸን ኢና ኢልኩም፣ ቀፃሊ ሕቶት ነይሩ። ሕጂ ብላዕሊ ተባሂልና፣ እዛ ብላዕሊ ተባሂልና ኢልካ ከዓ መደምደምታ ዘይብላ፣ ከምዚ ኮሚተታት ዘፃረዩ ወፂኦም ኣለዉ፣ ገለ እናተባህለ ሓደ ሓደ ግዜ መተዓሻሸዊ ከዓ ነይሩ። ብእግሩ ከዓ ሰብ ኣብ መመደቀሲኡ ዝርስዖ ዘይኮነ፣ ዋዕ፣ ኣንታ ገለ ትገድፎ ወይ ከዓ ሓደ ሓደ ግዜ ተልዕሎ። ሕጂ እዚ ኩነታት እዚ፣ እዛ ናይ ፈንጂ ኣውፂኦማ ዝቐነዩ ብኣ ዝኣተው፣ ሕጂ ኢኻ ትዝክር። ሕጂ ትዝክር ጥራይ ዘይኮነ፣ ሽዑ ተዘኪሩ እንድዩ። ወላ ብድሕሪኡ ከዓ ኣብቲ ናይ ሳልሳይ ወራር ብዙሕ እንድዩ ኣጋጢሙ፣ ደሓን ናብኡ እንዲና ክንኣቱ። ኣነ ንምንታይ እየ እቲ ዘምፃልኩም ዘለኹ? ኣብኡ እንድሕር ነይሮም፣ እቶም ዘጋጠሞም ንክዛረቡ ይኽእሉ እዮም። እቶም ዘየጋጥሞም ከዓ፣ እቶም ዘይነበሩ ከዓ ክዛረቡ ከዓ ኣይክእሉን እዮም። ኣነ ሃሂለ ይዛረብ ዘለኹ። እታ ዝነበርኩዋ ወይ ከዓ እታ ዝሰማዕኩዋ ወይ ከዓ ብምሉእ እቲ መልእኽቲ ዝመሓላለፍ ዝነበረ ብምሉእ። ወላ ሽዑ እዘን ታንኪ እንታይ ክትገብሮ ኣሕሊፍኩመን? ናበይ ይኸዳ ኣለዋ? እዚ ሰራዊት ናበይ ይኸይድ ኣሎ? ብዙሕ እዩ ዘረባ በዚ። ዲዘርባ ዝበሃል ከ ኣይነበረን። ዲዘርባ ኣይነበረን ዘይኮነ፣ ዲዘርባ ብወገን ከባቢና ሓንቲ ቦጦሎኒ ነይራ። ድሓር ከማን ኣቲናና ነይረን ኣብኡ ዘውፃተን ማለት እዩ። ናይ እንዳ 26 ናይ ወሎ ብርጌድ ዝነበረት ኣብኡ ነይራ ሓንቲ ቦጦሎኒ። ብላዕሊ ከዓ ቀላጢው ኣበየን ጀርባ ኮኖ እቲ ናትና መሕብኢ ነይርዎ። እቲ ቦታ ዝነበረ ሽዑኡ ወይ ከዓ እቲ ቦታ ጀርባ ዝነበረሉ ኣብ በዓል ሑመር ነይራ ትበሃል። እታ ናይ በዓል ሑመር ከዓ ልክዕ ኩናት ዝተኸፈተ እያ። ብዝኾነ እዚ ኩሉ ዝዛረበኩም ዘለኹ ኣብቲ ናይ ምውፃእ ናይ መጨረሻ ወይ ከዓ ውፁ ድሓን ከምዚ ግበሩ፣ እስኻ በዚ ሕለፍ፣ ከምዚ ጌርኩም ባ ጥሒስኩሞ ንሕለፉ፣ ኣፅዋር ወይ ቋፅልዎ እንድሕር ተበላሽን ወይ ከዓ ርግምን ውፁ ዝበሃል ዝነበረ ትእዛዛት ብዙሕ ሰብ ኢና ከፊልና። ምክንያቱ ዝዓነዋ ታንኪ፣ ዝዓነዋ ብረት ዝዓና ረሻሽ ኣብ ሑመር ክልተ ሰለስተ ዝኾና ብሰንኪ ሽዑ ጥሪፍ ጥሪፍ ኢለን ተበላሽየን እንዳዓረይወን ከለዉ ኣብኡ ተሰዊኦም ማለት እዩ። ከምኡ ኣብ በዓል ደቂ ዘርኡ ከባቢ ካብቲ ድፋዕ ወፂኦም እዮም ኦልረዲ። ኣነ ዘይርስዖ ተስፋይ ጎረዞ ስጋብ እዚ ዝወፅእ ብዙሕ ሰብ ዝዛረበሉ ተስፋይ ጎረዞ ዘይፈልጦ ሰብ የለን። ኣብቲ ኣሃዱ ማለት እዩ። ሽዑ ኣዛዚ ሓይሊ ነይሩ። ሜጀር እዩ፣ ወዲ ፃዕዳ ክርስቲያን እዩ። ኣነ ታንኪ ገዲፈ ይወፅእ፣ ታንኪ ዕረ፣ እዛ ታንኪ ንወያነ ሂባኒ ኢሉ ኣብኣ ተሰዊኡ ማለት እዩ። ዋላ ካልእ ከምኡታት ብዙሓት እዩ እቲ ዘጋጠመ ማለት እዩ። ሕጂ ብመንፅሩ እዚ ኩሉ ሓደ ሓደ ዘለዓልኩልኩም ክዛረበኩም ዝፀናሕኩ እቲ ጉዳይ፣ እቲ ኩነታት ልክዕ ደሓን ዓቕምና ወይ ከዓ እዚ ኢሉ እቲ መንግስቲ ቀሪቡ ወይ ከዓ ንሕና ንሶም ምስ መፁ ክንማርኸን ኢና ኢሉ። እቲ ምምራኽ የለ፣ እቲ ዓቕሚ ከማን ደሓር ተራእዩ ማለት እዩ። ሕጂ ንምንታይ እየ ዘዕለልኩም ዘለኹ እዚ ኩሉ? ወላ ኣብቲ ከምዚ ምትላል ብዙሕ እንዲ፣ ወላ ኣብቲ ፅዋር ከዓ ኣብቲ እዋን ሽዑ ሓንቲ ፀረ ታንኪ ተታሒዛ እያ። መካናይዝ ኩሉ ፈልጠ። ሬንጀር እያ እታ ቶዮታ ዝተተሓዘት ምስ ሸውዓተ ቡምባኣ ምስ ኮዳ። እዛ ፀረ ታንኪ እዚኣ ነታ ብረት ከባቢ 1 ሚልዮን እዩ። ነታ ብረት ማለት እዩ። ነታ ቡምባ 250,000 ዶላር። ልዕሊ 2 ሚልዮን እያ ዋጋ እታ ሽሙ ማለት እዩ። እታ ፀረ ታንኪ ናይ ዋጋ ወላ ናይ ገለ ዘይኮነ፣ እቲ ወያነ ዓጢቑሉ ዝመፀ እሳ መበል 63 ታርጋ ነይርዋ። ናይ መጨረሻ ኣብኡ ዝተረኸበ ወረቐት ናታ መበል 127 እዩ። ኣብ ታርጋ ዝተረኸበ ማለት እዩ። 127 ፀረ ታንኪ እሞ ምዕቡል እሞ ኣብ ግንባር መፅዩ። እቲ ፀረ ታንኪ ንባዕሉ እንታይ እዩ? እንድሕር ኢልካ ሓቲትካ፣ እቲ ፀረ ታንኪ ጨረር እዩ። ታንኪ እንድሕር ተራእያ፣ ወላ መኪና እንድሕር ተራእያ፣ ኣይገድፋን፣ ቃል እዩ ዝብል። ምናልባት ኣብ ሓደ ሓደ ሕጂ ኣብ ቴክኖሎጂ ትርእይዎ ትኾኑ ኢኹም። ወላ ኣብ ናይ ወያነ ከማን ተዓጣጥቃ ኣነ ርእየ፣ ተዓጣጥቃ ናይ እዚ ናይ ምክልኻል ናይ መካናይዝ ገለገለ ዝገብርዎ ኣብኡ ትርእይዎ ትኽእሉ ኢኹም። ናይ ቀዳማይ ዓለም እዩ ብምሉኡ። ወላ እታ T-72 ከማን ኣብ ምሳና ኣብ ጎምሃሎ ተታሒዛ ማለት እዩ። ክትተሓዝ ከላ እሳ ምስ ሸውዓተ ታንኪ ብጎኒ እያ ኣትያ። ንሳ ቀልጢፋ ዝተፀግዐት ምስተን ካልኦት ቁሩብ T-54፣ T-55 ጎሰስ ስለ ዝብላ ከም ዘናትና ስለ ዝኾና፣ ወላ ተቃፀላ ከምኣ ነይረን። ምክንያቱ ግራብ ኣሎ፣ ገለ ኣሎ፣ ገለ። እዚኣ ኣብ ድፋዕ እያ ደው ኢላ። ኩሎም ዝፈልጥዋ ኣብታ ሰላሞ ዝነበሩ ማለት እዩ። ኣብታ ድፋዕ ልክዕ ኣብታ ናይታ ናትና ዝነበሩላ ሓይልታት ኣብኣ እያ ብከብዳ ተታሒዛ፣ እቲ ከናለ ዝተኳዓተ ማለት እዩ። እዛ T-72 እዚኣ ምስ ተተሓዘት ሽዑ ፍሻለ ዝብልዎ ሓደ ማለት እዩ። ብለይቲ ሽዑ ምስ መሰዩ ብታንኪ ገይሮም ጎቲቶም ቁሩብ ድሕሪ ውፅኦማ፣ እዛ ታንኪ እዚኣ ኣይንፈልጣን ኢና ኢሎም ኩሎም ማለት እዩ። እዚኣ ካልእ ዓይነት ታንኪ እያ ተባሂሉ ውሽጣ እሱ ኣትዩ ፈትሹ። ምክንያቱ እቲ ሰብ ብጣዕሚ ኣክቲቭ እዩ፣ ንፉዕ እዩ። ኩሉ ምስ ፈተሻ ማለት እዩ። እቲ ናይ ካልእን ካልእን ፀረ ታንኪ ኣይፈለጥኩን ዘለኹ፣ ግን ክትኩሰላ ክእል እየ ኢልዎ ወዲ ሓሊማ ማለት እዩ። ትኩሰላ ተደሊኻ ትኽእል እንተኾንካ ተኩሰላ ኢልዎ። ንፅባሒቱ ክትኩሰላ እዩ ውዒሉ። ተማሪኻ ከም ዘላ ስለ ዝተፈለጠት ግን ካብዚ ብርጋዴር ጀነራል ተመስገን በርሀ፣ ወዲ በርሀ፣ እዚ ናይ ኣፅዋር ሓላፊ ማለት እዩ፣ ሕጂ ትሰትዋ ተባሂሉ ኣጋጣሚ ኣብ መንጎ ኲናት ንሳ ኸይዳ። ንሳ ኸይዳ ብድሕሪኡ ከማን እዚ ፍሻለ እቲ ዘገርም ኣጋጣሚ እቲ ሓደ ታንኪ ምስ በዓል ቤለው ካልኦት ካልኦት ነይሮም፣ ኩሎም በዓል ዳዊት ዝበሃሉ ኣለዉ። እዚኦም ብምልኦም እቶም ኣብኡ ዝነበሩ ሓደ መድፍዕ ክበላሾ ከሎ እሱ ንፉዕ ስለ ዝነበረ ከይዱ ዕርየሎም። ኣጋጣሚ መድፍዕ ኣውፂኡ ናይ ታንኪ እንዳዓረየ ከሎ ተሃሪሙ ተሰዊኡ ማለት እዩ። ብደብዳብ ወላ እቲ ቤለው ከዓ ከምኡ ተሃሪሙ ፍሻለ ተሰዊኡ መኪና ተፃዒኑ ኣምፂናዮ ማለት እዩ። ቤለው ከዓ ተወጊኡ ስጋብ ሕጂ ህሉ እዩ ኣሎ፣ ስጋብ ዝነበርኩሉ ማለት እዩ። እዚታት ይጋጢምና። ሕጂ ንምንታይ እየ ኣነ እዚ ኩሉ ዝዛረበኩም ዘለኹ? እቲ ናትና ናይ ወያነ ንሕናን ድፋዕ እዩ። ንሕና ኲናት ክንጅምር ከለና ወላ ንሕና ሓለፍቲ ናይ ህዝቢ ኢና ወይ ከዓ ንሕና ንህዝቢ ኤርትራ ንመርሖ ኣለና ዝብሉ እንታይ ክገብሩ ኣብቲ ኲናት የእትዮም? ኣብ ኲናት ምስ ኣተዉ፣ ኲናት ምስ ተወደአ ኸ እንታይ ገይሮም እዩ ዘሎ ሕጂ። ሕጂ ደሓን ኣብቲ ናይ ምውፃእ፣ ቅድሚ መውደአይ ሓንቲ ክነግረኩም። እታ ፀረ ታንኪ ዝኸደት ወለጋ ዝበሃል ናትና ናይ ፀረ ታንኪ ማለት እዩ። ሽዑ ሓደ መድፋዓጂ ስደዱ ተባሂሉ ተማሂርዋ መፂኡ፣ እሱ ዓጢቕዋ ማለት እዩ። እዛ ወለጋ እተን ሸውዓተ ቡምባ ናይ ዝሓዘታ መኪና ሸውዓተ ታንኪ ብኡ ከሎ ኣቃፂሉላ። ተመስገን በርሀ እዩ ባዕሉ፣ እቲ ብርጋዴር ጀነራል ተመስገን በርሀ ባዕሉ ምሂርዎ። ምክንያቱ እሱ ካብ ሶቪየት ተሰሊፉ ናይ ሶቪየት ቋንቋ ፈልጥ እዩ። ናይ ኣፅዋር ብምልኡ ዋላ ምክልኻል ከማን ናይ ኣፅዋር ንሱ እዩ ሓላፊ። እዛ ፀረ ታንክ እዚኣ ንምንታይ ሰብ ናይ ተዛረበ ኣይኮነን ክግምግም ኣለዎ። እዛ ተዋሂብዋ ተማሂርዋ ሸውዓተ ታንክ ክቃፅል ከሎ ሲ እንታይ ኮይኑ ይስማዕ? ንዓና እኮ ክንደይ ታንኪ እየን ተቃፂለና? ክንደይ ሰብ እኮ እዩ ሓሪሩ ኣብ ውሽጢ ታንኪ? ክንደይ ሰብ እኳ ተዘሊዑ ብቡምባታት። ዝኣቱ ብመርከብ ኣየምፅእዎን እቲ ቡምባ። ካብ ሸራሮ፣ እቲ ሸራሮ እንዲ ብምሉኡ፣ ካብ ሸራሮ እዮም ኣፍርዮሞ። ኣብኡ እዩ ነይሩ እቲ ፋብሪካ። ዋላ እቶም ኣጋር ከቢድ ብረት መሳኪን ሞርታር ምስ ምድጅኡ ስከምዎ፣ ሓርጎፅጎፅ ዝብሉ ገለመለ። እሳቶም ሞርታር ናይ እንታይ ዓይነት ሒዞም መፂኦም? ደሽካ እንታይ ዓይነት ሒዞም መፂኦም? ካብኦም እኳ ሒዝና ኢና። እሱ ከይኣክል እዚ ኩሉ መስዋእትን እዚ ኩሉን ገለን ሓሊፉ፣ ሕጂ ኸ እንታይ ንርኢ ኣለና? እዩ ዘረባ። ፅቡቕ። እዚ ናይ ካልኣይ ወራር እዩ። ኣብታ ምምፃእ ከምፃልኩም እንዳወፃና ከለና፣ እታ ርእስቲ ከምዛ ዝነገርኩም እያ። ኲናት ኤርትራን ኢትዮጵያን ንመንእሰያት ኤርትራ ንምህላቕ ካብ ኣይወፅን። ተዛረብኩም ተዛረቡ፣ ወላ ካልኦት ከዓ እዚ ነይሩ፣ እዚ ነይሩ ኢልኩም፣ ኣነ ዝደሊ ዝነበረ ሰብን ወይ ከዓ ሓቲቱ ዘረጋግፅ እዩ። ኩሉ ግዜ ኤርትራውያን ዘይንግደስ ብምሽፍፋን፣ ብታይ ገዲሽኒ፣ ገለመለ፣ ገለ፣ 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 ብዙሕ እዩ ዝሓልፈና። ሕጂ ድሕሪ 20 ዓመት ነዚ ኣነ ክዛረበሉ ከለኹ፣ ቀደም ወላ ሽዑ ተዛሪበሉ፣ ደሓን ናብኡ ንክመፅእ፣ ናብኡ ክንመፅእ ኢና። ኣነ ጥራይ ከዓ ኣይኮንኩን፣ ኣነ ዝጃሃር ኣለኻ ሕማቕ መዓት እዮም ተዛሪቦም። መዓት ኣጋጢሙና። ሕጂ ኣብቲ ምውፃእ እንታይ ኣሎ መሲልኩም ነገር ኣሎ። ስኢልካ ኣይኮንካን ክትወፅእ ወይ ካልእ ካልእ። ዛቱ ወገን ባድመ ሓድሽ ዓዲ ወላ ዝያዳ ወላ ናብ ሓደ ማሕሸሸብ ዝድይ መሲሉ ምኩት ኢና ንሕና። ኣቱ ከብል እናደለየ ከሎ ብንዮብ ከዓ ሒዞሞ ማለት እዩ። ብንዮብ ናይ ዓዲ ተኽላይ ከባቢ ማለት እዩ። ንድሕሪ ስለ እቲ ናትና ሰራዊት ነበሮ ተታሒዝና ግን ጀሚሩ እንታይ ኣጋጥሞም ኣሎ ብልክዕ ገዲፍና ኢና ወፂና። ምክንያቱ ወፂናስ ንፅባሒቱ ዘርከበና ገባር ነው። እዚታት ኣጋጢምና፣ ይፈልጥኒ ሓደ ሓደ ይሰምዕ እየ። ኣድራሻ ከማን ናተይ የብለይን። ክሰምዖ ከሎ እዚ ናይ ወራር ከምዚ ኢልና ኩነታት ናይ ጾሮና ከዓ ወታደራዊ ምቅያር ስለ ዘለዎ ኩነታት ማለት እዩ። ካብኡ መጥቃዕቲ ተገይሩ ናሽላ ናሽላ ገይሩ ኣብቲ ከባቢ ድሕሪ እዋን ግን እቲ ዘሰንብድ እቲ ዘጋጠመ ናይ ባድመ ብሓፈሻ ንበዓል ዴዳ ከባቢ ገለታት ከባቢ ከሎ ከም በዓል መጥቃዕቲ ክግበር ከሎ ወያነ ኣብቲ ከባቢ እታ ዓዲ ሃኪን ትበሃል ብዙሕ ሰብ ዘስተውዕለላ ኸውን፣ ብዙሕ ፈልጣ ኸውን። እታ ዓዲ ሃኪን ትበሃል እታ ኲናት ኣብ 5 ደቂቕ ዘይኣክል ሸውዓተ ታንኪ ቃልቃል ኢለን ናትና ማለት እዩ። ሕጂ ንምንታይ ይዛረብ ኣሎ? ንምንታይ ቃልቃል ኢለን ስቕ ከ ዘይብል ወይ ከዓ ከምዚ ኢሉ ገለገለ ግን ኣብ መንጎ እቲ ተዋጋኢን ኣብ መንጎ ሓለፍትን ዝመፅእ ዘረባ ብዙሕ ኣሎ። እቲ ሽዑኡ መጀመርያ እቲ ቅድሚት ብምሉኡ ፈንጂ ብምሉኡ እዩ ነይሩ። ፈንጂ ጠቕላላ ብምሉኡ እቲ ናይ ዓዲ ሃኪን ወያነ ዝቐበርዎ ፈንጂ ንፈንጂ እዩ ነይሩ። ስጋብ ሰለስተ ክፍለ ሰራዊታት ኣብቲ ከባቢ ነይረን። ወላ ዲዘርባ ኣብ ናይ ጃርበት ነይራ እያ። ኣነ ምክንያቱ ንድሕሪ ተመሊሰ ነይረ፣ ኣብ በዓል ጃርበት ተመሊሰ ነይረ ቅድሚ እቲ ኩነታት ምጅማሩ ማለት እዩ። ዲዘርባ ኣብኡ ከም ዝነበረት ትፈልጥ እየ። ሓንቲ ድያ ክልተ ክፍለ ሰራዊት መዓት ሰራዊት ነይሩ። ብዝኾነ እታ ጉዳይ ቅድሚ ምጅማራ መጥቃዕቲ ኣሎ ተባሂሉ ኣብኡ ቦጦሎኒ ናይ ወዲ ሓፍቲ፣ እዚ ወዲ ሓፍቲ ዝብለኩም ዘለኹ ድሓር መርሓ ቦጦሎኒ ሽዑ እዩ ነይሩ፣ ድሓር መርሓ ብርጌድ ኮይኑ ነይሩ። ወላ ድሕሪ እዚ ሳልሳይ ወራር ከማን ተሰዊኡ። ብጓሂ ዋላ ኸውን ወዲ ሓፍቱ ዘይፈልጥ የለን። ብጣዕሚ ንፉዕ ሰብ፣ ሃገራዊ እዩ። ኣነ ብዘይ ቀልዓለም ነግረኩም። ኣባላት መድፍዕ ፈልጥዎ እዩ ጽቡቅ ገይሮም። ኣባላት ክፍለ ሰራዊት ከዓ ፈልጥዎ እዩ። ሕጂ ወዲ ሓፍቲ እቲ ከባቢ ብምሉኡ ዝነበረ 130 ዲኤ፣ 122 ገለ መለ ገለታት፣ ፈቃር እዩ። ብጣዕሚ ሓቦኛ እዩ። ናይ ብሓቂ ከዓ ሃገራዊ እዩ። ነቲ ኩነታት ምስ ረኣዮ ካብቲ ጫፍ ናብቲ ጫፍ ኩሉ ኣኻኺቡ እቲ ደብዳብ ተራእዩ ዘይፈልጥ ኣብ ሰውራ ኤርትራ ከምኡ ቡምባ ተተኩሱ ይፈልጥ። ባዕሉ ስለ ዝበለና እዩ። ዋላ ካልኦት ከዓ ስለ ዝተዛረቡ ማለት እዩ። ንልዕሊ 2 ሰዓት ደብዳብ ተገይሩ፣ ዋላ ሰሙን ተኩስካ፣ ዋላ 2 ወርሒ ተኩስካ ከምኡ ቡምባ ኣይተውፅን ኢኻ። እዚ ኩሉ ዝተኮሶ ኣጋር እቶ ተባሂሉ። ኣጋር ክኣቱ ተበለ ቤን ክኣቱ። ፈንጂ መዓት ረቢሑ ዝተፀንዐ ዘየለ። እቲ ቦታ ከዓ ተረእኻዮ ከዓ ጎልጎል ምዃኑ ጎሆ። ታንክታት ብየማነ ፀጋም፣ ብየማን ወዲ ባይረ ታንክታት ሒዙ ኣሎ። ብየማን ከዓ ሙሴ ኪዳነ ዕውር ማለት እዩ ሒዙ ኣሎ። ካልኦት ካልኦት። እዋ። ኣብዚ ኩነታት እዚ እቲ ሰራዊት መካናይዝ ይኹን ተዋሂዱ ክኣቱ ከሎ እሞ ምስ ሙሉእ ሓይሉ እሞ እቲ ቦታ ፈንጂ ኣለዎ ዶ የብሉን ዘይተፀንዐ ከእትዎ ከለዉ ወላ ታንክታት ኮ ረጊፀንኦ እየን። ታንክታት ረጊፀንኦ፣ ገለ ረጊፀንኦ። ግን ከምዘየለ የለን። እቲ ኩነታት ክልተ ዓይነት እዩ ነይሩ። እንድሕር ተረዲእኹምኒ ክልተ ዓይነት እዩ ነይሩ። እቲ ትእዛዝ እቶ እዩ፣ ፅቡቕ ኣትዮም፣ ወዲኦም፣ ዝተቓፀላ ተቓፂለን፣ ዝቑረፅ ተቖሪፁ ንውሽጢ ኣትዮም። ስጋብ ሕጂ ኣነ ኣብ ህይወተይ 10 ግዜ ኣብ መፃኒ ኣብ ሓንቲ ታንኪ ናይ ወያነ ናይ መጀመርያ መጥቃዕቲ ስለ ተቓፂላ እያ። በቲ ድሕሪት ግን ኣብኡ እቲ ኮድ ኣጋሓልዎ ሰባት ምልክት እዮም። ኣይረከብዎ ናቶም ጉዳይ። ልክዕ በታ ሽዓ ኩነታት ግን እንታይ ኣጋጢማ መሲልካ እታ ኮድ እዮም ሪኦማ። ሳሞራ ትእዛዝ ይመሓላለፍ። ሻዕብያ ኩለን ታንክታት እንዳተቓፀላ ከለዋ፣ እዚ ኩሉ ሰራዊት እንዳኣተወ ከሎ፣ እንዳረገፈ ከሎ፣ ሕጂ ብምሉእ እዚ መዳፍዕ ናብቲ ናይ መጀመርያ፣ ሕሰቦ፣ ናይ መጀመርያ እዩ ዝብሎ፣ ናይ መጀመርያ ኣብቲ ናይ ቅድሚ ካልኣይ ወራር ዝነበረ ናብኡ ትኸልዎ ኢሉ ትእዛዝ ኣመሓላሊፉ። ብልቢ እየ ዝብለኩም ዘለኹ። ናብኡ ኣመሓላሊፉ። ሕጂ ንምንታይ እቲ ኮድ ምስ ተፈትሐ ማለት እዩ። ንሕና ኣጋጣሚ እዚ ዝብለካ ዘለኹ ኦፕሬተር እዚ ኣማኑኤል፣ እዛ ኮድ እዚኣ ሲ ተሰሪሓ ናይ መካናይዝ እያ፣ ሞስኪ ንፈትሻ ኢሉ ምስ ካልኦት ክዘራረብ ዝፀንሐ ከምዚ ረኺብና ኢሉ እዩ ተዛሪብኒ። እታ ኩነታት ከዓ ምስ ረኣናያ፣ ንሕና ከዓ ኣጋጣሚ ንወዲ ሓሊማ ነጊርና፣ ወዲ ሓሊማ ከዓ ንገርዎ እንዳ ክፍለ ሰራዊት፣ እንዳ ክፍለ ሰራዊት ነጊርና። ክፍለ ሰራዊት ኣጋጣሚ ሓቲትናዮም፣ እንዳ ክፍለ ሰራዊት ከዓ ሓቢርናዮም ኣለና ኢሎም። ነጊርናዮም ኢና ኢሎም። እንዳ ክፍለ ሰራዊት ከዓ ሓቲ እቲ ሰራዊት ኣብቲ ውሽጢ ኣትዩ። ውሽጢ ኣትዩ ክብል ከለኹ ወፂኡ ኣሎ። ካብቲ ድፋዕሲ ወፂና ኣለና እዮም ዝብሉ ዘለዉ። ንወፅእ ኣለና እዮም ዝብሉ ዘለዉ። ኦልሬዲ እተን ታንክታት ኩለን ተቓፂለን። ኩለን ዘይኮነስ ገለ ክፋል በቲ ታሕቲ ነበረ። ድሕሪኡ ከዓ፣ ንዓይነ ንጭው ኣብ ለቖት ኣሎ፣ እተን ካልኦት ተኸዊለን እንዳተቓፀለ ፀረ ታንክ እንታይ ኣሎ ገለ ገለ ካብ ማእኸል ጎልጎላይ ተኣኸለ ከዓ መዓት ነይሩ። ብዝኾነ እቲ ጉዳይ ከምዚታት ኣጋጢሙ እቲ ኩነታት ኣይተዓወትናሉን ኣይኣተናን ተመለሱ ዝበሃል ትእዛዝ መፂኡ ብመን ብላዕሊ መን ፊሊጶስ እዚኣ መጀመርያ ዘይትዳን ተመለሱ ኢሉ ፅቡቅ እቲ ኩነታት ከዓ ኣይበፅሐን ማለት እዩ። ወላ በፂሕዎ ድዩ ደሓን ንፈልጦ ጉዳይ የለን። ንሕና እቲ መልእኽቲ ከም ዝሃብና ኢና ንፈልጥ። መልእኽቲ እንድሕር ኮይዱ ከዓ ይበፅሕ። እዚ ኩሉ እዚታት እቲ ናይ ዓዲ ሃኪ መጥቃዕትታት ወላ እቲ ኣብኡ ኩነታት ኣብ መጨረሻ እዚ ናይ ሳልሳይ ወራር ንበሎ ወላ ናይ መጨረሻ ኩናት ነይሩ እንድዩ። ቅድሚኡ ግን መጥቃዕትታት ነይሩ። በዓል ንሕና ተቐሊልና ካብ 381 መካናይዝም ሒዞም እቲ ከባቢ ንሕና ኣብ በዓል ሻምበቆ ምስ መፃና እቲ ከባቢ ኣብ ናይ ወርሒ 99 ወርሒ 5 እቲ ከባቢ ወላ ኣብቲ ኩነታት እቲ ኩናት መጓዓዝ ኣሎ፣ መስዋእቲ ኣሎ፣ ዝተተሓሓዘ ምስቲ ጎቦ ኣምጣድ ይገለ እቲ ኩነታት እተን ዝረኣኽዎን ወይ ከዓ እቲ ኩናት ባድመ ንህልቂት ድዩስ ወይ ከዓ ንዶባት ወይ ከዓ ብዓብዩ መንእሰያት ኤርትራ እንድሕር ደኣ ኩሉ ኣብ ግምት የእቲናዮ መደምደምታ ናይ ሓደ ነገር እንድሕር ክንበፅሕ ኮይና ነናትና ኣተሓሳስባ ክንወስድ እየ ይዛረብ። ኣብታ ናይ ሳልሳይ ወራር ኣብቲ ናይ 2000 ወርሒ 5 ዕለት 11 ናይ ለይቲ ጀሚሩ። ዕለት 11 ኪድ ወላ ብኔው ጫፍ ኪድ ባድመ ንታሕቲ ኪድ ብላዕሊ ዋላ ስጋብ ናይ ደንበላስ ቡልቂ ዋላ ታባ እንዳባ ስምኦን በሎ ለይቲ ጀሚሩ። ለይቲ በይኑ ጀሚሩ። ሕጂ ንምንታይ ኢኹም ዝብለኩም ዘለኹ? እታ ቀንዲ ከም ኣርእስቲ ዝሓዝክዎ እቲ ኩነታትስ የጋጥም፣ እቲ ኩነታትስ የጋጥም፣ እቲ ዝግበር ከዓ ክንፈልጦ ኣለና። እዚ ኩነታት ቅድሚ እቲ ኩነታት ምጅማሩ ጠቕላላ እቲ ኩነታት ምጅማሩ ሓደ ነገር ኣነ ዘስተውዓልኩሉ ነይሩ። ኣብቲ ወርሒ እቲ ኣሃዱ እቲ መካናይዝ ዝበሃል እቲ ኣጋር ከቢድ ብረት እዩ። መን እዮም እዚኦም ከዓ? እቶም ቴክኒካል ስታፍ ዝተራኸብሉ ማለት እዩ። እቶም ቴክኒካል ስታፍ ደኒኖም ኣጋር ከቢድ እቲኦም ከዓ ከምኡ ገለመለ እንታይ ደኣ እዚኦም ደኣ ሓሲቦም ደኣ ኣጋር ምስ ናይ መካናይዝ ገለገለ በሃል፣ ኣነ ሕጂ ዘይተገልፅዎ፣ ወላ ተዛሪቦምሉ ኣይተዛረብሉ እሱ ይኮነን ዘዛረብኒ ዘሎ። ኣብቲ ሽዑ ቅድሚ ምጅማሩ ቅድሚ ሓደ ወርሒ ኸውን ቅድሚ ክልተ ወርሒ ኸውን ብምሉእ ናይቲ ግንባር ካብ ላዕሊ ስጋብ ታሕቲ ማለት እዩ ካርታ ኣቀማምጣ ናይቲ ሰራዊት ዘለዎ ቦታ፣ ኣቀማምጣ ናይቲ ከቢድ ብረት ቦታ ዘለዎ፣ ኣቀማምጣ ኣጋር ከቢድ ብረት ብምሉእ ዘለዎ፣ ብምሉእ ኮታ ካብ ኢሳያስ ይመጽእ። ኢሳያስ ነዚ ጉዳይ እዚ ሃቡኒ ኢልዎም፣ ጽቡቕ። ወይ ዝፈልጥ። ምኽንያቱ እዚ ተሓቢእኻ እዚ ይኮን። ሕጂ ተጠርኒፈን ናብ ኢዱ ከይደን። ኣብቲ ዕለት ዕለት ኣብ 5000 ዕለት 12 ናይ በዚ መምርሒ ናይ ሻምብቆ ውሽጢ ማለት እዩ። ናይ በዓል ሩባ ወዳስ ትኸዶ ክትኸይድ ከለኻ ኣብኡ ኢና ነርና። ተኺልና ንመንሹም ኢና ከይድና፣ ንፈውሊና ኢና ከይድና። ካብኡ ወፂና ከይዶም፣ ዋላ ረሻሽ ካብኡ ከይዱ በቲ ዝለዓለ ቦታ ዋላ ሓንቲ ይነበረ። ንምንታይ እዩ ከይዱ? ናበይን ዘጓዓዕዝዎን ዘለዉ እንድዒ። ብኡ ሰራዊት ዝፀናሐና ግን፣ ምኽንያቱ ዝተዋህቦ እንታይ ብኡ ሲ መካናይዝ የለን። ኣጋር ከማን እኮ ምስቲ ናይ መረብ ላዕልን ታሕትን ምዃኑ፣ ወላ ኣጋር ከማን ውሕዳት እዮም ነይሮም። ኣብኡ ኣጋር ዝፀንሐ ናይ ወያነ ብሰለስተ መስርዕ ተገቲሩ እዩ ፀኒሑ። ዋላ በዓል ሓነታይ፣ በዓል ምሳና ንምንታይ ኣመዛዝነልኩም ኣለኹ? መካናይዝ ንሕና ካብ ታሕቲ ንላዕሊ እንታይ ክንገብር ስለ ዘየለን፣ ምኽንያቱ ብትእዛዝ ናቶም ወይ ከዓ ነናሕድሕዶም በዚ ፀላኢ መፅእ ኣሎ ምስ ተባሃለ፣ ነቲ ትእዛዝ ብላዕሊ ዝነበረ ንዑ ስዒሮም እዮም ዝሰድዎ ዘለዉ። መራሕቲ ክፍለ ሰራዊት ወላ ካልእ ናብኡ ዘሎ ወይ ከምዚ መፂና ኣሎ ምስ ተባሃለ፣ እሞ ክንሰዶ፣ እሞ ክስቶ ናብዚኣ ኺድ፣ በዚ ደኣ ዘየለ እዮም ተባሂሎም። ብላዕሊ ግን ካልእ እዩ። ኣነ ግሂደ ክነግረኩም። ብኻሊእ፣ ብላዕሊ ካልእ እዩ። ምኽንያቱ ካብቲ ናይ ካልኣይ እቲ ኣቀማምጣ ኣፅዋር ካጋጠመና ንዕባ እለይዎ እዚ ፈንጂ በዚ ዶ ይኣትዋ ኣለዋ ዶ ክልተ ክፍለ ሰራዊት ኣትዩ መዓት ታንክታት ሰለስተ ታንኪ ን32 ታንኪ ዓብዪ ዓዲ ተራእዩ። እቲ ናይ ካልኣይ ወራር ዘጋጠመ እዚ እዩ። ካብ በዓል ከባቢ ሻምብቆስ እንታይ ክንገብር ንፎ? ኣነ ብለኩም ኣለኹ፣ ዋላ ሓንቲ ኣነ ኢሳያስ ኣብ ሰሙን ክልተ ግዜ ርእዮ ነይረ። ንኢሳያስ ኣሚነ ኣይፈልጥን እየ። ስኢለ ከም ቆልዓ ያው እቲ ቦታ ተመዲበ ነይረ። ድሓር ናብ መካናይዝ መፅየ እምበር፣ ኣብተን ውሕዳት 2 ዓመት ዘይኣኽላ ምስኡ ዝነበርኩ ብዙሕ ርእየ፣ ወላ ብዙሕ ርእየ፣ ብድንጋር ብዙሕ ርእየ። ኣነ ብልክዕ ክነግሮ። ንሓንሳእ ጋዜጠኛታት መፅዎ፣ ቅድሚ ምምፅኦም ኣብቲ እንዳ ፕሮቶኮል ኣትዉ፣ እሱ ቆራፅ ስረ ገይሩ፣ ሓንቲ ነዋሕ ስረ ዘለዋ፣ ሓንቲ ከዓ ካብ ብርካስ እዚ ናይ ምንታይ እዩ ምፅራብ ናይ ዕንፀይቲ ገለታት ዝስራሕ ከምኡ ገይሩ ፀንሖም። ኣበይ ኣሎ ብልዎ፣ እዚ እንድዩ ዋ፣ እንታይ ኣገብር ኣሎ ገለ ኢሎም ስእልዎ ገለታት። እዚ ንባዕሉ መዓት ሓረካ ዘለዎ ሰባት ሕጂ ዲጋ እንዳኸደ ወላ ሕርሻ እንዳኸደ በዚ ጎንዲ ቀዳድ ንሓንሳእ ጭቃ ፅየቕ። እዚ ፊልም ከፊትኩም ትርእዩ፣ ፊልም ናይ ኢሳያስ ኣይውዳእን እዩ። ምናልባት ኣሎ እሞ ከምዚ ናይዚ ዝገብሮ ፊልምታት ብሕቡእ ርእየ ይፈልጥ። ንምንታይ ዝመፃኩም ዘለኹ? እታ ካርታ ንባዕላ ሸዓ ብዙሕ ነገር እያ ተሰሪሓ፣ ብዙሕ ከዓ ፈሊጠ ማለት ኩነታት ከም ተዘጋጅ ግዜ መስዋዕቲ፣ ኩሉ ግዜ መጓዕቲ፣ ኩሉ ግዜ እታ በዚ ዶ ገለ መለ፣ እዚ ብዙሕ ክዛረበሉ፣ እዚ ክፀልዎ እዮም። ደስ ይሪ ፀኒሑ። ታንክታት ኣትየን ረሻሻት ተኣተዋ፣ መድፍዕ ተተኮሰ፣ ገለ መለ ዶ፣ ናብቲ ሓደ ሓሉ ገለ መለ። ብዝኾነ ካብቲ ድፋዕ ወፂና ኣብ ሓደ በረኽ ቦታ ኢና ሓዲርና ኩላትና። መካናይዝ፣ ኣጋሩ፣ ገለ መለ፣ ኣዘዝቱ፣ ገለታት ኣብኡ ኣለዉ። ኣነ ሽዑ ዝረኣኹዎም ኣብኡ ብረኽበ እኳ ሳዳ እንዳ 16 ካልኣይ ንቋንቋ ይመስለኒ ሽዑ። ኖ፣ ኖ፣ በኳስ እዚ ሓኔታይ ክብል እየ፣ ሓኔታይ ክብል እየ፣ ሓኔታይ። በርሀ በኳሳ ኣዛዚ ብርጌድ ኣለዎ። ካልእ እውን ነይሩ ሓደ መራሒ ብርጌድ በዓል ወዲ ሓሌ ክበኣስ ይውዕል። ናብ ኢሳያስ እቲ ቦታ ከዓ ክፋት ፀኒሑ ከዓ ብኡ ከዓ መዓት ሰራዊት ኣትዩ። ካርታ ንምንታይ እዩ ካርታ ንኢሳያስ ዝወሃብ? ኣፅዋር ክቕርበሉ ወይ ከዓ ኣቀማምጣ ቦታ መፂኡ ክእዝዝ። ምክንያቱ ምስቲ ብዙሕ ሰብ ዝተዛረቦ ዘይኮንኩ በቲ ናተይ ኣነ ዝዛረቦ። ኣነ ሽዑ እቲ ቦታ ምስ ኣተና እዚ ናይ ካርታ ተረዲኡ ማለት እዩ። እዚ ኩሉ ሰራዊት ኣትዩ ልክዕ ትኽ ኢሉ ብበዓል ፅብራ ገይሩ ነዚ ኩሉ ሰራዊት ፋሕፋሕ ኣትዩ። ከምዚ ናይ ኣምላኽ ኢልና ክንብሎ ወይ ከዓ ከምዚ ካልእ ከዓ ጅግንነት ደሓን ክንሕውሰሉ እቲ ሰብ በቢ ዘለዎ እንዳተደፋፍአ እንዳተደፋፍአ ወፂኡ ማለት እዩ። ኣብ ፅብራ መዓት ከም ተማረኹ ትፈልጡ እዮም። እወ፣ እኻ ኣይኮነን ኢሉ ወያነ ገሊኦም ግደፎም ኢሉ። ሳልሳይ ወራር መዓት ቦምባ ኣይንወፅን ኢና ክብሎ። ቦምባ መዓት መለሾኛ ዝክርዋ ትኾን ይኹን ቪኦኤ ትግርኛ ኣብኡ ብኣካል ኣትዮም ቦምባታት ገለመለ እዚኦም ሬሳታት እንዳረኣዩ ሬሳና ተራእዩ ይፈልጥ ዲኻ? ስጋብ ከምዚታት ተገምጢልካ ትሓቶም፣ ተገምጢልካ እንታይ ትብሎም? መሕነቂ ገመድ የዳሉካ። ሽዑ ተዛረብካ ይሰድዋ ከለዉ ከምቲ ሕጂ እዚ ንገብሮ ስኢልና ኣብዚ ቻት ኣታ እዚ ኸዓ ከምዚ ኢኻ ገለ ገለ እዚ ኮመንት ወይ ከዓ ኣብዚ ኩሉ ሰብ ዝዛረቦ ኣየናይ ፅቡቕ ኣየናይ ሕማቕ ብዘየገድስ ንዓኹም ምልከት። ክንደይ ሰብ ተዛሪቡ ፀገም ረኺቡ ሕማቕ ረኺቡ ገሊኡ ተኣሲሩ ገሊኡ ከዓ ወላ ንገዛ ከማን እታ ዝኸፍአት ንገዛ ከማን ከሎ ማሕበራዊ ህይወት ኣብ ገለ ኩሉ ሓሊፍና ኢና። ሕጂ ኣብቲ ናይ መጨረሻ ኣወፃፅኣና እቲ ዘጋጠመና ወይ ከዓ ኣቀማምጣ እቲ ሰራዊት ኣፅዋር የብሉ ኣሎ ስጋብ መዓት ክፍለ ሰራዊታት ብኡ ኣትየን ኣሕምልትን ዘእተዋና ልክዕ ከምቲ ናይ ባድመ ዝነበርኩም ኣብኣ ኣጋጢምና ኣጋጢምና። ካብቲ ሓደ ናብቲ ሓደ ወስደኩም እሳይ ዓቕሚ ኣነ ካልእ ኣይዛረበኩም። እታ ናይ ካልኣይ ወራር እንታይ ክገብሩ ፈንጂ እንታይ ክገብሩ ታንክታት የእትዮም እንታይ ክገብሩ ከዚ ኩሉ ሰራዊት ኣትዩ ኣጋዚ ኮማንዶ ፓራ ኮማንዶ ገለ መለ ወሮ ሽም እንዳበልካ እዩ እንዳነገርካ እዩ እንድሕር ኢኹም ኣበይ እሞ ወላ እቲ መርሓ ቦጦለኒ ወላ እቲ ኣብ ኣጋር ዘሎ እኮ ይፈልጦን እዩ። ኣነ ዝብለኩም ዘለኹ እቲ ጉዳይ ነንሕድሕዱ ዝባላዕ መልእኽቲ ዝመፅእን ወላ ዝዛረብዎን ወላ ብኣካል ዝሰምዑን ወላ ኣብ ኢደይ ከላ ሮድዮ ካብ ብርጌድ ንላዕሊ ትወርድ ኣይነበረትን። እታ ንሕና ሮድዮ ሒዝና ኣይነበርና። ካብኡ ንላዕሊ እያ። ካብኡ ንላዕሊ ድሌትካ ወላ ከፊትካ ፊልጶስ ዝሰምዖ ወላ መርሓ ክፍለ ሰራዊትካ ትሰምዖ ኣብቲ ግንባር ዘሎ ወረብ ካልእ ተኸድካ ከማን ኪድ ወላ ንስራሓት ትሰምዖ። ሕጂ ክመፃልኩም ኣብታ ናይ ምውፃእ እዛ ናይ ከውሊና እንታይ ኣጋጢሙና መሲሉ ከተስተውዕሉ ዳርጋ ኣብ ምዝዛመ ዝዛረበኩም ዘለኹ ምዝዛመ ዘይኮንኩ ክሓፅረልና ቁሩብ ዋላ ክውስኸልኩም እኽእል እየ። ዘሰንብድ እዩ ብጣዕሚ። ኣነ እቲ መካናይዝ ብምሉእ ፈልጦ እየ፣ ዓዲ ዓዲ ይፈልጦ እየ። ልክዕ እንዳወፃና ከለና ኣብቲ ዕለት 12 ምስ ሓደርና ዕለት 13 ናይ ኣጋ ምሸት ሓደ ነይሩ ናይ ሃንደሳ ኣፈወርቂ ዝብልዎ ምስ ኣባላት ኮና ናብኡ ብዙሕ ኣጋጢምዎ። ናይ ሃንደሳ እዩ። ሰዊኦሞ ገለ መለ፣ ኣጋጣሚ እቲ ቡምባታት መዓት ነይሩ። እዚ ናይ ዕጥቂ ተዓጥቆ F1 ዋላ ካልእ ካልእ ቡምባ ስካይ ቻይና ገለ። እታ ጋንታ ስኢላ ኣብኡ ን1000 ከመይ ጌርካ፣ ን2000 ሰራዊት ከመይ ጌርካ ትዋግኦ? ልክዕ ነይርና ኢና ንምስኡ። ወላ እዚ መን ሽሙ እዚ ሓኔታይ ኣነ ብዓይነይ ርእየ ቡምባ ክትኩሶ። መራሒ ክፍለ ሰራዊት ኣብታ ታባ። እዚ ፈወርቂ ምሳና ኣሎ፣ ዝመርሕ ሓይሊ ማለት እዩ። ከዓ ገለ ኢሎም ሽዑ ተዛሪቦም። እንታይ ጋሕማጥ፣ ክንደይ ውግእ ኢና ገለ ገለ መዓት ዘረባ ሽዑ ነንሕድሕዱ። እንታይ እዩ እዚ? ምክንያቱ እቲ መልእኽቲ ዝቕበልዎ ዝነበሩ ይቕበሉ ነይሮም። መልእኽቲ እንታይ ይቕበሉ? ከይትወፁ። ናይ ምውፃእ ዘይምውፃእን ኣይኮነን፣ ከይተውፅዎም እዩ። ንባዕላቶም ከይትወፁ፣ ሓደ መራሒ ክፍለ ሰራዊት ወይ መራሒ ብርጌድ ወይ መራሒ መጠሎ ንቁሩብ ድሕር ክብል ይኽእል እዩ። ኣብ ሽዑ ግን ድሕርሕር ኣይነበረን። ኩሉ ሓንሳእ ነይርና። ወዲ ሓሊማ ንባዕሉ መሓሙድ ሓምድ ወዲ ሓሊማ፣ እዚ ዝብለኩም ዘለኹ መራሒ ብርጌድ ምሳይ ዝንቀሳቐስ ዝነበረ፣ ካብ 381 መካናይዝድ መፅኡ ሓደ ናባና ምስ መፀ፣ እዚ ቅድሚ ካልኣይ ወራር እዩ። ካልኣይ ወራር ምሳይ ኣሕሊፍዎ፣ ሳልሳይ ወራር ምሳይ ኣሕሊፍዎ። ብድሕሪኡ ኣብ 2002 3 ከዓ ካብቲ ኣኸድና ወፂኡ ኣዛዚ ፖሊስ ዞባ ጋሽ ባርካ እዩ። ብድሕሪኡ ኣዛዚ ፖሊስ ዞባ ዓንሰባ። እዚ ቁሩብ እዋን ከማን ኣነ ከም ዝሰማዕኩ ኣዛዚ ናይ ሰሜናዊ ቀይሕ ባሕሪ ኣብ ባጽዕ ኣብ ሕክምና ተሰዊኡ ሰሚዐ። ሕጂ እንታይ ገለ ኢሎም ነንሕድሕዶም፣ እቲ ኩሉ በቃ ከምዚ ፒሮን ጥራዝን ሒዝካ ትምህርቲ ትኸዶ፣ ኣነ ካብኦም ኣምፂኤ ዝነግረኩም ዘለኹ። ናይ መጨረሻ ክዛረበኩም እንታይ ኣጋጢምና እስኪ፣ እንታይ ኣጋጢምና? እንታይ ኣጋጢምና እስኪ ክነግረኩም። እቲ ዕለት 13 ናይ ኣጋ ምሸት እንዳወፃና ከለና፣ እቲ ፅርግያ ከመይ ይሰምዑኒ ኣለኹም? እስኪ ሓደ ሓደ ግበሩለይ። ኦኬ። ሕጂ እቲ ናይ መጨረሻ ዕለት 13 ናይ ኣጋ ምሸት ደሓን፣ ናይ ሰዓት 2፣ ሰዓት 1 ደሓን ክንብሎ፣ ትእዛዝ መፅዩ። እንታይ ዝብል ትእዛዝ መፅዩ? ክትወፁ ኢኹም። ሓንቲ እንታይ ትእዛዝ መፅያ? እቲ ብፍላይ ንሕና ናይ መካናይዝ ኢና፣ እቶም ሓይልታት ከዓ ናይ ባዕላቶም ኣለዎ። መጀመርያ መድፍዕ ይወፅእ። መድፍዕ ትኽ ኢሉ ጎቲትዎ መድፍዑ፣ ካብቲ ናይ ፅርግያ ናይ ፎውሊና ውሽጢ ማለት እዩ፣ ብመንደፈራ ንማይ ድማ ዘውርድ ማለት እዩ፣ ናይ ራዕ ሻምብቆ ፅርግያ ሒዙ ንታሕቲ ውረድ ተባሂሉ ብሹካ ገፁ ማለት እዩ። ባሮንቱ ደሓን በሉ። ባሮንቱ ክወፅእ ከም ዘለዎ ተነጊሩ። ውፅእ ኢልናዮም ወፂኦም። ታንከኛ ከዓ ቀልጥፉ ውፅእ ኢልናዮም። ታንከኛ ሕጂ ኣብዛ ውፁ ምስ ተባሃሉ በዓል ኣዚን ዘለዎ፣ ተስፋ ህይወት ኣዚን፣ ስሞን ሕቃቕ ዘለዎም፣ ወይ ከዓ በዓል ሰልጠነ ዘለዎም ናትና ማለት እዩ። መራሒ ሓይሊ ናይቲ ረሻሽ፣ ናይ ታንከኛ ከዓ ስሞን ሕቃቕ መራሒ ቦጦሎኒ፣ ወላ ካልእን ካልእን። እዚ ጉዳይ እንታይ ኣጋጢሙ መሲልኩም? ንታሕቲ ከይወርዱ ትእዛዝ መፂና ንላዕሊ ኣደይዎም ወገን ንላዕሊ ደሓን ንሳቶም ብኡ ሕለፉ ተባሂሉ ካብቲ ናይ ፎውሊና ንማይ ድማ ገፆም ተኣሽሙ ገብሩ ማለት እዩ። ንማይ ድማ ገፆም ክኸዱ ጀመሩ። ንሕና ከዓ ልክዕ ኣብቲ ፅርግያ ኣለና። ኣብቲ ፅርግያ፣ ካብቲ ፅርግያ ናበይ ኢና ክንከይድ? ናበይ? ንብሹካ ንባሮንቱ። ፅቡቅ። በርሀ በኳሳ ሰራዊቱ ሒዙ ብኡ ክወፅእ፣ ካልኦት ነይሮም ናይ ገለ ከምኡ ብዙሓት ወላ ሓኔታይ ንባዕሉ ቅድሚና ከይዱ እዩ። ካልእን ካልእን። ሕጂ ኣብዛ እዋን እዚኣ እታ ኩነታት ተቐይራህና፣ ብፍላይ ንመካናይዝ ማለት እዩ። ኣጋር ከም ህበይ ክሓኩር ይኽእል እዩ ናብ ድሌቱ። ኣጋር ክሓክር ይኽእል እዩ። እዚ ናትና ሽዑ ዘጋጠመና፣ በብቁሩብ እቲ ኩነታት ዘጽናዕክዎ፣ ዋላ ኣብ መጨረሻ ዝፈልጦ ክዛረበኩም። ንሕና ገለ ክፋል ንብሽካ ገጹ ምስ ከደት መካናይዝ ወሪዱ ከይዱ፣ ጽቡቕ። ንማይድማ ዝተባህለ ኸዓ ንምርቁ ገጹ ኸዓ ከይዱ፣ ጽቡቕ። ሽዑ ኸዓ ርክብ ስለ ዘለዎ ምሳና በዓል ስሙን ሕቃቕ፣ በዓል ተስፋ ህይወት ኣዚን፣ ካብኦም እቶም ኦፕሬተራት ረመዳን ፈትሸ፣ ዓንደ ገረብ፣ ካልኦት ካልኦት እዚኦም። ኣንታ ከምዚ ኮይና ኣብዚ ቅድሜና ክልተ ሄሊኮፕተር የዕሊቦም ወያነ ኣለዉ ኣብዚ ቅድሜና። ከመይ ሓይሽ እንታይ ክንገብር ገለ ብሉኒ ንዓይ ማለት እዩ። ኣነ ንወዲ ሓሊማ ነግሮ ንማሕሙድ እንታይ ትብል ኣለኻ ብለኒ ከምዚ። ሕር ንወዲ ሕፈሮም ነግሮ፣ ሰመረ ሕፈሮም። ሕፈሮም ንፊሊጶስ ነግሮ። ፊሊጶስ ሕራይ ኢሉ ኣብቲ ዝነበረ ከባቢ ማለት እዩ። ሓንቲ ናይ እንዳ 26 ሓንቲ ቦጦሎኒ ነይራ፣ ናይ ሚክ ማለት እዩ። ሚክ ኣሎ ስጋብ ሕጂ ብህይወቱ፣ ደሓን ናብኡ ክመጻኩም እዩ። ሚክ ምስቲ ኣሃዱታት ተዋሂድካ ክወጽእ ተባሂሉ ትእዛዝ ይወሃብ ማለት እዩ። መጀመርያ ግን ቅድሚ ትእዛዝ ንሕና ምስማዕና እንታይ መጽእ? ቀጥታ ፊሊጶስ ምሳና ይዛረብ። ደሓን ሓንቲ ቦጦሎኒ ኣላ፣ ምስኣ ተዋሂዶም ክወጹ እዮም ገለ ይበሃል። ወዲ ሕፈሮም ከኣ ካልኣይ ግዜ ይዛረብ። ሓንቲ ቦጦሎኒ ኣላ፣ ዋ፣ እሞ ኣብቲ ከባቢ መዓት ሰራዊት ኣለዋ። እዘን ታንክታት ኣብኡ ዘለዋን ረሻሽን ግን ወላ ጸረ ታንክ ከኣ ብኸመይ ክወጻ እየን ምስ ተባሃለ፣ እቲ ሓበሬታ ምስ ተመሓላለፈ፣ ኣጽዋሮም ከይጠፍኦም ድዩ ሰቦም ከይጠፍኦም እቲ ኩነታት ይረዳድኡ። ኣብ መጨረሻ ሚክ ናቱ ናምበር እቲ ናይ ሬድዮ ርክብ ንቀያየር። ጽቡቕ። ቅድሚኡ ግን እቲ ናይ ኢድና ሬድዮ ደው ኢሉ ነይሩ። ንጥቀመለን ነበርና ሬድዮ ደው ኢለን ነይሩ። እንተ ተባላሸን ድየን እንተ ዓነን ድየን ብዘየገድስ፣ ኣብታ ሰዓት እቲኣ ሬድዮ ኩሉ ደው ኢሉ። እዚ ናይ ኣጋር ሬድዮ PR 77 ካልእ ካልእ ንኣሽቱ ኣይኮነን። እተን ኣብ ሙሉእ ኤርትራ ዘራኽባ ክርቤት ላዕለ ማለት እዩ። እዚአን እዘን ሬድዮ እዚአን ደው ስለ ዝበላ PRC ኣጋጣሚ ወዲ ሓሊማ ይረኽቦም ይዛረቦም። ሂቦም ምኻድ እዮም ይብለኒ እቲ መራኸቢ ናቶም ቁፅሩ ማለት እዩ። እወ እወ ክድውለሎም ጸኒሐ እቲ ላዕሊ ክድይብ እምበር ከምዚ ኮይኑ ኣሎ ክርክብ ቁሩብ ተኣሽሙ ኮይኑ ኣሎ። ሕጂ ምስኦም እራኸብ ኣሎ። ንዖም ግን ምርካብ ስኢንናዮም። ሕጂ ኣጋጣሚ ስለ ዘይረኸብናዮም ፊሊጶስ ኣጋጣሚ ኢደ ሒዘያ ከለኹ ዝዛረብ እሞ ካላስ ኣብኡ ኣለዉ ደሓን እቲ ክስታይ ወዲእኩም ስለ ዘለኹም ከም ጌርኩም ተዋሂድኩም ደሓን ውፁ በለ። ንሕና እኮ ኣይኮንናን እሶም እዮም ኣብኡ ዘለዉ። ንሕና ከዓ እቲ ዝሃብካና ተኣሽሙ ከምዚ ኮይኑ ዘሎ ገለ ኢና ንዛረብ። ምክንያቱ ካብታ ናይ ኢዱ ኮፍ ኢሉ ዝዛረበላ ዝነበረ ናብታ ሬድዮ 77 እዩ ወሪዱ። ካልእ መራኸቢ ነበሮ ፊሊጶስ እንድዒ ከዓ እቲ ዘለዎ እምበር ንሕና ኣይነበረና። ብዝኾነ እዛ ርክብ እዚኣ ምስ ጀመረት፣ እዛ ናይ PRC ምስ ጀመረት ፊሊጶስ ይዛረብ። ሽዑ እቲ ኩነታት ላዕልን ታሕትን ይኸውን። በቲ በቲ ኢልና ወላ ሰመረ ወዲ ሕፈሮም ማለት እዩ ዝረኽበና ከምዚ ከምዚ ደሓን ከምዚ ግበሩ ገለ ኣብታ በራኽ ደኺሙ እዩ። ወዲ ሓሊማ ክንዛ ገለ እዩ ዝኸውን። ካልኣይ ነገር ከዓ ሽጋራ ኣብዚሑ ወላ ላዕልን ታሕትን ይድይብ ነይሩ። ካልኣይ ናይ ርእሲ ማሕረምቲ ኣለዎ። እግሩ ህሩም እዩ። ምሳይ ደይቡ ንረኽቦ። ንረኽቦም እታ ዘረባ ብሓንሳእ ሰሚዕናዮ ማለት እዩ። ንውድእ። እዚ ናይ እቲ ቁፅሪ ናይ መራኸቢታት ናይ ሚግ ናይ እንዳ 26 ናይ ዓብዱ መጠረ እየ ዝብለኩም ዘለኹ። ምስኦም ነራኽቦም፣ ምስ ስሞን ሕቃቕ፣ ምስ ተስፋ ህይወት ኣዝዩ ማለት እዩ። ብዓብዩ ከዓ ምስቶም ምልክት ኩሎም በዓል ተስፊት ኣለዉ። ሕጂ ደሓን ፅቡቕ ተራኺብና ኣለና፣ ዋላ ሓንቲ ፀገም የለን ገለ መለ ኢሎም ወዲኦም ኣብታ ኩነታት ንሱ ወዲኡ እንታይ ከም ዝሓሰበ ሚግ ካብኣ ምስኦም እንታይ ይገብር ማለት እዩ? ይገድፎ። ኣንታ ዝወዲ ገዲፍና ምሳና ፀኒሑ ተደወልና እቲ ርክብና ከዓ ዋላ ሓንቲ ኣይርዳእናን ዘሎ ከምዚ ይገብር ኣሎ ገለ እንታይ እሞ ኮይኑ እንድዒ ንፈልጥ ኢና። ከም ብሓድሽ ንዑ ንረኽቦ። ኣንታ ወዲ ናበይ ደሊኻ? ሕጂ እቶም ኦፕሬተራት እምበር እሱ ኮነ። ኣነ ዳ ወፅእ ኣለኹ። እንታይ ኮንካ ኢልካ ክትወፅእ ኣብኡ መዓሰብ ገዲፍካ መዓት ሳተን ከም ህበይ ደን ክሓቑራና ንላዕሊ ጋህሪ ብጋህሪ ኢሉ እኮ ንገለ መለ ይኮነ። እታ ናይ መጨረሻ ክዛረበኩም ማለት እዩ። እዋ። እሞ ይፈልጥን እየ ኣነ ክወፅእ እየ፣ ዋላ ሓንቲ ገለ ኖ ኖ ገለ በሃል ሽዑ ካልኣይ ግዜ ይረኽብዎ። ኣንታ ወዲ ጊደ ናበይ ትወፅእ ኣለኻ? እንታይ ተራዲኡ ምስ መን እዩ ተዛሪቡ ኣይንፈልጥን። ነዚ ታንክታት ነዞም ረሻሻኡ ዝነበሩ ነዞም ፀረ ታንኪ ንብምልኦም ገዲፎም ይኸይድ። ወያነ ኣብቲ ደንበ ዶራ ምልቁ ብምልኦም ይፈልጥዎ። መካናይዝ ከዓ ብምልኦም እቶም ተሰውኡ ይፈልጥዎ። ብኸመይ ከም ተሰውኡ ምስ ተሰውኡ እቲ ኩነታት ስለ ዝፈለጥዎ ስጋብ ምክልኻል በፅሑ ስብሓት ኢፍሮም ይፈልጡ። ትጉል ክነግረኩም እየ። ሚክ ኣብዩ ሚክ ናይ እንዳ 26 ዘይፈልጦ ሰብ የለን። ኣብዩ ከይዱ። እዋ። እንታይ ኮይኑ ዝኣቢ እሞ ከምዚ ከምዚ እንዲ ከምዚ ከምዚ ኢልና ብዙሕ ተዛሪብና ኣብ መጨረሻ ረኺብናዮ ከዓ እንታይ ከም ምዃኑ እንታይ ትእዛዝ ተቐቢሉ እንታይ ገይሩ ኣይንፈልጥን ኢና። ኣብታ ናይ መጨረሻ ግን ባዕልኻ ዲኻ ትኸይድ ዘለኻስ ወዲ ሓሊማ ማለት እዩ። ባዕልኻ ዲኻ ትኸይድ ዘለኻስ ኣይምልማ እዚኣ ኣለዎ። ባዕልኻ ዲኻ ውፃእ፣ ባዕልኻ ዲኻ ትወፅእ ዘለኻስ ውፃእ እዮም ኢሎምካ። እዚኣ ሓንቲ ነገር ኣይመለሱልና። እዚ ሰብ እዚ ነቶም ምልክት ረኺብና ኢና። ካልኣይ ግዜ ኣራኺቦምና። ኣብዛ ዘረባ እዚኣ ተሪፉ ድዩ ዝሃድም ዘሎ? ትእዛዝ እዩ ተቐቢሉ? እንታይ እዩ ዝፈለጥናዮ ጉዳይ የለን። ኣብዛ ኩነታት እዚኣ ወያነ እተን ክልተ ሄሊኮፕተራት ኣብቲ ደንበ ዶራን ዝዓለባ ምናልባት ወላ ደቂ ምልቁ እንድሕር ኣለኹም ደንበ ዶራ እንድሕር ኣለኹም ባዕልኹም ኢኹም ቀቢርኩሞም ብምልኦም እቶም ኣብኣ ዘለዉ ኣባይ እዮም ተዛሕዚሖም ቀኒዮም። ምክንያቱ እቲ ወራራት ኩሉ ዝግ ምስ በለ ኣብቲ ቦታ ዝኾነ ይኹን ሰብ ከይዱ ኣብኡ ንዓኦም ዝሓተተሎም የለን። ኣባላት ካብቲ መካናይዝ ከይዶም ስጋብ መቃብሮም ኩሉ ሪኦሞ ማለት እዩ። እቶም ገባር ከዓ ኣብዚኦም ቀኒዮም ከምዚኣ ኢሎም ገሊኦም ኣብዛ መኪና ከምዚኣ ኢሎም ጠልጠል ኢሎም ገሊኦም ከዓ ከምዚኣ ከምዚኣ ገይሮም ተሰዊኦም ከምዚኣ ከምዚኣ ገሊኦም ከዓ በዚኣ ፀኒሖም ናትና ምዃኖም ከዓ ንፈልጦም ኢና ብክዳኖም ከምዚኣ ገይርና ቀቢርና ኣበይ ኣለዉ እዚኣ ስጋብ ፍሒሮም ሪኦሞም ክንደይ ሰብ ምዃኖም እቶም ሰባት ገለ ቁሩብ ጎዲሎምን እምበር 24 ሰባት እዮም። ገለ ግን ዝጎደሉ ይህልዉ እዮም። ሕጂ ኣብ መጨረሻ እዚ ኩነታት እዚ ኣጋጢሙ፣ እዚ ኣጋጢሙ ሚግ እንተ ብትእዛዝ እዩ፣ እንተ ብዘይ ትእዛዝ እዩ፣ እንተ ብኻልእ እዩ፣ ብዘየገድስ ኣብ መጨረሻ መደምደምታ ዝተገብረ ነገር እዩ። ኣብቲ ኩነታት ሚግ እንታይ እዩ፣ ከመይ ይሰራርሑ፣ ምስ መን እዩ ዝራኸብ ኣይንፈልጥን። ትእዛዝ ከም ተዋህበ ንፈልጥ። ውፃእ ተባሂልካ ዲኻ ንገረኒ። ስለምንታይ ተባሂሉ ከዓ ኣይመለሰን። እቲ ሕንቅል ሕንቅል ኢለ ክነግረኩም። እዚ ጉዳይ እዚ እሶም እንዳመፅኦም ከለዋ እተን ክልተ ረሻሽ ካልኦት ታንክታት ሓሙሽተ ገለ እየን ነይረን፣ ክልተ እየን ተሪፈን። ኣነ ከም ዝርድኣኒ ካልእ ክህልወን እምበር ክልተ ረሻሽ ክልተ ታንኪ ኣብኣ ይተርፋ ማለት እዩ። ሓንቲ ግን ክነግረኩም ተስፊ ዝበሃል ተስፊ ደሓን ኩሎም እቶም ኣብኣ ዝተሰውኡ ምናልባት ንኻልእ ኢለ ዘይኮንኩ በብሓደ ደሓን ክነግረኩም ክእል እየ። ተስፊት እንታይ ገይሩ? ታንኪ ሓሙሽተ እያ ትሕዝ። ተስፊት ወልደገርግሽ ይበሃል። ወዲ ከባቢ በዓቲ ከሊዛን መራሒ ድዩ ናይ ጸጥታ ኣንኮላ ምስ ታንከኛ እዩ ዝብል ዘሎ። ቡምብኡ ኣብ ናይ ረሻሽ እዩ ስሒንዎ ከማን። ቡምባን ብረቱን ማለት እዩ። ግን ምስ ታንከኛ ተሰቒሉ ኣሎ። ነቶም ታንከኛ መውጋእት ገዲፍና ኢና ክንከይድ ኢሉ 12 ታንኪ፣ 12 ሰብ ኣብ ውሽጢ ታንኪ የእትይዎ። ንሱ ብላዕሊ ኣሎ። ብላዕሊ ከሎ ግን ኣብታ ቦታ እቲኣ እሞ ብዘይ ትእዛዝ ድዩ ብትእዛዝ ዝወፀ ሚግ እዞም ኣባላት ናይ መካናይዝ ሽዑ እዚ ጉዳይ እዚ ኣጋጢሙ ብምልኦም ተሰዊኦም ዝወፁ ኣዛዚ ቦጦሎኒ ስምኦን ሕቃቕ ኣሎ። ካዚን ከማን ኣሎ። ሮመዳን ተፈትሾ ኣሎ። ዓንደ ገረብ ኣሎ። ካልኦት ካልኦት ከማን ሓደ ክህልዉ እዮም። ውሑዳት እዮም ወፂኦም። ብድሕሪኡ ንላዕሊ ምስ ደየቡ ንማይ ድማ ኣብ መጨረሻ እዚ ጉዳይ ንሚግ ረኺብዎ ኣዚን ማለት እዩ። ተስሒቦ ተኣዚን ክረኽቦ ከሎ መን ኣበይ ኣሎ ገለ ኢሉ ሽጉጥ ውፃእ ኣቢሉ ክቐትሎ ተደለ ሕዞ ሕዞ ክኸውን ንሱ ከዓ ርእይዎ። ምስ ሓይልታት እንታይ ኢኻ ኮንካ? እዚ ወዲ ሸርሙጣ ከምዚ ገይሩና፣ እዚ ከምዚ ገይሩና። ሓይልታት ንዓ በጃኻ ኢልናካ፣ ንሕና እንታይ ኢና ክንገብር እሞ? እንታይ እሞ ንዓ ገለ ኣብኡ ላዕሊ ታሕትን ኮይኑ 20 30 ሰብ ሒዞሞ። ብዝኾነ እዛ ጉዳይ እቲ ኩነታት ከዓ ቀፂሉ ኣብ ኲናት እዮም ኣትዮም። ብድሕሪኡ ከማን ገሊኦም ዝሰውኡ እዮም ገለ መለታት ከምዚ ሓሊፉ። እዛ ጉዳይ ብኣ ገይሮም ንሳቶም ምስ ከዱ ንሕና ብብሹካ ገይርና ምስ ወፃና ኣብ ብሹካ ኣጋጣሚ ናይ መጨረሻ ኢና ወፂና ንሕና። ኣብቲ ከባቢ ከዓ ነይሮም ሓይልታት ብእግሮም ስለ ዝኸዱ ነበሩ። ካልእ ካልእ መኻይን መሳኪን ከዓ ኣለዉ። ኣብኡ በጣሓት ገሊኦም ሒዞም ኢነትረስ ኣብኡ ኮፍ ኢሎም ፀኒሖምና። እንታይ ደኣ ትገብሩ ተበልናዮምስ ንፅበ ኣለና ኣብዚ ኣጋጣሚ ከምዚን ከምዚን ኣጋጢሙና ኣብዚ ንፅበ ኣለና ሰራዊት እሞ ትእዛዝ ከይረኸብና ወይ ከዓ ከይመፁና ደኣ ከመይ ጌርና ክንወፅእ? ሒዝናኩም ባ ክንወፅእ ገለ ወይ ንሕና ኢና ናይ መጨረሻ ንወፅእ ዘለና። ወይ ንዕና ገለ ኢልናዮም ሒዝናዮም ወፂና። ሕጂ እታ ኩነታት እዛ ናይ ሚግ ዘጋጠመት ደሓን ኣብ መጨረሻ ክድምድማ እየ ደሓን ሕጂ ንክስሕ ክገድፋ እየ። ኣብዚ ናይ ከርካሻ ዘጋጠመና ናይ ከርካሻ እዚ ናይ ባረንቱ ኩናት እዚ ናይ ባረንቱ ገዲፍና ክንወፅእ ከለና ብልክዕ ብምሉእ ሰብ ብማዕረ እዩ ነይሩ። ብምሉእ ኣጋሩ ሓል ገለ መሊኡ ገለ መለ ኣነ በዓል ወዲ ስዩም ናይ እንዳ 16 ካልኦት በዓል መኩሪ ባርያ ናይ እንዳ 71 እንዲ ገለ ገለ ዝበሃሉ ካልእ ካልእ እቲ ኩነታት ኣብኡ ዘጋጠመና ኣጋጢሙ ኣብኡ እቲ ኩነታት ፅቡቕ እዩ ነይሩ። ፅቡቕ መበልየ እንታይ መሲልኩም? ኣነ እዛ ኣርእስቲ ዝብለኩም ዘለኹ እቲ ጠንቂ ኩናት ናይ ባድመሲ ንመንእሰያት ኤርትራ ንምህላቕ እምበር ንናጽነትን ልኡላውነትን ንምሕላውን ዝተገበረ ውዲት ንናጽነትን ልኡላውነትን ንምሕኻኽ ዝተገበረ ውዲት እዩ ገለ ኢለኩም መስለኒ። ኣብኣ ኸዓ ከም ኣጋጢማ፣ ኣብኣ ኸዓ ከም ኣጋጢማ። ስለምንታይ? ኣብኡ ወላ ሓንቲ ዘጸገመና የለን። ሓደ እቲ ቦታ ጠቒምና ኣብ ላዕሊ ኮይና እቲ ብምሉኡ ዝነበረ የማነ ጸጋም ኣብቲ ከርካሻ ማለት እዩ። ብምሉኡ እቲ መካናይዝ ኣሎ፣ ብምሉኡ እቲ ሰራዊት ኣሎ። ኣጋር ዝወፀ ወፂኡ፣ ዝተወገየ ሕክምንኡ ከይዱ፣ ዝተሰወአ ተሰዊኡ፣ ዋላ ሓንቲ ኣብቲ ቦታ ፅብብ ስለ ዝበለ ናይ ክልተ መዓልቲ ኩናት ክግበር፣ ናይ ክልተ መዓልቲ ኩናት ክግበር ከሎ ብጣዕሚ ብጣዕሚ ፅዑቕ ኩናት እዩ። ግን ካብቲ ዘሕብነካ ኣብቲ ሽዑ ዝገበርዎ ብምልኦም እቶም ሓለፍቲ ናይ ምርድዳእ ብሓንሳእ ስለ ዝነበሩ ብሓንሳእ እንድሕር ኣሊኻ ካብ ቁሩብ ተኣሽሙ ኣለዎ። ዋላ እቶም መራሕቲ ክፍለ ሰራዊት ዋላ መራሕቲ ፍራጊድ ምናልባት ናትና መራሕቲ ክፍለ ሰራዊት ኣይነበረ ጉድሕ ፍሮ እሱ ምስ ፊሊጶስ እዩ ደሓን ይረኽቦ። እቶም ናይ ካልን ካልን ቋንቋ መፅእ ከይዱ እዩ። እቲ ወዲ ስዩም ከዓ ነይሩ ምሳና ልክዕ ምስቶም ኣጋር ኣቱ ነይሩ። የማነ ኣስፍሃ ወዲ ኣስፍሃ ግደፎም እዞም ኣብዚ ዘለዉ እዚ ቅድሜና ብምልኦም እዞም ኣጋር ግደፎም ናባና ይምፁ ኢልዎ። ኣግሽ ኢሉ ግደፎ መድፋዕ ኣሎ፣ ታንክ ኣሎ፣ ረሻሽ ኣሎ፣ ይደይባ ጥራይ ኢልዎ። ይድይቡ ይሃልቁ፣ ይድይቡ ይሃልቁ፣ ይድይቡ ይሃልቁ። ካልእ ታባ ከዓ ነይሩ ይሕዝዎ ኣውቃቆም ጥራይ ናይ ለይቲ ሓለዋ ይድይብዎ ነይሮም። እዞም ክልተ መዓልቲ ማለት እዩ። ኣብቲ መጨረሻ እዚ ክብለኩም ከለኹ ኣብቲ ከባቢ ዝነበርናዮም ወላ በዓል ብርሃን ወልደ ገባ በዓል ወዲ ልያ ዝነበርዎ ብምሉእ እዚ ኣብ ሓደ ፀሚዶም ናብ ዘለዉ እዮም ዝወስድዎ ዘለዉ። ኣነ ክነግረኩም ብቕንዕና ኣብዚኣ ተኩስ ይበሃሉ ድሌቶም ይገብሩ፣ ኣብዚኣ ገለ ይበሃሉ ድሌቶም ይገብሩ። ኣብ መጨረሻ እንታይ መፅያ? እቲ መካናይዝ ናትና እቲ ናይ ሓደ 61 ኮር ኣብኡ ኣሎ ምሳና። እቲ ብየማናይ ዝነበረ ሩባ ዳሴ ንተኾምቢያ ዘብል ከዓ እዚ 381 መካናይዝን እዚ ኮማንዶ ካልእ ካልእ ክፍለ ሰራዊት መጥቃዕቲ ጀሚሩ ከይዱ ሽላሎ ዋላ ንባድመ ገፁ ደዩ። ኣብ መጨረሻ እንታይ ተመለሱ። ንሕና ኣብኡ ኮፍ ኢልና ንፅበ መዓስ እዮም እተው መዓስ ኢና ንድፋዕ ካልኣይ ግዜ ንምለስ ንብል እሶም ከዓ ተመለሱ ኢሎም። እሞ ግደፍዎ ብእግርኻ ክትምለሱ ዘይትኽእል ንውሽጢ ኣትዩ። ብዝኾነ ምስ ተመለሱ ድሓር ከዓ ውፁ መፅኡ። እዚ ኩሉ ገባር ኣብኡ ከሎ እዚ ኩሉ ናይቲ ግንባር ብምሉኡ የማነ ፀጋሙ ብምሉኡ እዚ ሎጂስቲክ ከለዉ እዚ ኩሉ ገባር ኣሎ ጥራይ ዘይኮነ እዚ ኩሉ ባሮንቱ ትፈልጥዎ ኢኹም። እንታይ ዓይነት ህዝቢ ሒዙ እንታይ ዓይነት ተደኪኑ ኣሎ ትፈልጡ ኢኹም። ውፁ እዞም ገባር ከ እዚ ኣነ ኣብ ታሕቲ ኣይፈልጥን እዩ ሰብ። እዚ ኩሉ ኣብ ታሕቲ ኣይፈልጥን እዩ። እንታይ ይገብር ገለ በሃል ነንሕድሕዶም ተባኢሶም ንገርሞ ተባኢሶም ገባር ንቅድም ከይወፀ ውፁ ዝበሃል የለን። ትእዛዝ እዩ፣ ትእዛዝ እዩ። እታ ትእዛዝ፣ እታ ትእዛዝ፣ እታ ትእዛዝ እናበለት ኣብ ሃገር ምሻት በፂሐ። ሃገር ተሰዊኦም እንዳምፅኦም እዮም። ሕጂ ናብ ዓናና እኳ ኢና ኣብ መሸጣ ክንኣቱ ዋጋ ዕዳጋ ማለት እዩ። ከምዚ ንገብሮ ዘለና ወይ ከዓ ከምዚ ንዛረቦ ዘለና ከምዚ ስኢልካ ዘየለ ስኢልካ እንዳሰሓቅካ ዘየለ ኣሽሙር ገለ መለ ዘይጠቅም ንገብሮ ብዙሕ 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 ንገብሮ ዘለና ሕጂ ኢና እምበኣር። ፈቲኹም ፀሊእኹም ሃገር ክሸየጥ ከላ ሽዑ ኩላህና ናብ ማርሻ ቤዶ ክንወርድ ኢና። ኣብዚ ወፃእ ዘለና ድማ ገለ መለ ሴማፎሮ ኣይንፈልጥ ገለ ኣይንፈልጥ ዋላ ብመኪና ከማን ከጋጭዋና እያ። ዘይ መኪናና ክንኣቱ ኢና ኣብኡ ሴማፎሮ ከይራ። ምንታይ ክንገብር ኢና ክንወፅእ? መጀመርያ እዚ ይውፃእ፣ መጀመርያ እዚ ብምሉእ ሎጂስቲክ ይውፃእ፣ ብምሉእ እዚ ከባቢ ብምሉእ ምስ ወፀ ክንወፅእ ኢና። ያ ከምኡ ዝበሃል ነገር የለን። ውፁ ውፁ ውፁ። ኣብ መጨረሻ መመኽነይታ ሓሲቦም ዘውፅዎ እንታይ እዮም? ፀላኢ ብበዓል ብሹካ ብበዓል ዓምበሮ ገይሩ ንበዓል መንሱራ ገይሩ ንኸረን ቆርፅርና ይቆርፅ ኣሎ። ውፁ ተባሂሉ። ኣነ እዚኣ ተባሂለ ትፈልጣ ውፁ ተባሂሉ። ውፁ ተባሂሉ። ሰብ ወፂኡ እታ ቢንቶ ናይ ባሮንቱ ምስ ሰገርናያ ኣብኡ ዘይተኣደና ታንክታት፣ ዘይተኣደነ መድፍዕ፣ ዘይተኣደነ ረሻሽ፣ ዘይተኣደነ ሰራዊት፣ ዘይተኣደነ ፅዋር ገለ ገለታት ዕለቕለቕ ኮይኑ ናይ ሰዓት 5 ከባቢ ማለት እዩ። ፀሓይ ዓረበትን እቲ ኣጋር ከኣሎ እታ ድፋዕ እቲ ወያነ ንባዕሉ ዘፊሉ ናበይ ዝኸይድ ዘሎ ገለመለ እሱ ግን ንማይ ድማ ገፁ ገለ ክፋል ከም ዝገዝገሰ ንፈልጥ ኢና። ሙሉእ ለይቲ ሽዑ ምስ ወፃና እዚ ገባር ገዲፍናዮ። እዚ ብምሉኡ እቲ ንብረት ናይ ህዝቢ ኤርትራ ድዩ ዋላ ናይ መንግስቲ ኤርትራ ዋላ ናይ ምክልኻል ኤርትራ ዋላ ናይ መሬት ኤርትራ ገዲፍናዮ ወፂኡ። እንዳ ነዳዲ ኣቃፅልዎ፣ እንዳ ስንቂ ኣቃፅልዎ፣ እዚ በዚ ዘሎ መኽዘን ከዓ ኣቃፅልዎ። እዚኣ ነይራ ካልኣይ ነበረት ምሻ ኣቃፅልዎ፣ ኣቃፅልዎ፣ ከምዚ ግበሩ፣ ከምዚ ግበሩ። ወፂና ሙሉእ ለይቲ ንጓዓዝ ሓዲርና። ኣብ ከባቢ ቁረት በሊኡ ሰብ ሓዲሩ ገለመለ ገሊኡ ቀፂሉ፣ ብፍላይ መድፍዕ ትኽ ኢሎም ታንከኛ ወላ ረሻሽ እቲ ጉዕዞ ቀፂሎሞ ማለት እዩ። ገለ ንባላሸዋ ገለታት ንመንሱራት እጠውዩ። ኣባላት ናይ መካናይዝድ ኣለኹም ክትህልዉ ኢኹም ከዓ ናይ ግድና ንመንሱራ ኣቲና። ብመንሱራ ክቆርፀና ዝተባህለ ክኣቱ እዩ። በዓል ብሹካ ገይሩ በዓል ዓንበሪ ገይሩ ንመንሱራ ዝተባህለ ተተቐልቀልካ ስለያ ተረኣኻ ኖ ሰብ ዝበሃል የለን። ሽዑ ከዓ እንታይ ተሰሚዑ? ብነፋሪት የውርዱ ዘለዉ፣ የውርዱ ኣለዉ በዓል መንሱራ። ብነፋሪት ከምዚ ገይሮም ደብዲቦም ከምዚ ኢሉ እንታይ ከ ዘይዝረብ እንታይ ዘይግበር ነንሕድሕዶም ሓለፍቲ እየ ዝብለኩም ዘለኹ። ብላዕሊ ዝመፆም ዘረባ እዩ። ብዝኾነ ኣሽኪዖምና ኣብኣ ምስ ሓደርና ከም ብሓዱሽ ካልእ ዝተቐየረ እንታይ ነይሩ? እቲ ፀላኢ ናይ ብሓፂር ወያነ ንባረንቱ ኣትዩ ክወሪ ዝዝመት እንዳዘመተ ቢሩ እንዳሰተየ ኮፍ ኢሉ ከሎ እቲ ገለ ክፋል ከዓ ንማይ ድማ ደይቡ ማለት እዩ። ሽዑ በሉ ደይቡ ተባሂሉ ክንድይብ ከለና ነስመራ ኢና መካናይዝድ ደይብና ብምሉእ እቶም ናይታ ንሕና ዝነበርና ናይታ ክፍለ ሰራዊት እታ ናይ ወዲ ሕፈሮም ሒዝዋ ነበረ ነስመራ ኢና ደይብና። ኣነን ንሕና ዘለናያ ማለት እዩ ምስ በዓል መሓሙድ ወዲ ሓሊማ ወላ እዚ ሞኮ ባርያ ናይ እንዳ 73 ተስፋልደት ዝበሃል ኣሎ ስታፍ ናቱ ዝነበረ ኣነ ዘይርስዖ። ልክዕ ንሕና ካብ 35ኛ ካርታ ሒዝና ወፂና ብሊባን ጌርና ናብዚ ትሕቲ መጠራ ተቐልቂልና። ያ ፀላኢ ብኡ ክመፅእ ተባሂሉ ኣብዚ ግፋዕ ክተሓዝ ቤን ክተሓዝ ገለ መለ ገለ እቲ ሓበሬታ ብላዕሊ ዝመፅእ ዘሎ ኢሳያስ ይኹም ኢልዎ ካልእ ወላ ሓንቲ ይብላ። እቲ ተሃዲድ ረእዮ፣ እቲ ምሽክዕና ረእይዎ፣ እቲ 10 ግዜ ስኢልካ ብሓንጎል ሰብ ዝፃወት ዘሎ ረእይዎ። ንሕና ካብ 35ኛ ካርታ ሒዝካ ናይ ቦታ ብገለ ብገለ ሒዝካ መፂኻስ ንበዓል ሊባን ወሪድና እዚ መን እዩ ዝበሃል እዚ ትሕቲ ጠቐራ ዘሎ ጎቦታት ኣብኡ ኮፍ ኢልናስ ወያነስ ያኢ ብኡ ክትመፅእ ቅድሚኡ መንሱራ ዕሾምና መንሱራ ዘየለ ንማይ ድማ ድይብ ኣሎ ተባሂሉ ብድሕሪኡ ከዓ ድፋዕ ኣብኡ ከምዚ ዶ ከምዚ ዶ ብሉ። እንታይ ትርጉም እንታይ ይገብሩ ኣለዉ? ኣብዚ ከባቢ ኣስመራ ክመፅእ እዋ በሉ ደሓን ገለ ኣብኡ እንዳተባሃለ በሉ ውፁ ገለ ገለ ከዓ ተባሂሉ። ሕጂ እቲ ሓቂ ዘረባ እቲ መካናይዝድ ኣብ ታሕቲ እዩ ዘሎ። ንሕና ጉስዐይ ኢና ንሕዝ ዘለና ኣብቲ ከባቢ በይና ሓይሽ ገለ ገለ እንዳበሉ እቶም ሓለፍቲ ርክባት እንዳገበርካ ገለ ላዕሊ ታሕትን እዩ ዘሎ። ብዝኾነ ካብ ምስ ወፃና ንግሆ ወጋሕታ ማለት እዩ ኣብቲ ብሎኮ ጎዳይፍ እዚ ኩሉ መካናይዝድ ዝፀዓን ተፃዒኑ ብኣጋር ዝኸይድ ብኣጋር ገሊኣ ንፆረና ገሊኣ ንዓዲ ኳላ ንዓዲ በጊዓ ገሊኣ ንማይ ተመዲባ ፋሕፋሕ ኢልና ኣብኡ ቦታና ሒዝና ማለት እዩ። ኣብዚኣ ግን ዘይርስዓልኩም ሓንቲ ነገር እዚ ኩሉ ነነጢረ እየ ዝዛረብ ዘለኹ ምክንያቱ ብዙሕ እቲ ኣዘራርባ ክኸውን ይኽእል እዩ ወላ እቲ ዓቕሚ ክኸውን ይኽእል እዩ። ኢልካ ኣብኡ ምልፍላፍ ከባቢ ብዙሕ ኣይፈቱን እየ ኣነ እቲ ዘለኒ ክዛረብ ዝኽእል ካልእ ካልእ ብዙሕ ዘረባ ኣይደልን እየ። እቲ ኩነታት እቲ ዘጋጠመ ብምሉኡ ኣጋጢሙ እቲ ናይ ዓዲ በጊዖ ኩናት ኣሎ። እቲ ብመራጉ ዝኣተው ናይ ዓዲ በጊዖ ዝገበርዎ እቲ ብካልእ ብዓዲ ባሓይላይ ስጋብ ላዕሊ ደይቦም ብዓዲ በጊዖ ብላዕሊ ደይቦም ወያነ እንታይ ኣጋጢሙ እዚ ግደፎ። ንሕና ካብ ከባቢ እምኒ ሓይሊ ተመሊስና ንድሕሪት ብኦኦ ጌርና ንውሽጢ እንዳኣተና ከለና ብቕናትና ማለት እዩ። በዓል ወዲ ሓጎስ፣ ወዲ ሓጎስ ቴክሳስ ኣሎ ሓደ ናይ መድፍዕ፣ ካልኦት ከ ኣለዉ። ካልኦት ካልኦት ወዲ ባይረ ከዓ ነይሩ ናይ ሳምተኛ። ወዲ ሓሊማ ከዓ ኣሎ። ሒዝዎም ብኡ ኣነ ከዓ ብምስኦም ንኸይድ ገለታት ኣብኡ ሕጂ እቲ ርክባት ነይሩ። እቲ ኩነታት ከዓ ዳርጋ ኣብ ደሓን ኩነታት ግን ብናይ መን ሽሙ ጀሚሩ ብናይ እዚ ዛላምበሳ ታሪክ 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 ማሕበር ተዝህሉ ኣብ ውሽጢ እኳ እንተዛረብኩም ግን ስለ ዝተሰውዑ ኢኻ ትዛረብ ዘለኻ ከዓ ክትብሉ ትኽእሉ ኢኹም። የለን ሕጂ ንዓሱ ንዓየ ወዲ ሓሊማ ወዲ ዓሊ ወዲ ዓሊ ሽዑ ወዲ ዓሊ ወዲ ዓሊ ፎርቶ ማለት እዩ። ስዒድ ዓሊ ትእዛዝ መፂዎ ቡምባ ኣይትተኩስ ይኣኽለካ ገለገለ ኢሎም ንዓና ቅድሚ ኢሎምና እዩ። ንተኩስ ነርና ኢና ግደፍዎ ተባሂልና ገዲፍና ኢና። ምክንያቱ ናይ ፀላኢ እንተተዳኺሞም ድዮም እቲ ናይ ወያነ እንተ ብሮድዮም ብሮድዮም ኣነ ሓባልኩም እየ ብሮድዮ ይራኸቡ እዮም። ልዕሎም እቶም ኣብ ኣስመራ ዘለዉ ይራኸቡ እዮም። እ? እዚ እኮ ከምዚ ፍርሒ ወይ ከዓ ምድፋር ኣይኮነን ዝዛረበኩም ዘለኹ። ብቕንዕና ክነግረኩም ኣነ ብልቢ ኣብ ቅድሚ ዝኾነ ይኹን ነገር ግደፉና ግደፍዎ ገለ ኢሎም ንሳቶም ንባዕላቶም መናውራ ገብሩ ገለ ገብሩ ይትኩሱ እዮም ከም ምትኳስ። እዚ ኩሉ ግን ኣቋርፅዎ ተባሂልና ንሕና ነቋርፅ ኣለና። ኣብዚ እዋን እዚ ናይ ወዲ ዓሊ ንዓ ንዓ ማሕሙድ ንዓ ስማዕ ወዲ ዓሊ ይዛረብ ኣሎ ንሕዎ ወዲ ዓሊ ዕገርግር ነይሩ። ወዲ ዓሊ ምስ ፀሃይ መኮንን ይዛረብ ነይሩ ሽዑ። ከይደ ኢልዎ ኪድ ሓኸ ኣብዚ ንሕና እዚ ሰራዊት እዩ ዝመፅእ ዘሎ ኣብዚ እዚ ወያነ ዝኣትዎ እዚ ናባና ዝፅጋዓና ዘሎ ሚትሮ ብሚትሮ ተኩስና ኣሎ ከማን ሚትሮ ብሚትሮ ተኩስና ኣሎ ከማን ደው ኣይብልን እዩ። ናይ ምንታይ ኢኻ ደው ኣብሎ ትብል ዘለኻ? ደው ኣብሎ ትእዛዝ እዩ። ትእዛዝ ኣይፈልጥ፣ ይንዕፍሪት ኣይፈልጥ። ኣብዚ ምሳይ ኣሎ ተጨላ ነይሩ መስለኒ ኣነ ክዝርዳእ ንሽዑ በቲ ኮድ ዝረኸብክዎ ተጨላ ነይሩ። ኣጋጣሚ ሓደ ሓቲተዮ ናይ በዓል ተጨላ ብርጌድ ኣይርእይን። ወላ እቶም ኣጋር ከብዲ ብረት የተኩሱ ነይሮም ሽዑ። ኩሎም ብሓንሳእ ተጨላ ደሓን ሰሚዕዎ ይሰምዖም። ምክንያቱ ወላ ሓንቲ ምስቲ እሱ ዝተዛረቦ ንፀሓይ መኮንን ማለት እዩ። ምሳይ ኣለዎ ገለገለ ኢሉ በቲ ኮድ ዝሃቡ ማለት እዩ። ኣነ ሰሚዐ ሽዑ ደሓን ከም ዘረጋገፅክዎ ገዲፍዎ ድዩ ገዲፍዎ ኣይገደፎን ተጨላ ኣይፈልጥን። ወዲ ዓሊ ኢልዎ ንዓኸ ኢልዎ ኣንታ እንታይ ኢኹም ኣንታ ኣነ እሳቶም ደው ከይበሉ ኣይገድፎን እዩ። እቲ ቡምባ ኣብቲ ክፍለ ሰራዊት ዘሎ ምሳና ዘሎ ከዓ ፈልጦ እየ። ኩሉ ከዓ ክውድእ እዩ። እንዳመን ኢኹም ንስኻትኩም ደው ኣብሎ ወላ ተኩስ ትብሉ? ኣበይ ኮንካ ኢኹም ትብሉ? ሰምዕ ዲኻ? ኣብዚ ዘሎ ሰራዊት ብቅድሚ መን እዩ ክዓግቶ ትደሊ? ወላ ኣነ ዘይከውን ኮይኑ እምበር ነቲ ሰራዊት ሲ ንዓውፃ ምበልኮ፣ ብሙሉእ ውፃእ ምበልኮ። ከምቲ ማፃፅኦ ምክንያቱ ክሳራ እዩ። ቡምባ ዲኻ ክትትኩስ፣ ካልእ ዲኻ ክትገብር፣ ካልእ ጉዳይ እዩ። ተረዲኻኒ? ካልእ ጉዳይ ኢልዎ ሽዑ። ብዝኾነ ኣብ መጨረሻ ኣይተ ስብሓት መፂዎ፣ ስብሓት ኤፍሬም፣ ስብሓት ኤፍሬም መፂዎ፣ ወዲ ዓሊ እዚ በዓል እንታይ ኮንካ ዘይትገድፎ ኢልዎ። ዓኸ ዘይትገድፎ ትብሉ፣ ዓኸ ባዕልኹም ወላ የምክን እቲ ኲናት ባዕልኹም ጀሚርኩሞ ትኾኑ። እዚ ኲናት ባዕልኹም የምክን ጀሚርኩሞ ትኾኑ። የምክን ኢልዎ መጀመርያ፣ ደሓር ከዓ እሞ ቋርፆ፣ ደሓር ንሕና ሕጂ ሰዓት እዚ ዝኾነ ይኹን ነገር ክትኮሰልና ኣይንደልን ኢና። ምክንያቱ ቡምባ ኣብ ቦታ ዝድለ ነገር ኣሎ፣ ከምኡ ኢሉ እቲ ዘረባ ጀሚሩ ማለት እዩ። እዋ ስብዓኒ ኲናት እኮ እስኻ ኣይኮንካን ትፈልጦ፣ ወይ ኣነ ኣይኮንኩን ዝፈልጦ። እንታይ ደኣ ኣብ መሬት ዘሎ እዩ ሰብ ዝፈልጦ። ኣብ መሬት ብዓይኒ እንዳረኣኹ ኣይገድፎን። ሎሚ ይገድፎ፣ ጽባሕ ኣይገድፎ። ኣነ ኣብ ክብለኩም ኣለኹ፣ ሽዑ ምጭቕጫቕ ጀሚሩ። ኪዱ ባዕልኩም ትፈልጡ። ወዲ ዓሊ ውዕ እዩ፣ ጥቡቕ ሰብ ተልዩ ከማን ይፈልጥዋ እዮም። መካናይዝ ይፈልጥዋ እዮም ጽቡቕ ገይሮም። ዘየስተራሮም ሰብ የለን። ሓቂ ዛረብ እዩ። እዚ ኢልካ ገለመለ ምስትራር ኣይኮነን ከማን። ንምሉኦም ጥሒሞም ነዞም መራሕቲ ክፍለ ሰራዊቶም ገለመለ፣ ገሊኦም ሕክምና ወሪዶም ፈቲሖም ዝኸዱ። ሕጂ ስለ ዘየለ ክጃሃረሉ ዘይኮንኩ ሓቲትኩም ፍለጥዎ ኢልዎ። ንመን ኢኻ ከምኡ ትብሎ ዘለኻ? ንስኻ ንመን ኢኻ? እንታይ ኢኻ ትገብር ዘለኻ ኢልዎ። ኣይገድፎን እየ፣ ተተወዲኡ ተወዲኡ ኢልዎ። ተዘይተወዲኡ ከዓ ክትኩሰ። ካብ ፀሃየ መኮነን ትእዛዝ ንዑ ኣብዩ ምስ ስብሓት ኣብዩ እቲ ኩነታት በዚ እዩ። ሕጂ ደሓን ኣብታ ናይ መጨረሻ ኣነ ክዛረበኩም ዝደሊ ሓንቲ ነገር፣ እዚ ጉዳይ እዚ እቲ ዘጋጠመ ናይ መካናይዝ ኣብቲ ናይ ደንበ ዶራን ትእዛዝ ናይ ብሓንሳእ ኮንኩም ክትወፁ ተባሂሉ ሚግ ናይ 26 ናይ ዓብዱ መጠረ ማለት እዩ። ምስታ ኣሃዱ ናይ መካናይዝ ተረዳዲኡ ክንሱ እዚ መካናይዝ ብምሉእ ዝፈልጦ እዩ። ኣነ ዝዛረበሉ መካናይዝ ዝኾነ ተቐልቂሉ ዝዛረበሉ ማለት እዩ። ምናልባት ሓንቲ ክነግረኩም፣ ኣብ ኣኼባ ሓውዋ ነይሮም። ኣብ ኣኼባ ሓውዋ ነይሮም። ጽቡቕ ነይሮም ሓው። ሕጂ ኣብዛ ጉዳይ እዚኣ ሓንቲ ነገር ክነግረኩም። ንሓትት ሓቲትናዮም ዲና? ስለምንታይ ይብል እቲ ሓደ ከምዚ ኢልናዮም ዲና? ኣብ ርእሲ ከምታ እታ ሓንቲ ዝበልኩኹም ከዓ ሓታታይ ከለኹስ ተሓታታይ ኮይነ እየ ዝበልኩኹም እዚኣ ሕዝዋ። ጽቡቕ ጌርኩም ሕዝዋ ኣለኩም። ሓታታይ ከለኹ ሓታታይ ኮይነ መበሊ እየ። እቲ ኩነታት ሓደ ሓደ ግዜ ክመጽእ ከሎ ዮሴፍ ስለ ዝነበረ ወይ ከዓ ባዕሎም ሓሙድ ከማን ንዓይ ኢሉኒ። ንሕና ሓቲትናዮም ኣይመለሱልናን። ኣይመለሱልናን ዘይኮነ ከዓ ንሕና ብኸመይ ጌርና ንዖም ምስኦም ንረዳዳእ ጸገም የለን። ግን ንሳቶም ዝብሉ ዘለዉ እቲ ኩነታት ነጽንዖ ኣለና ይብሉ ኣለዉ። ብኸመይ ነጽንዕዎ ገለ እዚኣ ንዓይ እታ ናይ መጨረሻ ዘሽካዕኒ ማለት እዩ መሓሙድ። እሱ መጨረሻ ኣሽኪዕኒ ኣይኮነን። ዮሴፍ ኢሉኒ። ዮሴፍ ኢሉኒ ኣግሂዱ። ዓቕሊ ዘይትገብር እዩ። ዓቕሊ ግበር። ንዓኻ ክሓቱኻ ከለዉ ከማን ከይትምልሰሎም። ኣብ ምንታይ ኢለ? ዋላ ኣብ ኣኼባ። ኣብ ኣኼባ ኣብ ኣኼባ ተዘይወሲድካኒ እምበር፣ ኣብ ኣኼባ እንድሕር ወሲድካኒ ደኣ ክምልሰሎም ማለት እዩ። ሕጂ እዛ ጉዳይ እዚኣ፣ እዛ ሚግ እዛ ቦጦሎኒ ሒዝዋ ዝኸደ፣ ሚግ እዛ ቦጦሎኒ ሒዝዋ ዝኸደ እንታይ ኣጋጢማ መሲልኩም? ጎሲሶም፣ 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 ኣደንዚዞም፣ ኣደንዚዞም፣ ኣብ መጨረሻ እንታይ ገይሮም? ምክልኻል ይርኢ ኣሎ እቲ ጉዳይ፣ ብምክልኻል ክመጽእ እዩ እቲ ዝተደለየ ነገር። ምክልኻል ከዓ ደሓን መልሲ ክህበና እዩ ተባሂሉ። እዚ መዓስ እዩ? ኣብ 2000 ዳርጋ መወዳእታ ማለት እዩ። መወዳእታ ኣብ 2001 ወርሒ 3 ድዩ ወርሒ 4 ዝኾነ ነገር ነይሩ። ዝኾነ ነገር ነይሩ። ኣነ ከም ብውልቂ ተሓቲተ ማለት እዩ። እዋ፣ እሞ እቶም፣ ኣነ ካልእ ኣይፈልጥን፣ እቶም ኦፕሬተራት ኣብ እቲ ሰዓት ዝነበሩ ንዖም እየ ኣነ ዝፈልጥ። እሞ እቶም ኦፕሬተራት እንድሕር ዘየለዉ ወይ እንድሕር ተሰዊኦም ወይ ከዓ እንድሕር ኣይንፈልጥን ኢና ኢሎም ከዓ ገለ ዝበሃል ብላዕሊ እየ ዝዛረበኩም ዘለኹ፣ ብዱድ። እስኻስ ናይ ሚክ እዚ እንታይ ኣብቲ ሽዑ እዋንስ እንታይ ርኢኻ ተዛሪብካ ከም ዘለኻ ንፈልጥ ኣለና። ኣብዚ ሰዓት እዚ ግን ዝኾነ ነገር ኣሎ። ሚክ ንባዕሉ ዝምልሶ ጉዳይ ስለ ዝኾነ ገለ ሓበሬታ መፅያ ማለት እዩ። ብዙሕ ኣይተረድአኒ፣ ሕቶም ኣይተረድኣኒ፣ ወላ ገለ ኣይተረድኣኒ ማለት እዩ። ከመይ ስማዕ ኣለኹ ዶ? ሓደ ሓደ ግበርዋ ዶ? ተኣሽሙ ትኸውን። እዛ ጉዳይ እዚኣ ኣብቲ 2001 ወርሒ ሓደ እቲ ኣብ ምክልኻል ብምሉእ ታዕሊም ኣቱ ነይሩ እቲ ሰራዊት። 2001 እቶም ጉጅለ 15 ዝተኣሰሩሉ ማለት እዩ። ብድሕሪኡ እንታይ ነይሩ? ደሓን 2000 ድሕሪ ሰለስተ ኣርባዕተ ወርሒ ማለት እዩ። ድሕሪ ሰለስተ ወርሒ ማለት እዩ። ኣብቲ 2000 ኣብቲ 2001 ወርሒ 11 እቲ ምጉራይ እቲ ኣሃዱታት ብምሉእ በጀካ እቶም ሓንቲ ቦጦሎኒ ፖሊስ ናይ እንታይ ክንብሎ ኢና፣ ናይ ውሽጢ ምሽ ዝኣትዉ ነይሮም ፖሊስ ገለመለ እቶም ናይ ዓቃብ ሰላም ሽዑ ዝተሰማምዕሉ ገለገለ ዝክሩ ትኸዱ ሽዑ ምሽ ኣትዮም እዚ ኩሉ ሰራዊት በብዘለዎ ንሓሽፈራይ ገለመለ ንሕና ንምጉራይ ከድና ገለመለ እዛ ጉዳይ እመኑ ክሓሉ እዞም ብምሉኦም ዝተሰውኡ ይብለኩም ኣለኹ። እዞም ብምሉኦም ዝተሰውኡ ናይ መካናይዝ እሞ ብሰንኪ ሚግ ናይ እንዳ 26 ምስኦም ከሎ ተታሒዝኩም ውፁ ዝተባሃሉ እዘን ክልተ ሄሊኮፕተር ናይ ወያና ወይ ዓሊበን ዓሊበን ኣለዋ ኢሎም መልእኽቲ ሂቦምና። ንሕና መራሒ መስራይ ምስ መርሒ ሕፈሮም ነጊርናዮም። ብድሕሪኡ እሱ ንፊልጶስ ነጊርዎ። ፊልጶስ ንሰመረ ድዩ ነጊሩ? ጽቡቕ፣ ንዓና ሰመረ ነጊርና። ፊልጶስ ብኣካል ረኺብናዮ። ንዑ ከዓ ነጊርዎ። እንታይ ደኣ ኮይኖም ደኣ መጨረሻ? ሚግ እኮ ረኺብናዮ ኢና። ናይ መጨረሻ ዝወረ ንፉዕ ኮይኑ ዲና ነጊርዎ እዩ። ናይ መጨረሻ ተዛሪብዎ እዩ። ብትእዛዝ ዲኻ ትወፅእ ዘለኻስ ወላ ባዕልኻ ኢኻ? ካብዚኣ ተዓዱስ ትኸብድ ዘረባ የለን። ኣይመለሰልና። ነቶም ኦፕሬተራት ነጊርናዮም እሞ ምስኡ ዘይትዛረቡ። ከምዚ ሕጂ ምሻለካ፣ ቴሌፎን ሒዝካ ገለ ናይ ሞባይል ዝገርመካ ከምኡ እዩ። ሻዕ ጌም ኣጋጢመ ከምኡ ኣጋጢመ ኣይፈልጥን። እንታይ እዮም ኢሎሞ ኣይንፈልጥን። እዛ 2001 ወርሒ 11 ኣብ ምጉራይ ምስ ወረደ ብምሉእ ፈልጥ ናይ መካናይዝ እንታይ ገይሮሞ ነቲ ወዲ? ሚግ ደሓን ሕጂ፣ እቲ ዝገበሮ ኩነታት ብገንዘብ ቀፂዕና ኣለና። ኣቃጫጭ እንታይ ገይሮም? ኣዊሎም፣ እዚ ሰርኩላር ሰዲዱ ስብሓት ኤፍሬም በዓል ካብ ምክልኻል ማለት እዩ። ሚግ ከምዚ ስለ ዘጋጠሞ ኣፅዋር ስለ ዘጥፈ ሰብ ኣይዘከሮን፣ ሰብ ኣይዘከሮን፣ ብጭራሽ ሰብ ኣይዘከረን ዝብለኩም ኣለኹ። ኣፅዋር ከምዚ ዓንዩ ናይተን ኣፅዋር ክኸፍል ኢሉ ክብለኩም ኣለኹ። ናይተን ኣፅዋር ክኸፍል ኢሉ ሰርኩላር ሰዲዱ ናበይ? ንሞጎራይብ። ኣነ፣ የወዝለልኩም ኸውን እዩ ዘረባ፣ በቲ ኣትየ ክኸውን ተዓንቶ እዩ ዝበልኩኹም ኣብ መጨረሻ ክዛረበኩም እዩ ዝበልኩ ኣብኡ ሰዲዱ። እዚ ሰብ ገሪምዎ። እንታይ ይገብሩ ኣለዉ? እዞም ቆልዑ ኣብቲ ድፋዕ ገሊኦም ክንደይ በቃ ብሬን ሒዞም ዝታኾሱ ዝነበሩ ንሹቕ፣ ገሊኦም ምስ ወረ በቃ ንሹቕ ከይዶም፣ ሰትዩ፣ ገሊኦም ገለ ገለ ክንደይ ዝተረሸኑ ንፈልጥ። እዚ ክንደይ ሰብ ኣጥፊኡ፣ ክንደይ ሰብ ኣጥፊኡ። ከምዚ ይብልዎ ኣለዉ። ስለ ዘይተቐፅዐ፣ ስለ ዘይተረሸነ እኮ ኣይኮኑን። እቲ ብድዕናቶም እኳ እዩ ዝዛረበና ዘሎ ዘረባ መሲሉ። ተረዲእኹምኒ? እቲ ብድዐ እዩ ቀንዲ ዛሪቡ። ብድዐ ዘይኮነ ሓቂ መደምደምታ ኣይተረኽቦን እዩ። ሕጂ ምስዚ ኩሉ ዝዝክረልኩም ዘለኹም ኣብታ ናይ ካልኣይ ወራር እቲ ናይ ፈንጂ ምኽፋትን እቲ ሰራዊት ምእታውን ደሓር ስኢልካ ኣብኡ ከም ዝቆሎ እንታይ ቡን ቆሎ ከሎ ትርእይዎ ዲኹም? ሰተይቲ ጥራይ ዲኹም? ቆልዮምና። እ? ብሓቂ ዝብለኩም ዘለኹ። መሊሶም ኣብታ ናይ ሳልሳይ ወራር ዳሕና ኣጋጢሙ ብወገን ናይ ፃብራ ንሜው ናይ በዓል ታባዳ እንዳባቱ ስምኦን ዘእቱ መዓት ሰራዊት መፅዩ ንኩሉ ልሒኽዎ። እቲ ናይ ኣፅዋር ኣቀማምጣ ብኡ ይነበረን ይብለኩም ኣለኹ። ኣግሂደ ኣይነበረን። ካብ በዓል ፅብራ ንታሕቲ እዩ ነይሩ። ብኡ ብመዓት ሰራዊት ኣትዩ። እቲ ቅድሚኡ እዚ ኣነ ብልቢ እየ ዝብለኩም። እቲ ቅድሚኡ ግን ስለምንታይ ካርታ ናይ ድፋዕ ኣቀማምጣ ናይ ሰራዊት ኣፅዋር ኣቀማምጣ ሃቡኒ ኢሉ ኢሳያስ ማለት እዩ። ኢሳያስ ኢለ ኣነ ዝፅውዖ ካብ ላዕሊ ኣይብሎን እየ። ከምዚ ካልእ ትፃረፍዎ ሰብኣይ ከምዚ ገሌኹም ገለ ከምዚ ገለ ኣይብሎን እየ። ኢሳያስ ኢለ ዝፅውዖ ካብኣ ንላዕሊ ክኸይድ ድየ ካብኣ ንታሕቲ ክኸይድ ድየ ምስ ግዜ ኢሳያስ ይብለኩም ኣለኹ። ሃቡኒ ኢልዎም ካርታ። ካርታ ከዓ ክርትም ኣቢልሃኒ። ናይ ካርታ ከዓ ሰሪሑ እዩ። 100 ካብ 100 ይፈልጥ እያ። 20 ዓመት ኣብዚ ኩሉ ኮለል ንብሎ ዘለና ኣብዚ ኩሉ ኣብዚ ሲካ በቃ ከምዚኦም ዶ ምስቲ ከምዚ ይብሉ ኣለዉ። ኣነ ንኸቃልል ኣይኮንኩን ዝዛረቡ ዘለኹ። ወላ ሓንቲ ንሕና እታ ናይ መጨረሻ እንድሕር ሰብ ኮይንና እንድሕር ደኣ ሓንጎልና ከምዚ ዝሰርሕ ድዩ ይሰርሕን ጥራይ ዘይኮነሲ እንድሕር ደኣ ናይ ሰብ ርህራሄ ኢልና ናይ ህፃውንቲ ናይቲ ውሽጢ ኤርትራ ዘሎ ሓንቲ ክትፈልጥዋ ዘለኩም ብዛዕባ እቲ ህዝቢ ብዛዕባ ዘሎ ኩነታት ክንሓስብ ኣለና። ብቕንዕና ማለት እዩ። ኣብ ካልእ ሓሸውየ ክስቶ ንክስቶ ቀቲልዎ ክስቶ ንክስቶ ጠውይዎ ዘይኮነ እቲ ናቶም ሜላን ኣካያይዳን ወይ ዝገብርዎ ዘለዉ እዚ ፈጠራ ገሊኦም ሕጂ እንታይ እዮም ክብሉ ከምዚ ፈጠራ መስሉ ኣነ ብኣካል ኣለኹ። ፅባሕ ንግሆ ከማን ኣብ ዝኾነ ይኹን እዋን ወላ ዝኾነ ይኹን እዋን ከምዚ ክምልሶ ወይ ገለገለ ዘይኮንኩ ልዕሊ ምምላስ ወላ ብዝኾነ ይኹን ዝዛረብ ወላ ኣብ ሓለፍቲ መፂኻ ምእሳር ወላ ገለመለ ምድኻም ኣብ ምክልኻል ወላ ምጥማይ ኣብ ምክልኻል ጠሚና ጠሚና ኤርትራዊ ሲ ከምዚ ጠምየ ወይ ከዓ ከምዚ ኮይነ ኢልካያ ሲ ከምዚ ጉዳይ ከምኡ ኢና ንፈልጥ ፈልጥ እኮ ባኒ ፋንድያ እንዳብልዑና ገለ ገለ በዓል ደምሂት ግን እንታይ ይበልዑ እንታይ ይገብሩ እንታይ ይሽረፉ እንታይ ዓጥቁ ርኢናዮም ኢና ደሓን ፅቡቅ ኣብ መጨረሻ ከዓ ክሪኦ ኢና ደሓን። ኣብዚ እዋን እዚ ምስ ኩሉ ኣብ ግምት የእትየ ዝዛረበኩም ዘለኹ ኣብዚ ሃገር ንሃገር ዝመርሕ ወይ ንሃገር ዝውክል መንግስቲ የለ ወላ ስርዓት የለ ወላ ገለ ኣንፈት የለ። ገሊኡ ሰብ ብዛዕባ ወያነ መስሎም እቲ ናይ ዶብ ገሊኡ ሰብ ብዛዕባ ስልጣኖም ክሕዙ ስለ ዝደለዩ እዮም ከምዚ ዝገብሩ ዘለዉ መስሎም። ገሊኡ ሰብ ኣብ ካልእ ይኸይድ ወላ ሓንቲ ወላ ሓንቲ የለን። እታ ሓንቲ ወይ ዝነገርኩኹም ወላ ሓንቲ የብላ። ኣነ ተዛሪበ ክልተ ክነግረኩም እታ ኩላ ጠንቂ ኩናት ናይ ባድመ ከምዚ ዓውዲ ተፀቂጣ ገለ ተሓጉለይ እንዳሓ ትኾነኒ እያ ወይ ከዓ ከምዚ ተጠጀ ነገር ትገብሮ ከምኣ ኮይና እያ ተሰሚዓኒ። ወላ እቶም ከባቢ እኮ እንታይ ክትገብሩ መፂኹም ደኣ ቀደም በኺና ቀደም ዝገደፍናዮ ሕጂ ደኣ እሞ ብዛዕባ እዚ መፂኹም መሊስኩም ሕጂ እንታይ እሞ ሰላም ጌርኩም ዘይትፈትሕዎ እዚኣ እዞም ደቀይ ቀሰልኩም ደኣ ሕሰቡላ። እዞም ናይ ኣቦታትና ዘረባ ከማን ኣይርሳዕን። ብሓቂ ዝብለኩም ብዙሕ እዩ። ሕጂ ኣነ እቲ ዘረባ ክዛረበኩም ከለኹ ዋላ ከምዚ ካልእ ኮይኑ ክስምዓኩም ኢለ እኳ ዘይኮንኩ ይስማዕኩም ኣይስማዕኩም ኣይግድሸንን። ዝኾነ ይኹን ከማን ማለት ኣይግድሸንን ክብለኩም ከለኹ ሲ ከምዚ ምስትንዓቕ ኣይትሕሰቡ። ነቲ ዘረባ ኣይግድሸንን፣ ነቲ ዘረባ ነቲ ሓቂ ኣይግድሸንን። ኩሉ ርኤ ወላ ሚክ ሕጂ ኣነ እቲ ኩነታት ስለ ዝረኣኹ ሚክ ኣብ ምንታይ ስልጣን ኣሎ እንታይ ይገብር ኣሎ ፈሊጠ እየ። ምክንያቱ ብኡ እዮም ዘፈራርሕዎ ዘለዉ ወይ ከዓ የምክን ከምታ ሕብረት ሰልፊ ድዩ ፀኒሑ ወይ ገለ ገለ ገለታት ምክንያቱ ብዙሕ ነገር እናርኢና ብዙሕ ነገር ፈሊጥና እንዲና ብዙሕ ነገር ነማዕድልና ዘለና መደምደምታ እዩ ተሳኢንዎ። ሚክ ኣብዚ ሰዓት እዚ ኣብ ናቕፋ ኣሎ ኣብቲ ከባቢ ናይ ኣብኡ እሱ እዩ ዘሎ ሓላፊ። ኣነ ከም ጌጋ ይኽልኣለይ ኣነ ሓደ ሰብ ዝነገረኒ ኣብኡ ተኣሲሩ ዝወፀ ገለ መለ ኣጋጣሚ ሓደ ሰብ ምስ ነገረኒ ሓቲተዮ ፅቡቅ ገይረ ማለት እዩ። ኣብኡ ኣሎ ገባርን ሓዳግን ነቶም ትሕቲ ዕድመ ኣሰርቲ እሱ ነቶም ዝሃድሙ ረሸንቲ እሱ ነቲ ከባቢ ተቆፃፃሪ እሱ ኪድ ስጋ ቀረበ ካልእ ካልእ ከምኡ ኢለኒ ማለት እዩ። ሕጂ ከምቲ ኣነ ዘዕለልኩኹም ዓንተ ወይ ኣይኮነን ከምኡ ዝበለኒ ዝነገረኒ ማለት እዩ። እቲ ካልእ እቲ ካልእ ትምልእሉ ንዓኹም ክኸውን። እዚ ኩሉ ኩነታት እዚ ዘጋጥም እዚ ኩሉ ሰብ ዘብሎ ዘሎ ከምዚ ዶ ከምዚ ጋጢምና እዚ ናትና እዩ እዚ ኣይናትናን እዩ ከምዚ ክንገብር ኣለና ንሕና እኮ ሰላም ምገበርና ናይ ዶብ ስለ ዝኾነ ገለ ከምኡ ኣይኮነን። መጀመርያ መንእሰይ ኤርትራ ንምድኻም እዩ። ዝገርመኩም እቲ ፅቡቕ ነገር ስጋብ ሕጂ ዝረኣኽዎ መንእሰይ ኤርትራ ኣይደክምን እዩ። ንሕናን እስራኤላውያንን ሓደ ኢና። እሶም ወላ በፅዋር ብካልእ ብሓንጎል ይኹኑ ንሕና ከዓ በቲ ሃገራውነትና ወይ ከዓ በቲ ካልእ እዞም ዝበሓጃጀሩ ገለ ካልእ ካልእ ዘምፁ ስኢሎም ሕጂ ዝገብርዎ ዘለዉ ወላ ከምዚ ቅድሚ ሰሙን እዮም በዓል ዶ ሳጨን ገለ መለ እንዳበልካ ዝዛረብዎ እዚ ኣትላንታ በዓል ዶ ዶክተር በረኸት ፌደሬሽን ፀኒሑ ኮንፌደሬሽን እዚ ህዝቢ እንታይ እዩ ገይሩ? እዚ ህዝቢ ዘይተኻሓሰ እዚ ህዝቢ ወላ ሓንቲ ትፈልጡ ዶ? ህዝቢ ኤርትራ እኮ ክሓስ ኣለዎ ትፈልጡ ዲኹም? ህዝቢ ኤርትራ ንኤርትራ ዘህንፅ ካብ መንግስቲ ጥልያን ኣለዎ። ሊብያ ንባዕላ ሊብያ ብጥልያን እያ ተሃኒፃ ትፈልጡ። ካብ ጥልያን ንሕና ሃገርና ክንሃንፅ ንኽእል ኢና። ግደፎ እዚ ሕጂ ዝዛረብዎ ንሕና ካብ ጅቡቲ ክንጥቀም ንኽእል ኢና፣ ንሕና ብሱዳን ክንጥቀም ንኽእል ኢና፣ ንሕና ከምዚ ኢና፣ ንሓንሳእ ከዓ ቀይሕ ባሕሪ እኮ ምልከተና እዩ፣ ንሕና ካብ ኣክሱም ስጋብ ቀይሕ ባሕሪ እዩ ቦታና ገለመለ ዝብልዎ ንሕና ዝኾነ ይኹን ከማን ኣይድልየናን። ንሕና ብሰዓት እዚ ንሕና ሰላምናን ንሕናን ህዝብናን መጀመርያ ንሕናን ተንኮለኛታት ከዓ ኣይኮናን። ንሕና ምስ ህዝብና ከመይ ጌርና ንነብር? እዚ ስስዐ እዚ ሕጂ ኣብ ዓመት 1 ቢልዮን ዘውፅዎ ንጅቡቲ ስለ ዝሃብዎ ኣብ ዓሰብ ክህቡና ነይርዎም። እዚ እንዳበልካ ርእስና ክንሕምም ኣይኮነን። መጀመርያ በዓል ብትወደድ ኢሎም እዮም። መጀመርያ እኮ ነዚ ናይ ዓሰብ ገሊፆሞ እዮም። እዚ ዓሰብ ሲ ብደምና ዘምፃናዮ ስለምንታይ ተባሂሉ እኳ እቲ ናይ ነንሕድሕድና ዘይምትሕልላይ ዘምፅአ ጥራይ ብደረጃ ሓለፍቲ ይትቁፀርዎ ወላ ብደረጃ ዘይፈልጥ ሰብ ንክተፍልጦ ከማን ፅቡቅ። እሶም ደኣ እሞ ካልእ እዮም ዘመዓድዉ ወይ ከዓ ካልእ እዮም ዝደልዩ ዘለዉ። ነዛ ሃገር እኮ ሕጂ ኣብ መጨረሻ ስልጣኖም ወይ ከዓ ንዖም ጥዕሞም ከም ዝገብርዋ እዚኣ ፍለጥዋ። ሕጂ እቲ ኩሉ ዝተናኽፈልኩም ዘለኹ ወይ ከዓ ሎማዓንቲ ዝቐልቀለኒ ኣነ ተዓዲመስ ኣይ ሓደ ናይ ፖለቲከኛ ኮይነ ወይ ከዓ ኣባል ህዝባዊ ግንባር ኮይነ ተጋዳላይ ኮይነ ክጭድረልኩም ኢልኩም ዝረኣኽዎ ብዓይነይ ዝምስክሮ እየ። ሓንቲ ረሲዐልኩም ናይ እድሪስ ሳልሕ ፈኪያ። እዚ ኩነታት ኩሉ ምስ ኣጋጠመና እድሪስ ሳልሕ ፈኪያ ከምቲ መጀመርያ ዝነገርኩ ኣነ ኣብ ዓንበርበር ከለኹ እሱ ኣብቲ ቤት ፅሕፈት ናይ ኢሳያስ ነይሩ ኢለኩም ምስ በዓል ወዲ ካሳ ዋላ እዚ የማነ ገረመስቀል ርአ እቲ ክስታይ ገለ ርአ ብዙሓት እዮም እቶም ኣባላት ኣብኡ ነይሮም። ኣነ ምስ በዓል ዓብደላ ዳውድ ምስ በዓል ወዲ ሓወልቲ ኣብቲ ምቁፅፃር ሓይሊ ሰብ መዝገብ ስዋኣት ነይረ። እቲ ካልኣይ ጫንፈር በዓል ሃብተ ሚካኤል ነይሮም ኢለኩም ከይትርስዕዋ ድሓር ክነግረኩም እየ ዝበልኩኹም እንኳዕ ረሳዕኳ ሕጂ እየ ዝክር እያ። እዛ ጉዳይ እዚኣ ኣነ ሓንቲ ክነግረኩም ኣነ ንሳልሕ ተኪኣ ኣብ 92 ኣነ ካብቲ ቦታ ምስ ወፃኹ ንእሽተይ ወላ ሓንቲ ፈልጥ ተመዲበ መካናይዝ ከይደ ንዓይስ ወረ እቶም ኣካል ምምዳብ ኣበይ ክንሰደካ ሓይሊ ባሕሪ ዶ ይሕሸካ መካናይዝ ዶ ከምዚ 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 ባዕላቶም መደብቲ ስለ ዝኾኑ ኣብ ድሌትካ ስለ ዘእትዉ ነጊረ እየ ማለት መካናይዝ ሕራይ ኢሎም ድሌታት ናይ ሰብ ኣይውዳእን እዩ። ዓርከይ ንዓይ ኣልኣዛር ባሕሪ ከይዱ ሽዑ ሓይሊ ባሕሪ ኢልዎም ከይዱ ኣነ ንሓይሊ ባሕሪ ባኒ መካናይዝ ክኸይድ ከለኹ ብድሕሪኡ ኣነ ሓንቲ መዓልቲ እየ ሰላም ኢለ ኣብ 95 96 ምስ ረኸብክዎ ሰላም እዚኣ እታ ናይ መጀመርያ። ሕጂ እቲ ኣብኡ ከለኹ ኣብ ዓምበር ከለኹ ወዲ መን እዩ ዝበለኒ፣ ዋ ከምዚ እንድዩ ኣንታ ምዕሉ ተዓሊሙ መፅዩ ከምዚ ኢሉ ምስ ነገርዎ፣ ዋ እዞም ጋዜጠኛታት ከይርእይዎ ከክንዲ ዝኾኑ ተጋደልቲ ኣለዉ ከይብሉ፣ ተጋዳላይ ክትብሎም ኢኻ፣ ተጋዳላይ ከይትብሎም ገለ ኢሉ እንዳሰሓቐ ድሓር ከማን ነጊሮም እዩ። ባዕልኻ ዝገበርካዮ ባዕልኻ ተዓሊምካ ዝመፀኻ ህፃን ኢኻ ንስኻ ከምዚ ከምዚ ነይሩ። ሕጂ ንምንታይ ዘምፃልኩም ዘለኹም ኣብ 96 ሰላም ምስ በልክዎ ሽዑ ፈልጠኒ ንዓዲ ወላ ከሎ ሰላም ዝብለኒ ንዓርሲ ገለ ኢሉ ውዕልን ሰበይቱ ከዓ ምስ መንሽም እያ ነይራ፣ ምስ እዚ ወልደንኪኤል ገረማርያም ሚኒስትር መሬትና ዝነበረ ንሱ ከዓ ኣብቲ ላዕሊ ነይሩ። እታ ሰበይቲ ቤት ትሰርሕ ኣብቲ ቤት ፅሕፈት ናይ ስራሕ ትላዕሊ ማለት እዩ። ምስ በዓል ሳባ ማለት እዩ። እቶም ካልኦት ከምኡ እዩ ደሓን። ሕጂ ዋላ ሰበይቲ ፅቡቅ ገይሩ ፈልጥ። 95 96 ምስ ረኸብኮ ድሕሪ ሕጂ ሽዑ ያላለኒ ከምዚ እንደ ወይ ገለ ኢሉኒ። ድሕሪ ሕጂ ክትመፅእ ከለኻ ገዛ ምፃእ፣ እዚኣ ገዛ ኢሉ ኣርእዩኒ። ካብ ድሕሪ ኣምባሳደር ሆቴል ዘላ ገዝኡ ማለት እዩ። እንታይ ዓንተዎ ዘክረልኩም ካልኣይ መልሰልኩም። እዚ ዘጋጠመ ብምሉኡ ብምሉኡ ናይ ኣጋጣሚ ኣነ ከም ሰበይ ድሕሪ 2000 ኣጋጣሚ ኣስመራ ይረኽቦ፣ ክረኽቦ ከለኹ ከምዚ ካልእ ከማን ኣይኮንኩን። ኣብ ሓደ ረኺበ ሰላም ኢለዮ፣ ወላ ሽዑ ኢላለዮ ከምኡ እዩ። ልዕሊ ኢልና ተዛሪብና። ኣበይ ነርካ ብለኒ፣ በላሕት ምዃኑ ከምዚ ረመካነ ኣበይ ከምዚ ከምዚ ኣብዚ መረብ ሰቲ ኣበይ በዓል ባድመ፣ እዎ ፅቡቅ። ኣውራ ከመይ ከመይ ከምዚ ከምዚ ምልክት ገይረ ከምዚ ዋ ፅቡቅ። ሕጂ ካልኣይ ነይርዎ። ነቲ ካልኣዩ በልኪ ድማ ድሓር ክንራኸብ ኢና ኢሉ ምሳይ ሒዙኒ ኮፍ ኢሉ ንእሽተይ ተዛሪብኒ። ከመይ እዩ ኩነታት ከልክል? ኣነ ከዓ ተዘርዘርኩ፣ ተዘርዘርኩ። ከምዚ ጋጢሙና፣ ከምዚ፣ ከምዚ፣ ከምዚ እዩ፣ ከምዚ፣ ከምዚ። ኣንታ ኩናት ኣይትፈልጥን ኢኻ ከይትብለኒ እምበር ወረ ከምዚ እዩ፣ ከምዚ እዩ። ወይ ቀደም እሶም ሰሚዖም ኣለዉ፣ ጭብጢ ካባይ ደልዮም። ካባይ ደልዮም ዘይኮነ ከማን መን ኣሎ ሓላፊ ተባሂሉ። ኣነ ከዓ ፅቡቅ ገይረ ነጊረ እየ። ምሽ ላዕለዎት ሓለፍቲ ደልዮም፣ ታሕተዎት ሓለፍቲ። ታሕተዎት ሓለፍቲ ይብለኩም ኣለዉ። ታሕተዎት ሓለፍቲ ደልዮም፣ እድሪስ ሳልሕ ከይትያ፣ ወዲ ከይትያ፣ እዚ ሚኒስትር መጓዓዝያ ዝነበረ፣ ሽዑ ረኺብዎም፣ ንዕኦም ተዘራሪብዎም እየ ዝብል። ኣብኣቶም ዝረኸብዎ እቲ ኩነታት ክረክብ ይኽእል እዩ። ኣነ ከዓ ካባይ ከዓ ዝረኸቡ ከዓ ብምሉኡ ረኺቡ ክኸውን ይኽእል እዩ። እቲ ናይ 2001 ቅድሚ ምእሳሮም እቲ ኣብኡ ዝነበረ ሓጎዝጎዝ፣ እቲ ናይ ኣብ ጋዜጣ ዝወፅዎ፣ እቲ ካልእ ካልእ ዝዛረቡ ኩሎም በዓል ድሩዕ፣ በዓል ሸሪፎ፣ በዓል ገለ፣ በዓል ገለ፣ በዓል ገለ እሞ ጊደፍዎ። እቲ ኩነታት ብጭቡጥ ገምጊሞሞ ነይሮም። ስጋብ ባድመ ሲ መን ይሂብዎ? ንሕና ነመሓድሮ። እሶም ዘይፈለጥዎ፣ እሳቶም ኣብ ድፋዕ፣ እሶም ኣብ ካልእ ስራሕ፣ ኣብ ገለ ኢሳያስ ከምኡ ገብር። ባድመ ሕተቱ እንዶ ዝኾነ እቲ ከባቢ ባድመ ዝነበረ። ስብሓት ኤፍሬም ከምዚ ኢልና ክብልኩም እዮም። ስብሓት ኤፍሬምን ኢሳያስ እዮም ገይሮሞ ዝኩሉ። እሶም ከዓ ካልእ ክገብሩ እዮም ሕጂ። ኣነ ብቕንዕና ክነግረኩም፣ እዚ እንታይ ይዛረብ ኣሎ ገለ ገለ ክትብሉ ትኽእሉ ኢኹም። ኣነ ዝጠዓሰሉ ዘይኮንኩ ኣብ ልበይ ነፊሐ ዝዛረበሉ እየ ዝብለኩም ዘለኹ። እዞም ሰባት እዚኦም ሰብ ኣይኮኑን። ምስኦም ክንደይ ዘሕለፉ፣ ክንደይ ወረ ወላ ካልእን ካልእንስ ስጋብ ኣብ ጉድጓድ የእቲኻ ከም ከልቢ ምግቢ እንዳሰንደኻ ክትቐትል። ክእሰሩ ከለዉ እኮ ተጋደልቲ ጥራይ ተኣኪቡ። ተጋደልቲ ጥራይ እኮ፣ ተጋደልቲ ተኣከብ ኣባል እንታይ እዩ? ኣባል ህግደፍ እዛ 92 ብሕሹቕሹቕ ዝጀመርዎ ኣባል ህግደፍ ተኣከብ፣ ናይ ህግደፍ ኣኼባ ኣሎ። እቲ ህግደፍ ከማን ሽዑ ይበሉ። እቲ ክቆርጡና ከለዉ፣ እቲ ናይ ህግደፍ ክቆርጡልና ከለዉ ኣይርዳእናን ነይሩ። ቆርጡ እኳ እዩ። ኣባል ህግደፍ ኢሎም፣ ወላ እቲ ትኬት፣ እቲ ካርድ ዝሕዝዎ፣ ወላ ኣገልግሎት ተጋደልቲ፣ ገለ መለ፣ ወላ ካልእ፣ ወላ ገባር፣ ኣይርድኦን እኳ እዩ። ሽዑ ኣባል ህግደፍ ኢልና ከምዚ ተኣኪብና። ኣነ ክትፈልጡ ኣብ መንሽም ኢና ተኣኪብና። መንደፈራ ኢና ተኣኪብና። ንሕና ላባ ስለ ዝነበርና፣ ከም መካናይዝ ናይ ብምሉኡ ኣብቲ ከባቢ ናይቲ ግንባር ኩሉ ተኣኪቡ። ብምሉኡ ተጋዳላይ ዝበሃል ተኣኪቡ። ኣነ ኣብኣ እንታይ ሓንቲ ዝክር፣ ሳዕስዕ ሳዕስዕ ስራሕ ከይትረስዕ ዕጥቂ ዝበሃል ከይትማልእ ኢሎም እንታይ እዩ ትረድኦ። ወይ ሽዑስ እንደ ሽዑ ንዖም ቀቲሉ ነብሱ ዝቐትል ወይ ከዓ ገለ ዝገብር ዶ ተረኸበ ነይሩ ዝብል ብጣዕሚ ዓያሹ ኢና ነርና። ዓያሹ ከዓ ዘይኮነ እቲ ገርህናትና ብጣዕሚ ግሩሃት ኢና። ስጋብ ሕጂ ከማ ንግራሕ ኣለና። ሕጂ ስቲል ናው ሽዑ ምስ ኣተና ዝኾነ ሰራዊት ዕጡቕ ሒዙ ይኣትዎ። የማነ ገብረኣብ፣ ተኽላይ ሃብተስላሴ፣ ወዲ ካሳ መፂኦም ኣኪቦምና። ኣነ ሽዑ እየ ንእድሪስ ሳልሕ ኣኪያ ዘኪረ እየ ማለት እዩ። ምክንያቱ እቲ ኩነታት ዛን ምርግጋእ ዘይነበሮ ከከም ዝጠዓመካ ገሊኦም ተንኮለኛታት ገሊኦም እንታይ ኢኻ ተሓንጎሎም በቲ ኣነ ክነግረኩም ሳሕል ዋላ 20 ዓመት ገይረ ናይ ሳሕል ዝግበር ዋላ ናይ ሳሕል እዚ 10 ግዜ ዝዛረብዎ ካብ ሓቂ ዝወፀ ኣይፈትዎን። ምክንያቱ ኣብዚ ሎሚ እዋን ኣብዚ ናይ መጨረሻ ናይ በዓል ኣድሓኖም ገረማርያም ዝሰማዕክዎ ናይ ብሓቂ ጉሄ እየ። ምክንያቱ ናይ መጨረሻ ደምዲመ ካብ ሳሕል ኣይወፁን። እታ ሳሕል ከዓ ናይ ሓርበኛታት እያ። እታ ሳሕል ከዓ ናይ ሓቀኛታት እያ። ሳሕል ክልተ ሰብ ሒዛ እያ ትጓዓዝ ነይራ። ሓቀኛ ተቃለስትን ናፅነት ዝደልዩ ተንኮለኛታትን ናፅነት ዓምፂፆም ነመቕስቦም ንድሌቶም ዝገብሩ። እዚ ህዝባዊ ግንባር ከምዚ ሽፍታ እዩ፣ እዚ ህግደፍ ከምዚ እዩ፣ ገሊኹም ተሓዋውስዎ ህዝባዊ ግንባርን ህግደፍን ገለ መለ ንጀብሃ ተእትውዎም፣ ተደሊኹም ንገለ ናብ ጀሃድ ትኸዱ፣ ናብ ገለ እንታይ እዩ፣ እንታይ እዩ፣ ቁሩብ መምዩ፣ መምዩ፣ መምዩ። ኣብታ ናይ ስብሓት ክመፃኩም፣ ኣብታ ናይ ስብሓት ክመፃኩም፣ ኣብታ ዳእሽሙ ክመፃልኩም፣ ኣብታ ናይ ስብሓት ኤፍሬም ኢለኩም፣ ኣብታ ናይ ሳልሕ ከኪያ ወዲ ከኪያ ኣብቲ ዝረኸበኒ ሽዑ ክእሰሩ ከለዉ ኣነ ተኣሲሮም ኢሎም ክዛረቡ ኣብ ምዕራብ ዝኣከቡና ብምሉኦም ተጋደልቲ ዝበሃሉ፣ ተጋደልቲ ዝበሃሉ ብምሉኦም ኣብኡ ምስ ተኣሰሩ፣ ምስ ተኣከቡ፣ ትፈልጡ ዲኹም ከብዲ ኣደሲ ጉራጉራ ከም ዝበሃል? ብጣዕሚ ኣነ ብለኩም ኣለኹ። ጉራምራ ኢና ንሕና። ጉራምራ ከዓ ኣብ ምንታይ መሲሉ? ኣብ መትከል ኣይኮነን። ኣነ ከምኡ እየ ዝብል፣ ኣብ መትከል ኣይኮነን። እዚ መትከለይ ዶ ኣተሓሳስባይ ዶ እዚ ስነ ሓሳብ ዶ ገለ ኢሎም ዝዛረቡሉ ኣብ መትከል ኣይኮነን። ኣብ ምሽህራር እዩ። ኣብ ውልቅኻ ኢልካ ኣነት ምምፃእ ኣነ ከምዚ እየ ገለ መለ ወይ ከዓ ምጅሃር ብሓደ ክትሓልፍ ከለኻ እዚ ክትበሃል፣ መኪና ሒዝካ ትኸይድ ሓላፊ ክትበሃል፣ ገለ መለ ነቲ ህዝቢ ትሓልፍ፣ ገለ ትሓልፍ ስኢልካ ገለ ብኸመይ ዘይተዓሻሸው እዞም ኣሕዋትና ክነግረኩም። መጀመርያ ኣብ 95 ብሸቐጥ ብድኳን ተጀሚሩ፣ ብድሕሪኡ ኣብ ገዛ ምሃብ ተጀሚሩ፣ ብድሕሪኡ ገለ ብሓላፍነት ኣብ ነንሕድሕድካ ምፅቓጥ። እዚ እኮ ሓንጎል እዩ ዘድልዮ። ብሓንጎል እኳ እዩ እዚ ኩሉ። ንዖም ግን ሓደ በርቂቑ ዘውፅኦም ገለ ነገር እንተዝረአ ብድሕሪኡ ምተረድኡ። ምክንያቱ ኣብ መደምደምታ ኢኻ ትኣቱ። ሕጂ እታ ናይ ኣንምሕልኩም ኣብታ ናይ እድሪስ ከኪያ እዚ ሚኒስትሪ መጓዓዝያ ዝነበረ ክዛረበኩም፣ እቲ ሓደ ሓደ ግዜ ከም ናይ ቆልዓ ኣነ ዝረኽቦ ዝነበርኩ ናይ ሰላም ኣብ መጨረሻ ከዓ ከም ናይ ቁም ነገር ገይሩ ንዓይ ዝተዛረበኒ ተራእየኒ። ከመይ እንድሕር ኢልኩምኒ ካባይ ዝወሰዶ እዚ ናይ ወራር ብዙሕ ነይሩ። ንዖም ከዓ ነንሕድሕዶም ዝተረዳድኡሉ ነይሮም። እሳቶም ከዓ ብሕጋዊ መንገዲ ክረዳድኡ እዞም ብምሎም ትሪእዎም ዘለኹም ጀነራላት ኣብ ጎንና ኣለዉ፣ የሕዋትና እዮም፣ ደቂ ሃገር እዮም፣ ከምዚ ክገብሩልና እዮም ኢሎም ተኣኪቦም ምስ ኢሳያስ ቃል ዘውፅእዎ እዮም። ምክንያቱ ቃል ከውፅኡ ከለዉ ብዙሕ ቃል ብኣፍካ ተውፅኦ ኣሎ፣ ብሕቡእ ተውፅኦ ኣሎ፣ ብደገ ተውፅኦ ኣሎ፣ ገለ ኣሎ፣ ብዙሕ እዩ። ተረዲኻኒ? እቲ ኩሉ ኩነታት ዘጋጠሞም ንዖም ብዙሕ እንድዩ። ወላ ቅድሚ ምእሳር ኣብ 1987 ካብ 12 ባዚ 87 ወርሒ ክንደይ መሲልኩም? መጋቢት ወርሒ 12 ስጋብ 19 ጉባኤ ዝገበረሉ ካልኣይ ውድባዊ ጉባኤ፣ ካልኣይን ሓድነታውን ጉባኤ ዝገበሩሉ እዩ። ማንም ሰብ ዝፈልጦ። ትሰምዕዎም ዶ በዓል መስፍን ሓጎስ እንታይ ይብሉ? ንሕና እኮ እቲ ፕሮግራም ህዝባዊ ግንባር ወይ ከዓ እቲ ቅዋም ህዝባዊ ግንባር ወይ ከዓ እቲ ብምሉኡ ናይ ህዝቢ ኤርትራ መሰል ዝበሃል እኮ ኣፅኒቕና፣ ንሕና እኮ ኣብ 87 ኩሉ ቀሚጥና ኢና። በዓል ኣድሓኖም ኩሎም ኣነ ክነግረኩም ኣርባዕተ ሓሙሽተ ኣለዉ ዝፈልጦም ዝተዛረቡ። መስፍን ሓጎስ፣ ዓንደብርሃን ወልደገርግስ፣ እዚ መን እዩ ዝበሃል? እዚ ሕጂ ክብለኩም ዝፀናሕኩ መን ገረማርያም፣ ኣድሓኖም ገረማርያም። ራብዓይ ኣሎ ሓደ ረሲዑ። ኣርባዕተ ብጭቡጥ፣ ኣነ ብጭቡጥ እየ ዝዛረብ። ኣርባዕተ እዮም እዚኦም ናይ 87 ጉባኤ ልዕሉ ልክዕ ብልክዕ ናይ 87 ጉባኤ ንህዝቢ ኤርትራ ኣብ ብሄራት ይኹን ኣብ ሃይማኖት ይኹን ኣብ መሰል ይኹን ኣብ ምሁር ይኹን ኣብ ዘይተምሃረ ይኹን ኣብ ሰራሕተኛ ይኹን ኣብ ዘይሰርሕ ይኹን ንብምኡ መሰል ገይሩ ኣፅዲቑ ዝኣተወ እዩ። ምክንያቱ እቲ ዝነበረ ናይ ቅድሚኡ ሓርጎዝጎዝ ድዩ፣ እቲ ናይ ቅድሚኡ ዝነበረ ሸፈጥ ድዩ፣ እስኪ ክንልብም ድዮም ኢሎም ዝገበሩ ድዮም ገይሮም ካልእ ድዩ ገይሮሞ ናይ ተስፋ እቲ ዝዓበየ ከማን ኣብ ሽዑ ዘጽደቕዎ ህዝቢ ኤርትራ መሰሉ ብሪፈረንደም ኢሎም ዝሓገጉሉ፣ ወላ ቅድሚኡ እኳ ወላ እንተኾነ ሽዑ ከማን ዘጽደቕዎ ንዝኾነ ይኹን ኣውራጃታት፣ ንዝኾነ ይኹን ሃይማኖት፣ ሃብቲ ናይ ኤርትራ ብማዕረ ክማቐል፣ ዝኾነ ኣታዊ ኣብ ባንክ ብፍሉጥ ክቕመጥን ብፍሉጥ ናይቲ እንታይ ሃገራዊ ባይታ ድዩ ዝበሃል ጸብጻብ ክቐርብ። ኢሳያስ የቕርብ። ኣነ ዝገርመኩም እታ መጽሓፍ ኣብቲ ሰክረታርያ ረኺበያ ኣላ ምሳይ። ዝዝርግሕዋ ትኽእሉ ኢኹም ንስኻትኩም። ሕሪ ጀጋኑና ኣነ ኦሪጂናል ከረክበኩም ይኽእል እየ። ኣነ ምሳይ ከማን ኣይነበረትን፣ ምስ ሓደ ዓርከይ እያ ነይራ። ኣጋጣሚ እሱ ኣነ ወፂአ፣ እሱ ከዓ ወፂኡ፣ ነዕልል ነዕልል። ኣጋጣሚ እንታይ ደኣ ኣበይ ደኣ ኣላ ሓደ መዓልቲ ዘቐመጥናያ ገዛ ዘየምፃልካ ኢሉኒ፣ ካብ ኣስመራ ኣምፂለይ ምሳይ ኣላ፣ ክትወስድዋ ትኽእሉ ኢኹም፣ ከተዝርግሕዋ ትኽእሉ ኢኹም። ዝገርመኩም ኣብቲ ቤት ፅሕፈት ስለ ዝነበርኩ እዞም ሰባት እዚኦም ሲ ናበይ እዮም ዝህውትቱ? ንሕና ኸ ናበይ ኢና ንህውትት? መን እዩ ኢሳያስ? መን እዮም እቶም መራሕቲ ብዛዕባ ኤርትራ ከምዚ ዶ ወያነ ዶ ወላ ገለ ዶ ገለ ዶ እንዳበሉ 10 ግዜ ዘውፅኡ? እንታይ ዝገበረ እዚ ህዝቢ እዚ? እንታይ እዮም ደልዮሞ ሕጂ ብጎቦ ጎቦ ሰላም ህዝቢ ኤርትራ ህዝቢ ኤርትራ መራሕቲ እንድሕር ደሊኹም እታ ትምክሕራ ካልእ ካልእ ክመፅእ እዩ። ምክንያቱ ህዝቢ ኢትዮጵያ ቅድም በዳሊ ገሊኡ ክፋል ነይሩ፣ ሕጂ ከዓ ተበዳሊ ኣሎ። ምክንያቱ ኣምሓሩ ንሕና እቲ ስልጣን ሒዞሞ ከለዉ ኣብ ግዜ ደርጊ እንታይ ገይሮም? ሽዑ ተልዕል፣ ዑናት ተልዕል፣ ገለ መለ፣ ገለታት ኣምሓሩ ው ው ክንብል ኢና። መሊስካ ከዓ ሕጂ ከዓ ወያነ ምስ ሓዞ ከዓ ተገምጢልካ ከዓ ኤርትራውያን ቀቲሉ፣ ሰጒጉ፣ መዓት ሚልዮናት በሊዑ፣ ኣዋሪድዎም። ልክዕ ከማ እቲ ዝኸፍእ እዚኦም ንኻብጥ ኣነ ኣብ ቅድሚ ኣምላኽ ክነግረኩም፣ ህዝቢ ትግራይ ወላ ሓንቲ ይፈልጥ። ህዝቢ ትግራይ ንባዕሉ ደኺዩ ኣሎ። ኣነ ብልክዕ ደኺዩ ኣንፈቱ ይፈልጥ፣ መቐመጢ ይፈልጥ። ስጋብ ሕጂ ኣነ ዝፈልጦ ህዝቢ ትግራይ ገሊኡ ተበላፂ፣ ገለ ክፋል ዘለዎ ውሑድ ማለት እዩ፣ ምስ ስርዓት ኮይኑ፣ እቲ ካልእ ግን ዘማርር እዩ። እቲ ናይ ቅድሚኡ ዝነበረ ስርዓት፣ እዚ ናይ ሕጂ ማለት እዩ። ሕጂ እቲ ዝገብርዎ ዘለዉ ኣካይዳ ወይ ከዓ እዚ መፅሓፍ በዓል ዩኒቨርሲቲ መቐለ እንዳዘርጋሕካ፣ ንተምሃሮ እንዳጎስጎስካ፣ ንኤርትራውያን ኣብኡ ዘለዉ ከምዚ ኢና ዶ፣ ኣሕዋት ኢና ዶ፣ ገለ መለ ኣግኣዝያን ኢና፣ ከምዚ ንቀይሕ ባሕሪ ኢና ንቕልቀል፣ ንሕና ካብ ቀደምና ገለ፣ ያኸ ኣግኣዝያን ክትፈልጡ ኪዱ ሰራይ ሕተቱ፣ በዓል ባሕሪ ነገስታት ሕተቱ። ኣግኣዝያን እሶም ኣይኮነን ዝፈልጥዎ። ኣግኣዝያን ህዝቢ ኤርትራ እዩ ዝፈልጦ። ኣግኣዝያን ቅርሲ ናይ ኣግኣዝያን ኣብ ባሕሪ ነገስታት ነይሩ። ብለይቲ መፂኦም እዮም ሰሪቖም። ሕተቱ ፅቡቅ ጌርኩም። ኣለዉ፣ ኣለዉ። ኣብ ዩቱብ ኣይትርእይዎም ኢኹም እምበር ይዛረቡ እዮም። ግን ከም ካልእ መስለኩም ወይ ገለ ሸለል ትብልዎ ወይ ከዓ ዘይሰማዕኩሞ ትኾኑ። እንታይ መዓስ ዓመተ ምህረት መፂኦም ወሲዶሞ ናይ ኣግኣዝያን? ኣግኣዝያን እንታይ እዩ? ኣግኣዝያን ስም እዩ። ኣግኣዝያን ሓደ ኣርእስቲ ዘለዎ ክብሪ ወይ ከዓ ናይ ሓደ ታሪክ እዩ። እንተዘይኮይኑ ኣጋእዝያን ተባሂሉ ትግርኛ ተዛረብቲ ተባሂሉ ንሕና ኣመንቲ ክርስትና ዶ ከምዚ ዶ ኣጋእዝያን ተባሂሉ ገለ መለ ባፋፍ ኩሉ ኣጋእዝያን መን እዩ ኣጋእዝያን? እቲ ኣጋእዝያን ቀንዲ ንምንታይ? መጀመርያ ንምስልምና፣ ንምስልምና መበገሲ እዩ። ናይ ምስልምና እንዳቃሽሽካ ዓልዓል። ካልኣይ እቲ ኣጋእዝያን ኣጋእዝያን ተባሂሉስ ያ ትግራይ መጋእዝያን ወይ ከዓ ኤርትራውያን ዝተሓወሱ ኣጋእዝያን መስሪትካ ኣብ ኤርትራ መንፊትን ሚሐን ኣይና ሕሸኒ ዲኻ ክትብል ወላ እንታይ ብኸመይ ኢና ክንርዳእ? ታሪክ እናምፃእካ ግን ኣፍሪቃ ንባዕላ ከማን ኣይትረአን እያ። ንባዕላ እታ ኤርትራ ዘይኮነ እዛ ኣፍሪቃ ብኸመይ ተቐሚጣ ገለ መለ ንሕና ከም ሰብና፣ ብዛዕባ ራይ ተረዲአካ ኣለ። ፅቡቅ ዳሕ፣ ፅቡቅ፣ ፅቡቅ። ኣብታ ታዕሽሙ ዳሓን፣ እወ፣ ቁሩብ እንድዩ ታዕሽሙ ኮይኑና ከዓ ዳሓን ተረዲአካ። ዳሓን ሕና ሎሚ ስለ ዝኣተኹ እቲ ናትኩም ክስታይ፣ ዳሓን መደምደምታ ክገብረሉ እቲ ኩነታት ዘጋጠመ ወይ ከዓ ማሕፈሽ ናይ ኤርትራ ክዛረበሉ ዝኸኣልኩ እዚ እዩ። ዳሓን ብዝኾነ ግን ናይ ታሪክ እንዳላዓልካ ንሕና ከምዚ ኢና፣ ንሕና ከምዚ ኢና፣ ወጠጥ፣ ወጠጥ ኤርትራ፣ ኤርትራ፣ ኤርትራ ናይ ኩሉ ግዜ ኤርትራ ኮይና እያ። እታ ኣነ ምዚ ኩሉ ዝግምግሞ ሓንቲ ዓባይ ነገር ዋላ ብዝኾነ ይኹን ዘይትቕየር ኤርትራ ዋላ ከምዚ ሸኺዖም ዶ ክንብሎ ናይ ሎም ዘራርባ ኣብ 93 ተወዲያ። ንዚ ሕጂ ዝሓስቦ እንተኮይኖም ሽዑ ሸኺዖም። ሽዑ ከሽኩዕና ነይርዎም ምስቲ ሽዑ ዝነበረ። ሽዑ ከዓ እቲ ህዝቢ ከዓ ንሸኻዕ ኣለዎ። ግን እዚ ናይ ዓለም ነገር ግን ከም ገለ መለ ስለ ዝኾነ ዳሓን። ኣብታ ናይ ወዲ ከኪያ ግን ኣይደንዶም ደምዲመልኩም ክኸውን ይኽእል። ወዲ ከኪያ እታ ወዲእዋ እዩ፣ ተዛሪብዋ እዩ። እቲ ዘጋጠመ ንዓይ ከም መጨረሻ መደምደምታ ዝሃበኒ ንፈልጥ ኢና። ኩሉ ኩነታት ተዳሊናሉ ኣይነበርናን። ዝኾነ ይኹን ነገር ከዓ ኣጋጢሙ ኣሎ። ከምኡ ኮይኑ ከዓ፣ ከምኡ እዩ። ካብ ሓደ ገዛ ሲ ወላ ፀዲፉ ሰብ ይመውት እዩ እሞ ኣብ ኤርትራ ግን ከምኡ ይኮነን ኢና። እዚኣ ዝፈልጥ ናቱ። እቲ ዘጋጠመ ከዓ ኣጋጢሙ፣ እሳቶም ሓደ ነገር እናሓሰብሉ ከለዉ፣ ሓደ መደምደምታ ክገብርሉ ከለዉ፣ ኣብዚ ኩሉ ጉድጓድ ኣትዮም ኣብ መጨረሻ ከዓ ሰው ክንደይ 16 ዓመት ተኣሲሩ፣ ወላ ሓንቲ ፋይዳ እውን ገለ የብሉ። ብዝኾነ ደሓን ኣነ በዚ ሕጂ ክዛረቦ ዘምሰኹ ገለገለ ጎዲሉኒ ኸውን ወይ ዝኾነ ይኹን ነገር ከዓ ዘይመላእኽዎ ክኸውን ይኽእል። እወ፣ እቲ ናይ ሕቶን መልስን ክህልወኩም ይኽእል እዩ። መብዛሕትኡ ኣነ ንባዕለይ፣ ናይ ዘረባ ከማን ብዙሕ ኣይኮንኩን። ኣብ ሰብ ከዘክረኒ ወይ ከዓ ሰብ ክሓተኒ ከሎ ንምምላስ እቲ ዝሓሸ እዩ ናተይ፣ እቲ ከምኡ ዝፈቱ። በቃ ኣብቲ ሕቶን መልስን ክንኣቱ ኣይትሓዙለይ። ቁሩብ ኣህዊኸኩም ክኸውን እየ። እቲ ምህዋ ከመይ መሲልኩም? ኣብ ድሌተይ ናተይ ከ፣ ኣብታ ድሌተይ፣ ኣብታ ተዋሃበኒ፣ ንስኻትኩም ከዓ ኣብ ስለ ዘፍቀድኩምለይ፣ ዕድል ስለ ዝሃብኩምኒ፣ ናይ ብሓቂ ዘመስግነኩም። ከመስግነኩም ከለኹ ብኸመይ መሲልኩም? እቲ ዕድል ዝበሃል ብዙሕ እንድዩ፣ ናትኩም ገጽን ወይ ከዓ ናትኩም ኣካይዳን ዘለኩም ዕላማን ምናልባት፣ ሓንቲ ክብላ ዝኽእል ክድምድመልኩም፣ እዚ ሓደ ሓደ ግዜ ነንሕድሕድካ ትዛለኹ ኤርትራውያን እንተዘይኮንኩም፣ ደሓን ኤርትራውያን እንተኾንኩም ግን ዋላ ሓንቲ ኢልካ እዩ። ናይ ሓንጎል ምምፅባፅ ቆለ ወይ ከዓ ዛር እዩ። ኢልካ እዚ ንስኻ ከምዚ፣ ንስኻ ከምዚ። እንታይ ገዲሽኩም ገባሕባሕ ትብሉ? ኣብታ ናይ ህዝቢ ንኣቱ፣ እቶም ከዓ እዚ ክስቶ ከምዚ እዩ፣ ንስኻ ከምዚ ኢኻ፣ ከምዚ። ኣነ ኢለኩም እየ፣ ንኢሳያስ ሲ፣ ካብ ኢሳያስ ንላዕሊ ይዛረቡኒ፣ ካብ ኢሳያስ ታሕቲ ይዛረቡኒ። እቲ ሓቂ ምስ መፀ ግን፣ እቲ ሰብ ይቕድመካ እዩ። እንታይ ይዛረብ፣ እንታይ ይገለ። ብዝኾነ ደሓን ኣብታ ሕቶን መልስን ክንኣቱ ወዲና ኣለና። የቐንየለይ፣ ብጣዕሚ እዩ ዘመስግን። የቐንየልና፣ የቐንየልና ጋሻና ዮሴፍ ፍስሃየ ጎርዞ። ይስማዕ ኣለኹ ዶ? ደጊመ ሰላም ክብል፣ ድሒርኩም ዝኣተኹም ምሳና ዝወዓልኩም ይስማዕ። የቐንየልና ክቡር ጋሻና። ከምቲ ጋሻና ዝበሎ ሕጂ እውን ደጊምና ናብ ሕቶን መልስን ክንሰጋገር ስለ ዝኾንና ኣድሚናት ክንተሓጋገዝ ኢና ማለት እዩ። ኣነ ኣብ ላዕሊ ዝርኢ ዘለኹ ኢዶም ኣልዒሎም ዘለዉ ብዝተኻእለ ክቡራት ኣሕዋት፣ ናብ ሕቶ ዳይሬክት እንተኣቲና እሞ ከዓ ሕቶና ጽሙቕ ኣቢልና ሕጽር ኣቢልና ተቕሪብናዮ፣ ጽቡቕ ክስታይ ክኸውን እዩ ማለት እዩ። ኣይነንውሓዮ ወይ ሕልኽልኽ ኣይነብሎ እቲ ሕቶታት፣ ምኽንያቱ ተተጋጋይምና ሪጋ እንዳሓዝና ሕጽር ሕጽር እንዳበልና፣ ብዙሕ ሕቶታት እውን ክትሓትት ስለ ንኽእል።